ነመስግኖ። ክብሪ ይበካ ኣለኹ በልዎ፣ ይባረኸካ ኣለኹ በልዎ። ብሓቂ ኣምላኽና ዓብዪ እዩ፣ ስልጡን እዩ። ምሕረቱ ስለ ዘይተወደእ ብህይወት ዘለና። ስለ ዝረድኣኒ ጥራይ ብህይወት ኣለኹ። ጎይታ ጸግኡ ስለ ዘብዝሓለይ ጥራሕ ብህይወት ኣለኹ። እስከ ናይ ብሓቂ ማለትና ኮይኑ ንኣምላኽ ዝምጥን መስዋእቲ ክንስውእ ኢና። ሕጂ ምስጋናይ በቃ ኣብ ቅድሜኻ ይውዝውዞ ኣለኹ በልዎ። ዝገበርካለይ ሰናይ ብሓቂ ዝፈልጦን ዘይፈልጦን ሰናይ፣ ብሓቂ እግዚኣብሔር ኣምላኽና ሰናይ እዩ። ሰናይ እዩ ንሱ እግዚኣብሔር ኣምላኽ፣ ተመስገነ ይኹን። ኣብ ዘመናት ኩሉ ንዕኡ ዝመስሎ ዘየለ፣ ኣብ ዘመናት ኩሉ ከምኡ ዝበለ ኣምላኽ ዘየለ፣ ዝተዛረቦ ዝፍጽም ኣምላኽ፣ ዝበሎ ዝገብር ኣምላኽ። ብሓቂ ይረዳእና ይረዳእና እግዚኣብሔር ኣምላኽና ከምኡ እዩ። ብሓቂ ኣምላኸይ የመስግነካ ኣለኹ በልዎ። ካብ ኩነታተይ ውፅእ ኢለ፣ ነገራተይ ሕልፍ ኢለ፣ ንዓኻ ዝምጥን መስዋእቲ ሎማዓንቲ ይስዋኣልካ ኣለኹ በልዎ። ብሓቂ ይቕናዕ ኣይቕናዕ እግዚኣብሔር ሰናይ እዩ። ይስለጥ ኣይስለጥ እግዚኣብሔር ሰናይ እዩ። ንዓይ ይረዳእና ኣይረዳእኒ እግዚኣብሔር ሰናይ እዩ። ሰማያ ሰማያት ዝፋኑ፣ ምድሪ ድማ መርገፂ ይኹን እግሩ ዝኾነ እግዚኣብሔር፣ ኣብ ዘበናት ኩሉ ከምኡ ዝበለ ኣምላኽ ዘየለ፣ ናይ ብሓቂ ንኣምላኽ ዝኸውን መስዋእቲ ሰውኡ። እግዚኣብሔር ይመስገን። ንእግዚኣብሔር ኣመስግኑ እሞ ስሙ ጸውዑ፣ ግብርታቱ ኣብ መንጎ ህዝብታት ንገሩ። ንዕኡ ዘምሩ፣ ቃኒሉ፣ ብዛዕባ ኩሉ ተኣምራቱ ተዛረቡ። በቲ ቅዱስ ስሙ ተኸበሩ። ልቢ እቶም ንእግዚኣብሔር ዝደልይዎ ይተሓጎስ። ኣምላኽ ይመስገን። ሃሌሉያ። ሓጎሰይ፣ ባህታይ፣ ደስታይ ኣብ ቅድሜኻ ምዃን ይበልዎ። ናብ ቤትካ ምምጻእ ይበልዎ። ኣምላኽ ይመስገን። ሃሌሉያ። ኣሕዋተይ፣ ዝሕዝ ነገር ብዙሕ ኣሎ። ሕቶ ዝኸውን ነገር ብዙሕ ኣሎ። ልዕሊ ሕቶና ዝኾነ እግዚኣብሔር ኣለና። ልዕሊ ሕማምና ዝኾነ እግዚኣብሔር ኣለና። ሃሌሉያ። ልዕሊ ሕንቅሊ ሕንቅሊተይና ዝኾነ እግዚኣብሔር ኣለና። ሎሚ ሃሌሉያ፣ እታ እግዚኣብሔር ዝገበራ መዓልቲ እዚኣ እያ ኢልና ብኣ ንተሓጎስን ባህ ድማ ይበለናን ኢሉ። ሓንቲ ደቂቕ ንኣምላኽ ከየመስገናያ ከይንሓልፍ፣ ንኣምላኽ ዝኸውን ውሬታ ከይነገርና ከይንሓልፍ። ሃሌሉያ። ኣብ ልቢ ሰብ ብዙሕ ሓቐና እዩ ዘሎ ኣሕዋተይ። እቲ ናይ እግዚኣብሔር ግና ይሰልጥ ኢሎ፣ እቲ ናይ እግዚኣብሔር ግና ይቐንዕ ኢሎ። መቕንዒ ዝኾነ ኣምላኽ፣ መስለጢ ዝኾነ ኣምላኽ፣ እግዚኣብሔር ኣምላኽ የመስግነካ ኣለኹ በሎ። ኣብ ዘበናት ኩሉ ከማኻ የለን በሎ። የስ፣ ሃሌሉያ። ብኣሰር ኣሰር ዘይትብጻሕ ወዳጀ ዝኾንካ እግዚኣብሔር ሎሚ የመስግነካ ኣለኹ፣ ክብሪ ይበካ ኣለኹ በሎ። ሎሚ ከምቲ ማርያም ዝገበረቶ ኣብ ቅድሜኻ፣ ኣብ ቅድሚ እግርኻ በልዎ፣ ኣልባስጥራ ይሰብሮ ኣለኹ በልዎ። ሃሌሉያ። ዘይተይ ኣብ ቅድሜኻ ኣፍስሶ ኣለኹ በሎ። ጥዑም ጨነይ ኣብ ቅድሜኻ ኣፍስሶ ኣለኹ በሎ። ሃሌሉያ። እግዚኣብሔር ኣምላኽና ተመስገነ ይኹን። የስ፣ ሃሌሉያ። የስ፣ ሃሌሉያ። ኣምላኸ ሆ፣ ሃሌሉያ። ህላውነትካ እግዚኣብሔር ነዚ ቦታ ይግዛእ በሎ። ህላውነትካ ንልበይ ይግዛእ በሎ። ህላውነትካ ንሓሳበይ ይግዛእ በሎ። ብሓቂ ንዓኻ ደልየ መፅእ ኣለኹ በሎ። ንዓኻ ደልየ መፅእ ኣለኹ በሎ። እግዚኣብሔር ተመስገነ ይኹን። ንሱ ዓብዪ እዩ፣ ስልጡን ኣምላኽ እግዚኣብሔር። ሃሌሉያ፣ ዓብዪ እዩ። የስ፣ ክብሪ ንኣምላኽ ይኹን። ሎሚ የመስግነካ ኣለኹ እግዚኣብሔር ኣምላኸ። ስለቲ ዝኾነለይ ነገር ተመስገን፣ ስለቲ ዘይኮነለይ ነገር እውን ተመስገን። ኣቦይ ንዓይ እግዚኣብሔር ኣቦ ትሓስቦ ሓሳብ ሰናይ እዩ፣ ጽቡቕ እዩ፣ መፈጸምታን ተስፋን ዘለዎ እዩ እሞ እግዚኣብሔር ስለቲ ዝኾነለይ ነገር ተመስገን በልዎ። ስለቲ ዝለመንክዎ ነገር እግዚኣብሔር ኣቦ ተመስገን። ስለቲ ዘይመጸኒ ነገር እውን የመስግነካ ኣለኹ በልዎ። ስለቲ ዘይኮነለይ ነገር እውን የመስግነካ ኣለኹ በልዎ። ብሓቂ እስኻ ንዓይ ትሓስበለይ ሓሳብ ሓሳብ ደሓን እዩ በልዎ። ሓሳብ ሰናይ መፈጸምታን ተስፋን ዘለዎ እዩ። ሎሚ የመስግነካ ኣለኹ በልዎ። ይባርኸካ ኣለኹ በልዎ። ይስለጥ ኣይስለጥ ንስኻ ዓብዪ ኢኻ በልዎ። ይቕናዕ ኣይቕናዕ ንስኻ ዓብዪ ኢኻ። ሃሌሉያ። እግዚኣብሔር ኣምላኸ የመስግነካ ኣለኹ። ኦ ሃሌሉያ። ነብሰይ ንእግዚኣብሔር ባርኽ በልዋ። ነብሰይ ንእግዚኣብሔር ባርኺ። ኣብ ውሽጠይ ዘሎ ኩሉ ኸዓ ንቅዱስ ሽሙ ይባርኽ በልዎ። ባርኾ ብሓቂ እግዚኣብሔር ኣምላኽ ተመስገን ይኹን። ሃሌሉያ። ምስጋና ክወስድ ዝግብኦ ኣምላኽ ንሱ በይኑ እዩ። ኣምልኾ ክወስድ ዝግብኦ ኣምላኽ ንሱ በይኑ እዩ። ውዳሴ ክወስድ ዝግብኦ ንሱ ኣምላኽ በይኑ እዩ። ኣምላኸ የመስግነካ ኣለኹ በሎ። ይባርኸካ ኣለኹ፣ ልዕል የብለካ ኣለኹ። የስ፣ ሃሌሉያ። ኣንታ እሙን፣ ሃሌሉያ። ኣንታ ዓቢ፣ ተመስገን በልዎ። ኣሕዋተይ፣ እግዚኣብሔር ተመስገነ ይኹን። ኣብርሃም ሓደ ነገር እዩ ተረዲእዎ። ንእግዚኣብሔር እዩ ተረዲእዎ ኣሕዋተይ። ንእግዚኣብሔር ኣምላኽ እዩ ተረዲእዎ ኣብርሃም። ሃሌሉያ፣ ሃሌሉያ። ኣብርሃምሲ እግዚኣብሔር ኣምላኽ ተመስገነ ይኹን። ናብቲ ኣነ ዘርእየካ ምድሪ ውፃእ ምስ በሎ እግዚኣብሔር ኣምላኽ ተመስገነ ይኹን። ምንም ነገር ዘይፈለጠ፣ ምንም ነገር ጭቡጥ ከይገበረ እዩ ንእግዚኣብሔር ስዒቦ። ንኣምላኽ እዩ ተረዲእዎ። ንዓኻ በቃ ክርዳእካ ሎማዓንቲ ዒንተይ ክፈቶ በሎ። የዒንተይ ክፈቶ ሎማዓንቲ፣ ልበይ ክፈቶ በሎ። ሎማዓንቲ ዝዝመር መዝሙር፣ ሎሚ ዝስበኽ ስብከት እግዚኣብሔር ኣብ ልበይ ክተርፍ ሎማዓንቲ እግዚኣብሔር ኣቦ ልበይ ክፈቶ በሎ። ሃሌሉያ፣ ሃሌሉያ። በእላፋት ቅዱሳን ተኸቢብካ፣ ቅዱስ ቅዱስ እንዳበሉ ይዘምሩልካ። ሓይሎም ይምርከኹ ኣብ ቅድሜኻ፣ ድዑም ዝደሃዩ ዜማ የዚሙልካ። ንሕና እውን ዎ ኣምላኽና ነኽብረካ፣ ፍግም ኢልና ንስግድ ኣብ ቅድሜኻ። ኣታ ንስኻስ እምበር ዓብዪ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። በእላፋት ቅዱሳን ተኸቢብካ፣ ቅዱስ ቅዱስ እንዳበሉ ይሰግዱልካ። ሓይሎም ይንብርከኹ ኣብ ቅድሜኻ፣ ጥዑም ዝደሃዩ ዜማ የዚሙልካ። ንሕና እውን ዎ ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓብዪ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። ሃሌሉያ እግዚኣብሔር ኣምላኽና። ኦ ሃሌሉያ እግዚኣብሔር ኣቦ። ኣብ ሰማይ ኮነ ኣብ ምድሪ እግዚኣብሔር ንዓኻ ዝመስል ኣምላኽ ዘየለ። ሎሚ እግዚኣብሔር ኣምላኽ ኣነ ምስ ኣሕዋተይ ተሰማሚዐ የመስግነካ ኣለኹ። ሎሚ እግዚኣብሔር ኣምላኸይ ንዓኻ ዝኸውን መስዋእቲ ይስዋእ ኣለኹ። ናይ መስዋእቲ ምስጋና እግዚኣብሔር ኣቦ። ናይ መስዋእቲ ምስጋና። ሃሌሉያ፣ ሃሌሉያ እግዚኣብሔር ኣቦ የመስግነካ ኣለኹ በልዎ። ይባርኸካ ኣለኹ እግዚኣብሔር ኣምላኽ። ክብሪ ንሽምካ ይኹን በልዎ። ብሓቂ እዚ ኣምላኽ እዚ ፍሉይ ኣምላኽ እዩ። የስ፣ ሃሌሉያ። ብኣሰር ኣሰር ዘይብጻሕ ወዳጄ ዝኾነ እግዚኣብሔር፣ ሎሚ ግና እግዚኣብሔር የመስግነካ ኣለኹ በልዎ። ክብሪ ይበካ ኣለኹ በልዎ። ሃሌሉያ። ጎይታይን ኣምላኸይን ተመስገን። የመስግነካ ኣለኹ እግዚኣብሔር ኣቦ። እዚ ዕጫ እዚ፣ ሃሌሉያ፣ እዚ ግሩም ርስቲ እዚ እግዚኣብሔር ኣቦ ካባኻ ስለ ዝኾነለይ ተመስገን በልዎ። የስ፣ ሃሌሉያ። ኣቦይ፣ ውሉድካ ክኸውን ስለ ዝረዳእካኒ ተመስገን። ኣቦይ፣ ብሓቂ ኣብ ቤትካ ክመላለስ እግዚኣብሔር ኣቦ፣ ንሽምካ ክጽውዕ ስለ ዝሓረኻኒ ተመስገን በልዎ። ብሓቂ እዚ ዕጫ እዚ እግዚኣብሔር ኣምላኽ ተመስገን ይኹን። ካብ ኣምላኽ ጥራሕ እዩ ዝርከብ። ጎይታይን ኣምላኸይን ተመስገን። የስ፣ ሃሌሉያ። ንእግዚኣብሔር ኣመስግንዎ፣ ስሙ ጸውዑ፣ ግብርታቱ ኸኣ ኣብ መንጎ ህዝብታት ንገሩ። ንዕኡ ዘምሩ፣ ቃንዩሉ፣ ብዛዕባ ኩሉ ተኣምራቱ ተዛረቡ ኢሉ። በቲ ቅዱስ ስሙ ተኸበሩ፣ ልቢ እቶም ንእግዚኣብሔር ዝደልይዎ ይተሓጎስ ኢልና። እግዚኣብሔር ኣምላኽ ተመስገነ ይኹን። እወ ሓጎሰይ ንስኻ ኢኻ በልዎ፣ ሰላመይ ንስኻ ኢኻ በልዎ፣ ሓይለይ ንስኻ ኢኻ በልዎ። ብሓቂ እግዚኣብሔር ኣምላኽ ሓይልኹም እዩ። የስ፣ ሃሌሉያ። ሎሚ እግዚኣብሔር ኣምላኽ የመስግነካ ኣለኹ። ሓይለይ ስለ ዝኾንካ ተመስገን። ሓይለይ ስለ ዝኾንካ ተመስገን። ብርታዐይ ስለ ዝኾንካ ተመስገን። ኦ ሃሌሉያ፣ ዝውከለካ ኣምላኸይ። የስ፣ ሃሌሉያ፣ የመስግነካ ኣለኹ። ጎይታይን ኣምላኸይን ተባረኽ። ንስኻ ዓብዪ ኢኻ እግዚኣብሔር። ንስኻ ቅዱስ ኢኻ እግዚኣብሔር። ንስኻ ዓብዪ ኢኻ ጎይታይን ኣምላኸይን ተመስገን በሎ። ሃሌሉያ። ክብሪ ንኣምላኽ ይኹን። እስከ እግዚኣብሔር ተመስገነ ይኹን። ሕጂ ድማ ስለ ሓደ ነገር ክንጽሊ ኢና። ጎይታይን ኣምላኸይን ኣብ ቅድሜኻ ክመላለስ እንከለኹ እግዚኣብሔር ኣቦ ሕርሚ ከይህልወኒ እግዚኣብሔር ኣቦ ብወድኻ ብየሱስ ክርስቶስ ደም ክተንጽሓኒ እጽሊ ኣለኹ በሎ። ሎሚ እግዚኣብሔር ኣምላኽና እግዚኣብሔር ብርሃን እዩ፣ ኣብኡ ኸኣ ሓንቲ እኳ ጸልማት የላን ኢሉና ኣሎ። እግዚኣብሔር ተመስገነ ይኹን። ኣቦይ ሕርሚ ኣብ ውሽጠይ ከይህልወኒ። እንሆ እግዚኣብሔር ኣቦ፣ ብቓላት ኣፈይ ይኹን እግዚኣብሔር ኣቦ፣ ብተግባራት እግዚኣብሔር ኣቦ ዝበደልኩኻ በደል እንተ ደኣ ኣሎ ምሕረት ግበረለይ በሎ። ኣብ ቅድሜኻ ብሓርነት ክመላለስ ምእንታን፣ ከም ተረዲእኒ እግዚኣብሔር ኣቦ ተፈቲሐ ኣብ ቅድሜኻ ከምልኽ ምእንታን፣ ሎሚ እግዚኣብሔር ኣምላኽ ብሽም የሱስ ክርስቶስ እጽሊ ኣለኹ። ኣምላኸይ እግዚኣብሔር፣ የስ፣ ሃሌሉያ፣ ገለ ነገር ከይርከበኒ እግዚኣብሔር፣ እንሆ ብደም ወድኻ ብየሱስ ክርስቶስ ስም ክተንጽሀንን ክተጽርየንን እግዚኣብሔር ብሽም የሱስ እጽሊ ኣለኹ በሎ። እንሆ እግዚኣብሔር ኣምላኸይ፣ ሃሌሉያ፣ የስ፣ ሃሌሉያ፣ ኣምላኽና እሙን እዩ ኣሕዋተይ። እግዚኣብሔር ኣምላኽና ናይ ምሕረት ኣምላኽ እዩ። ሎሚ ብሽም የሱስ ክርስቶስ፣ ሃሌሉያ፣ ኣባይ ዘሎ እግዚኣብሔር ኣቦ ንስኻ ደይትደልዮ ነገር ሎሚ ክቁረጽ ብሽም የሱስ እጽሊ ኣለኹ በሎ። እግዚኣብሔር ኣምላኽና ብርሃን እዩ ኣሕዋተይ። እግዚኣብሔር ብርሃን ምዃኑን ኣብኡ ኸዓ ሓንቲ እኳ ጽልማት ከም ዘየልቦን እታ ካብኡ ዝሰማዕናያ ንኣኻትኩምን እንነግራ ዘሎና መልእኽቲ እዚኣ እያ ኢሉና። ምስኡ ሕብረት ኣሎና ኢልናስ ኣብ ጸልማት እንተ ተመላለስና ንሕሱ፣ ሓቂ እውን ኣባና የላን። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተ ተመላለስና ግና ነንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ሓጢኣት የብለይን እንተበልና ንርእስና ንጥብር ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተ ተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመጻና እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርኩን እንተበልና ሓሳዊ ንገብሮ፣ ቃሉ እውን ኣባና የለን ኢልና። እግዚኣብሔር ኣምላኽ ተመስገን ይኹን። እስከ ኣምላኽና ተመስገን ይኹን። ሎሚ ብሓርነት ክመላለስ ምእንታን ሎም መዓንቲ ሎሚ እቲ ዝንገር ቃል ኣብ ውሽጠይ 160 30 ክፈሪ እግዚኣብሔር ብዘይካኻ ንልበይ ዝሓዞ ነገር እንተሎ ሎም መዓንቲ ይቁረጽ በልዎ። ይቆረጽ ሎሚ ብሽም የሱስ ክርስቶስ ይቆረጽ። ብዘይ መንፈስካ እግዚኣብሔር ኣቦ፣ ሃሌሉያ፣ እግዚኣብሔር ብዘይ መንፈስካ ኣብ ውሽጠይ ዝበቆለ መሪር ስር እንተሎ እግዚኣብሔር ሎሚ ይቆረጽ በሎ። ኣቦይ ቁረጽ በሎ። ብሓቂ ከምቲ ዳዊት ዝበሎ፣ ከምቲ ዳዊት ዝበሎ እግዚኣብሔር ቅጥቁጥን ስብርን ልቢ ሃበኒ ኢልዎ። በቃ ኣነ ኣብ ቅድመይስ በቃ እስኻ ጻድቅ ኮይንካ ክትርከብሲ ኣነ ንዓኻ በደልኩ ኢሉ። ጎይታይን ኣምላኸይን እግዚኣብሔር ኣምላኽና እሙን እዩ። ንሱ ጻድቕ እዩ። ንሱ ሃሌሉያ ኣብኡ ሓንቲ እኳ ጸልማት የላን። እግዚኣብሔር ኣምላኽ ብሽም የሱስ እጽሊ ኣለኹ። እንሆ እግዚኣብሔር ኣቦ ኣነን ህዝበይን ኣብ ቅድሜኻ ኣለና። ሓጢኣት ዘበለ እግዚኣብሔር ኣቦ፣ ዕጣር ዘበለ እግዚኣብሔር፣ ሕርሚ ዘበለ ኩሉ ካባና ከተንከራርዎ ብሽም የሱስ እጽሊ ኣለኹ። እንሆ እግዚኣብሔር ትዕቢት ዘበለ ኩሉ፣ የስ ናይ ልቢ ምትራር ዘበለ ኩሉ ብሽም የሱስ ክርስቶስ ሎም መዓንቲ ካባና ክቁረጽ እጽሊ ኣለኹ። ኣምላኸይ እግዚኣብሔር ብሓርነት ክንመላለስ ምእንታን፣ ኣብ ቅድሜኻ ብሓርነት ክነምልኽ ምእንታን ሎሚ ብሽም የሱስ ክርስቶስ ካባኻ ዘይኮነ ንስኻ ዘይዘራእኻዮ ዘርኢ ካብ ልብና ክንቀል ብሽም የሱስ እጽሊ ኣለኹ። ኣቦ ብሽም የሱስ ክርስቶስ፣ ሃሌሉያ፣ ሃሌሉያ፣ ግብሪ ስጋ ዘበለ ኩሉ ይቀንጠጥ በኢየሱስ ክርስቶስ ስም። እንሆ እግዚኣብሔር ኣነን ህዝበይን የእዳውና ምስናይ ልብና ናባኻ ነልዕል ኣሎና። ጎይታይን ኣምላኸይን ኣነን ህዝበይን የእዳውና ምስናይ ልብና ናባኻ ነልዕል ኣሎና። ጎይታይን ኣምላኸይን ርድኣና፣ ደግፈና እግዚኣብሔር። ዝቁረጽ ተሎ ይቆረጽ በኢየሱስ ክርስቶስ ስም። የስ ሃሌሉያ። ካባኻ ዘይኮነ ጨንፈር ብሽም የሱስ ክርስቶስ ይቆረጽ። እንሆ ሓቀኛ ጉንዲ ወይነይ ንስኻ ኢኻ በልዎ። የስ ሃሌሉያ። ካባኻ ዝፈልየኒ ዘበለ ኩሉ ብሽም የሱስ ይቆረጽ በልዎ። ይቆረጽ በኢየሱስ ክርስቶስ ስም። ሰሊኹ ዝኣተወ ጽቡቕ ኢለ ድሓዝክዎ ግና ንዓኻ ዘየኽብረካ ነገር እንተለኒ እግዚኣብሔር ሎሚ ይቆረጽ በልዎ። ኣምላኸይ እግዚኣብሔር ኣነ ግና ሎም መዓንቲ የእዳወይ ምስናይ ልበይ ናባኻ ኣልዕል ኣለኹ። እግዚኣብሔር ኣምላኽ ሎሚ ብመንፈስካ ክትዛረበኒ በልዎ። ኖ ሃሌሉያ፣ ጸውዓኒ እሞ ክምለሰልካ ዝበለ እግዚኣብሔር ጸውዓኒ ኢሉና ኣሎ። እግዚኣብሔር ኣምላኽ ተመስገን ይኹን። ሎሚ ክጽውዓካ እግዚኣብሔር ኣቦ ኣብ ቅድሜኻ ከይቀርብ እግዚኣብሔር ዝኽልክል ዘበለ ብደም የሱስ ክርስቶስ ሎም መዓንቲ ይተሓጸብ። ሎሚ ብሽም የሱስ ክርስቶስ ብደም የሱስ ክርስቶስ ይጽረ። ኣቦየ ሎሚ ይጽውዓካ ኣለኹ። ሓድሽ ነገር ኣባይ ክትገብር በልዎ። ዘይለመድክዎ ሓድሽ ነገር ክትገብር ሎሚ ይጽውዓካ ኣለኹ በልዎ። ሃሌሉያ። ንስኻ እሙን ኣምላኽ ኢኻ እግዚኣብሔር። ሓድሽ ምግባር ድማ ልማድካ እዩ እግዚኣብሔር። እንሆ ኣብዚ ኣዳራሽ እዚ ዝኣተወ እግዚኣብሔር፣ ብሜድያ ዝከታተል ዘሎ እግዚኣብሔር፣ ሎሚ እግዚኣብሔር ኣቦ ካብ ቃልካ ፈውሲ ይርከብ ሎም መዓንቲ። ካብ ቃልካ ምንጋፍ ይርከብ ሎም መዓንቲ። ካብ ቃልካ ሓይሊ ይርከብ ሎም መዓንቲ። እንሆ እግዚኣብሔር ብሽም የሱስ ክርስቶስ ንጽሊ ኣሎና። ካብ ቃልካ ሓይሊ ይርከብ። ካብ መዘምራን ሃሌሉያ ብመዝሙርካ ሓይሊ ይርከብ ሎም መዓንቲ። ይተንስእ ብሽም የሱስ እጽሊ ኣለኹ። ኣታ ዓቢ ኣምላኽ ሃሌሉያ። እንሆ እግዚኣብሔር ኣቦ የስ ሃሌሉያ ፈውሲ ዝደሊ እግዚኣብሔር ፈውሲ ክረክብ እግዚኣብሔር ኣምላኸይ። ምጽንናዕ ዝደሊ እግዚኣብሔር ምጽንናዕ ክረክብ ሎም መዓንቲ። እንሆ እግዚኣብሔር ኣምላኸይ ቤትካ ቤት ሓጎስ እዩ እግዚኣብሔር፣ ቤት ምጽንናዕ እዩ እግዚኣብሔር ኣቦ፣ ቤት ሰላም እዩ እግዚኣብሔር ኣቦ። ቤት ተስፋ እዩ እግዚኣብሔር። ሎሚ ብሽም የሱስ ክርስቶስ እጽሊ ኣለኹ። ኣነ ንኣሕዋተይን ሎማዓንቲ እግዚኣብሔር ኣቦ፣ ሃሌሉያ፣ ናባኻ ንጥምት ኣሎና እግዚኣብሔር። ጎይታይን ኣምላኸይን ርድኣና፣ ደግፈና ሎማዓንቲ። ኣቦ መንፈስካ ብሓርነት ኣብዚ ቤት እዚ ይመላለስ፣ ኣይከልከል ብሽም የሱስ ክርስቶስ ንጽሊ ኣሎና። እነሆ እግዚኣብሔር ኣቦ ኣብዚ ቤት እዚ መንፈስካ ይመላለስ፣ ህላውነትካ ይመላለስ። ሎሚ እግዚኣብሔር ኣምላኽ ሃሌሉያ፣ ብዘይ ብኣኻ ሓንቲ እኳ ከም ዘይብልና ንእመን ኣለና ሎማዓንቲ። ጎይታይን ኣምላኸይን እነሆ ጣልቃ ክትኣቱ እግዚኣብሔር ኣቦ፣ ልብን ኮላሊትን እትምርምር እግዚኣብሔር፣ ሎሚ እግዚኣብሔር ኣቦ ፈውሲ ዝደሊ እግዚኣብሔር ኣቦ፣ ምጽንናዕ ዝደሊ እግዚኣብሔር ኣቦ፣ ምትንሳእ ዝደሊ እግዚኣብሔር ኣምላኽ፣ ብሽም የሱስ ክርስቶስ ከከም ዘድልየና ክትበጽሓና ብሽም የሱስ እጽሊ ኣለኹ። መንፈስካ ኣይከልከል፣ መንፈስካ ኣይከልከል። ሎሚ ብሓርነት ይመላለስ ብሽም የሱስ እጽሊ ኣለኹ። እግዚኣብሔር ኣቦየ፣ ሰማያትና ብመንፈስካ ይጽረ፣ ሰማያትና ብመንፈስካ ይጽረ፣ ሰማያትና ብመንፈስካ ይጽረ። ኢድካ ድማ እግዚኣብሔር ኣምላኸይ ነቲ በራሪ ገበል ትውጋዮ። ሎሚ ብሽም የሱስ ክርስቶስ እጽሊ ኣለኹ። ኢድካ ትውጋዮ ብሽም የሱስ። ሃሌሉያ። ትውጋዮ በኢየሱስ ክርስቶስ ስም። ካባኻ ዘይኮነ ዘርኢ እግዚኣብሔር፣ ካባኻ ዘይኮነ መንፈስ እግዚኣብሔር፣ እቲ ሓያል ቅልጽምካ ብሽም የሱስ ክርስቶስ ሎሚ ተውድቆ እብል ኣለኹ። ኖ፣ ኣብ ዙርያና ቀጽሪ ሓዊ ኩን እግዚኣብሔር። ኣብ ውሽጥና ኸዓ ንጉስ ክብሪ ኾንካ ተመላለስ። ሎሚ ብሽም የሱስ ክርስቶስ እጽሊ ኣለኹ። ዙርያናን ከባቢናን ኩሉ ብመንፈስካ ይቀጸር። ኣየራትና ኩሉ ብመንፈስካ ይቀጸር። እነሆ እግዚኣብሔር ኣቦ ናብቲ ዝስሕን ሓስስ ዝኣተወ እግዚኣብሔር ኣቦ ብሽም የሱስ ክርስቶስ ከም ዝመጾ ኣይመለስ፣ ከም ዝመጾ ኣይመለስ፣ ከም ዝመጾ ኣይመለስ። ብሽም የሱስ እጽሊ ኣለኹ። ከም ዝመጾ ኣይመለስ። ጎይታይን ኣምላኸይን፣ እነሆ ነታ፣ ሃሌሉያ፣ ሳምራዊት ሰበይቲ እግዚኣብሔር ኣቦ ናይ ልባ ከም ዝነገርካያ እግዚኣብሔር፣ ሎሚ ድማ እግዚኣብሔር ኣምላኸይ ናይ ልብና ክትነግረና ሎሚ ኣቦ ንውሽጥና እግዚኣብሔር ኣቦ ኣብ ውሽጥና ዝተርፍ ናትካ ቃል እግዚኣብሔር ክትዛረበና ብሽም የሱስ እጽሊ ኣለኹ። ኣምላኸይ እግዚኣብሔር፣ ሃሌሉያ፣ ኦ ሃሌሉያ። በኣእላፍ ቅዱሳን ተኸቢብካ፣ ቅዱስ ቅዱስ እናበሉ ኣንተ ሓይሉ ይንብርከካ ብዕውን ዝደሃዩ ዜማ የዚሙልካ፣ ንሕና እውን ኣምላኽና ነምልኸካ። ቅዱስ ኢልና ንሰግድ ኣብ ቅድሜኻ፣ ኣንታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። ሃሌሉያ፣ እግዚኣብሔር ኣምላኽና። ኦ ሃሌሉያ፣ ቅዱሳን ተኸቢብካ፣ ቅዱስ ቅዱስ እናበሉ የዚሙልካ። ሃሌሉያ፣ እግዚኣብሔር ኣምላኽ ተመስገነ ይኹን። እስከ ሃሌሉያ፣ ኣምላኽና ተመስገነ ይኹን። እስከ ስለ ህፃናትና ክንጽሊ ኢና። እግዚኣብሔር ኣምላኽ ተመስገነ ይኹን። ህፃናትናን መምሃራኖምን እግዚኣብሔር ሎሚ፣ ሃሌሉያ፣ ጎይታ የሱስ ክርስቶስ፣ ሃሌሉያ፣ ክረድኦም ክባርኾም ሎማዓንቲ ብሽም የሱስ ክርስቶስ ክንጽሊ ኢና። እንሆ እግዚኣብሔር ኣምላኸይ፣ ሃሌሉያ፣ ጎይታይን ኣምላኸይን ንውሉድና ዘበሉ ኩሎም ክትድግፎም ክትረድኦም ብሽም የሱስ ንጽሊ ኣሎና። ጎይታይን ኣምላኸይን ነቶም ዝምህርዎ መምሃራን ከኣ እግዚኣብሔር ክትድግፎም ብሽም የሱስ ክርስቶስ እጽሊ ኣለኹ። ኣምላኽና እግዚኣብሔር፣ ሃሌሉያ፣ ንኹሉ ፕሮግራማትና እግዚኣብሔር ኣቦ፣ ንኹሉ ፕሮግራማትና እግዚኣብሔር ኣቦ፣ ሎሚ ንስኻ ክትሓልፎ ብሽም የሱስ ክርስቶስ ንዓኻ ኣሕሊፍና ንበካ ኣሎና። ጎይታይን ኣምላኸይን፣ ሃሌሉያ፣ ንኹሎም መምሃራን ጥበብን ምስትውዓልን ክትቦም በኢየሱስ ክርስቶስ ስም እጽሊ ኣለኹ። ንኹሎም ዘገልግሉና እግዚኣብሔር ኣምላኸይ፣ ንመዘምራንና እግዚኣብሔር ኣምላኸይ፣ ንዲያቆናትና እግዚኣብሔር፣ ንኹሎም ኣገልገልትና እግዚኣብሔር ጎይታ ሰራዊት፣ ሎሚ ክትረድኦም ብሽም የሱስ ክርስቶስ ንጽሊ ኣሎና። ጎይታይን ኣምላኸይን እግዚኣብሔር ኣቦ ካብኦም ይርሓቕ። ኣየራቶም ኩሉ ብሽም የሱስ ክርስቶስ ይጽረ። ሃሌሉያ። እግዚኣብሔር ኣምላኽና ኣቦ ክትረድኣና ብሽም የሱስ እጽሊ ኣለኹ። ርድኣናን ደግፈናን እግዚኣብሔር ኣቦ። ኣብ ዙርያና እግዚኣብሔር ኣቦ ቀጽሪ ሓዊ ኩን እግዚኣብሔር። ኣብ ውሽጥና ኸዓ ንጉስ ክብሪ ኾንካ ተገለጽ ጎይታይን ኣምላኸይን። እንሆ እግዚኣብሔር ኣምላኽ በኢየሱስ ክርስቶስ ስም እጽሊ ኣለኹ። እንሆ ሃሌሉያ። እግዚኣብሔር ኣምላኽ ብሽም የሱስ ክርስቶስ እጽሊ። ኣምላኽና እግዚኣብሔር ርድኣናን ደግፈናን በኢየሱስ ክርስቶስ ስም። ሃሌሉያ። ኦ ሃሌሉያ። ርድኣናን ደግፈናን። ሃሌሉያ። ኦ ሃሌሉያ። ኦ ጌታ ሆይ፣ ስራህ ድንቅ ነው፣ ስራህ ድንቅ ነው። በአደራረግህ ከሰው ልዩ ነህ፣ ከሰው ልዩ ነህ ጌታ። ከአእምሮ በላይ ነህ። ኦ ጌታ ሆይ፣ ስራህ ድንቅ ነው፣ ስራህ ድንቅ ነው። በአደራረግህ የሰው ልዩ ነው፣ ከሰው ልዩ ነው ጌታ ሆይ፣ ከአእምሮ በላይ ነው። ኣምላኽና እግዚኣብሔር ሃሌሉያ። ሎሚ እግዚኣብሔር ኣምላኽ ብሽም የሱስ ክርስቶስ እጽሊ ኣለኹ። ንኹሉ መደባትና እግዚኣብሔር ኣምላኸይ ንስኻ ክትሓልፎ ይጽሊ። ኣምላኸይ እግዚኣብሔር በኢየሱስ ክርስቶስ ስም ንመዘምራንና ክትረድአን ብሽም የሱስ እጽሊ ኣለኹ። እንሆ ነቲ ቃል ሒዙ ዝመጽእ ሓው ሓፍቲ እግዚኣብሔር ኣቦ ክትረድኦ ብሽም የሱስ እጽሊ ኣለኹ። እንሆ እግዚኣብሔር ኣቦ ኣብዚ ኣዳራሽ እግዚኣብሔር ኣቦ ኣብዚ ስቴጅ እዚ እግዚኣብሔር ኣምላኸይ ንስኻ በይንኻ ጥራይ ተራእይ። ንስኻ በይንኻ ጥራሕ ተገለጽ እግዚኣብሔር ኣምላኽ ብሽም የሱስ ክርስቶስ። ሃሌሉያ። ንስኻ በይንኻ ጥራይ ተራእይ እግዚኣብሔር። ኦ ሃሌሉያ። ኣምላኸይ እግዚኣብሔር ሃሌሉያ። የስ ክብሪ ንህበካ ኣሎና እግዚኣብሔር። ነመስግነካ ኣለና ጎይታይን ኣምላኸይን። ሃሌሉያ። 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 የሱስ ክርስቶስ ጎይታ እዩ። የሱስ ክርስቶስ ወዲ ኣምላኽ እዩ። ሎሚ ሃሌሉያ። ክብሪ ንኣምላኽ። ሎሚ ሃሌሉያ። ብሓድሽ ነገር እግዚኣብሔር ኣቦ ሎሚ ሃሌሉያ ክቀባበለና እግዚኣብሔር። ሕጂ ድማ እግዚኣብሔር ኣምላኽ ተመስገነ ይኹን። ምስ መዘምራን ኮይንና ሓቢርና ክነምልኾ ኢና ንኣምላኽና። የስ ክብሪ ንኣምላኽ ይኹን። ንእግዚኣብሔር ኣምላኽና ምስ መዘምራንና ኮይንና ክነምልኾ ኢና። ሽሙ ልዑል ክነብሎ ኢና። ሎሚ ሃሌሉያ። የስ ሃሌሉያ። ምስ እግዚኣብሔር ኣምላኽ ኮኔክትድ ክንከውን ኢና ሎማዓንቲ። ሎሚ ክንጋጠም ኢና። እግዚኣብሔር ኣምላኽ ተመስገን ይኹን። ኣብ ክንዲ ንጎኒ ንላዕሊ ክኸውን ይርክብና እግዚኣብሔር። ሃሌሉያ። መዘምራንና ክዝምሩ ከለዉ እግዚኣብሔር ኣምላኽ ተመስገን ይኹን። ተፈቲሕና ክንዘልል ኢና። ተፈቲሕና እግዚኣብሔር ኣምላኽ ተመስገን ይኹን። ተፈቲሕና ንኣምላኽና ክነመስግኖ ኢና። ተፈቲሕና ንኣምላኽና ክንባርኾ ኢና። ክብሪ ንኣምላኽ ይኹን። ሃሌሉያ። ኣብ ምስጋና ሓይሊ እዩ ዘሎ ኣሕዋተይ። ኣብ ምስጋና በረኸት ኣሎ። ኣብ ምስጋና ኩሉ ነገር ኣሎ። እግዚኣብሔር ኣምላኽ ተመስገን ይኹን። እንሆ ጳውሎስን ሲላስን ከምኡ እዮም ገይሮም። እግዚኣብሔር ተመስገን ይኹን። ኣብ ቤት ማእሰርቲ እንከለዉ እግዚኣብሔር ኣምላኽ ተመስገን ይኹን። ንኣምላኾም ግና ብመዝሙርን ብውዳሴን እንታይ ይገብሮ ነይሮም? ይቓንዩ ነይሮም። እግዚኣብሔር ኣምላኽ ተመስገን ይኹን። እግዚኣብሔር ከዓ ከምኡ ክኸዱ ኣይሓደጎምን። ነገሮም ለዊጡ እዩ፣ ታሪኾም ለዊጡ እዩ። እግዚኣብሔር ይመስገን። ሕጂ ድማ ብመዝሙር ንኣምላኽ ክነመስግኖ እንከለና ታሪኽና ኩሉ ክቕየር እዩ። እግዚኣብሔር ተመስገን ይኹን። ከመይ ጸኒሕኩም? ከመይ ሓዲርኩም? ካብ ቃል ኣምላኽ ሓንቲ ቃል ከንብብ እየ እሞ ሽዑ ንእግዚኣብሔር ኣምላኽና ከነመስግኖ ኢና። ኣብ መዝሙር ዳዊት ምዕራፍ 62 ፍቕዲ 5 ከምዚ ይብለና፣ "ትጽቢተይ ካብኡ እዩ እሞ ነፍሰይ ብኣምላኽ ጥራይ ሃዲእኪ ተጸበይ እዩ። ከውሐይን ምድሓነይን እምባየይን ንሱ ጥራይ እዩ፣ ኣነ ኣይክናወጽን እየ። ምድሓነይን ክብረይን ኣብ ኣምላኽ እዩ፣ ጽኑዕ ከውሐይን መዕቆብየይን ኣብ ኣምላኽ እዩ። ኣቱም ህዝቢ፣ ግዜ ግዜ ብእኡ ተወከሉ። ኣቱም ህዝቢ፣ ካልኣይ ግዜ ከንብቦ እየ እታ ቁጽሪ 8። ኣቱም ህዝቢ ኩሉ ግዜ ብእኡ ተወከሉ። ብእግዚኣብሔር ክንውከል። እግዚኣብሔር ንኩላትና ኣብዚ ዘለና ፐርሰናል ዝፈልጠና፣ ውሽጥና ድምርምር ንሱ ጥራይ እዩ። ትውክልትና ክንገብሮ ዘለና ንሱ ጥራይ እዩ። ንወራረደሉ ንሱ ጥራይ እዩ። ሕጂ ድማ ተመኪሐ እንደ ኢልና ንእግዚኣብሔር ኣምላኽና ልዕል ከነብሎ ኢና። ትምክሕተይ ገይረዮ ነቲ ኣቦ ሰላም፣ ትምክሕተይ ገይረዮ ነቲ መስፍን ሰላም፣ ትምክሕተይ ገይረዮ ነቲ ኣቦ ሰላም፣ ትምክሕተይ ገይረዮ ነቲ መስፍን ሰላም። ተወራሪደ ተመኪሐ እንዴ፣ ተወራሪደ ተመኪሐ እንዴ፣ ተወራሪደ ተመኪሐ እንዴ፣ ነገረይ ኩሉ ኣብ እግሩ ገይረ ዘተኣማምን ኢየሱስ ረኺበ። ነገረይ ኩሉ ኣብ እግሩ ገይረ ዘተኣማምን ኢየሱስ ረኺበ። ንሱ ጥራይ ደተኣማምን፣ ንሱ ጥራይ ንወዳደረሉ፣ ንሱ ጥራይ ትምክሕትና። ረኺበ። ተወራሪደ፣ ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ነገረይ ኩሉ ኣብ እግሩ ገይረ ዘተኣማምን የሱስ ረኺበ። ነገረይ ኩሉ ኣብ እግሩ ገይረ ዘተኣማምን የሱስ ረኺበ። ትምክሕተይ ገይረዮ እየ ነቲ ኣቦ ሰላም። ትምክሕተይ ገይረዮ እየ ነቲ መስፍን ሰላም። ትምክሕተይ ገይረዮ እየ ነቲ ኣቦ ሰላም። ትምክሕተይ ገይረዮ እየ ነቲ መስፍን ሰላም። ተወራሪደ፣ ተወራሪደ፣ ተመኪሐኒ። ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ነገረይ ኩሉ ኣብ እግሩ ገይረ ዘተኣማምን የሱስ ረኺበ። ነገረይ ኩሉ ኣብ እግሩ ገይረ ዘተኣማምን የሱስ ረኺበ። ተወራሪደ፣ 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 ተመኪሐኒ። ተወራሪደ፣ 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 ተመኪሐኒ። ተወራሪደ፣ ተመኪሐኒ። ተወራሪደ፣ ተወራሪደ፣ ተመኪሐኒ። ነገረይ ኩሉ ኣብ እግሩ ገይረ ዘተኣማምን የሱስ ረኺበ። ነገረይ ኩሉ ኣብ እግሩ ገይረ ዘተኣማምን የሱስ ረኺበ። ንስኻ ጥራይ ኩን ኣብ ጎንና እግዚኣብሔር ኣቦ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ኩን ኣብ ጎነይ፣ ጥራይ ሓያል ፍጥረት ኩሉ የሱስ ይበል ብቐደሙ። የሱስ ሓያል ፍጥረት ኩሉ የሱስ ይበል፣ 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 የሱስ ይበል። ንጸልማተይ ገኒሕካዮ፣ ብብርሃንካ ተኪእካዮ፣ ነቲ ድንኩርና ነቓ የእቲኻኒ ናብ ሕቖኻ፣ ነቲ ድንኩርና ነቓ የእቲኻኒ ናብ ሕቖኻ፣ ነቲ ድንኩርና ነቓ የእቲኻኒ ናብ ሕቖኻ፣ ነቲ ድንኩርና ነቓ የእቲኻኒ ናብ ሕቖኻ። ተወራሪደ ተመኪሐ እንዴ፣ ተወራሪደ ተመኪሐ እንዴ፣ ተወራሪደ፣ ተወራሪደ ተመኪሐ እንዴ፣ ተወራሪደ፣ ተወራሪደ ተመኪሐ እንዴ፣ ነገረይ ኩሉ ኣብ እግሩ ገይረ ዘተኣማምን የሱስ ረኺበ። ነገረይ ኩሉ ኣብ እግሩ ገይረ ዘተኣማምን የሱስ ረኺበ። ተወራሪደ፣ ተወራሪደ ተመኪሐ እንዴ፣ ተወራሪደ ተመኪሐ እንዴ፣ ተወራሪደ ተመኪሐ እንዴ፣ ነገረይ ኩሉ ኣብ እግሩ ገይረ ዘተኣማምን የሱስ ረኺበ። ነገረይ ኩሉ ኣብ እግሩ ገይረ ዘተኣማምን። ኣሎና፣ ንባርኸካ ኣሎና ኣምላኽና፣ ንባርኸካ ኣሎና፣ ንባርኸካ ኣሎና ኣምላኽና፣ ንባርኸካ ኣሎና። እስከ ክብሪ ንሃቦ ንዚ ጎይታ፣ ክብሪ ንሃቦ። ኣብዚ ደው ደበለና ንሱ ጥራይ እዩ፣ እሱ ጥራይ እዩ ደይምርመር። ሕጂ ድማ ኣይትምርመርን፣ ኩሉ ግን ትምርምር ኢልና ንእግዚኣብሔር ነምልኾ ኢና። ኩሉ ዝፈልጥ እሱ ጥራይ፣ ኩሉ ድምርምር እሱ ጥራይ እዩ። ውሽጥና ድምርምር ንሱ በይኑ እዩ። ከምቲ ሰብ ድብለኩም ኣይኮንኩምን ንስኹም። ከምቲ ሰብ ኢምፕላይ ድገብሮ ኣባኹም ንስኹም ከምኡ ኣይኮንኩምን። ኣይትምርምርን ኩሉ ግን ትምርምር፣ ኣይትምርምርን ኩሉ ግን ትምርምር፣ ኣይትምርምርን ኩሉ ግን ትምርምር፣ ኣይትምርምርን ኩሉ ግን ትምርምር። ኩሉ ከኣሊ፣ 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 ከኣሊ። ናይ ውሽጢ፣ ኩሉ ከኣሊ፣ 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 ኩሉ ፈላጢ፣ ገላጢ ናይ ውሽጢ፣ ኩሉ ከኣሊ፣ ኩሉ ከኣሊ፣ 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 ኩሉ ፈላጢ፣ ገላጢ ናይ ውሽጢ፣ ስራሕካ ዘይምርመራ፣ ዝብል ካባኻ ኣይረክብን ደልየ እውን ከማኻ ኣይደልን ክፍለ ካባኻ ኣይረክብን ደልየ እውን ከማኻ ነብሰይሲ እምብዛ እምብዛ ፈትያትካ ኣይደልን ኣይፍለን ኢላ ካባኻ ትጠብቕ ኣላ ኣላ ብድሕሬኻ ትጠብቕ ኣላ ንድሕሬኻ ትጠብቕ ኣላ ኣላ ንድሕሬኻ ትጠብቕ ኣላ ብድሕሬኻ ትጠብቕ ኣላ ኣላ ብድሕሬኻ ትጠብቕ ኣላ ብድሕሬኻ ትጠብቕ ኣላ ኣላ ብድሕሬኻ ትጠብቕ ኣላ ብድሕሬኻ። ቅድሚ ኩሉ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ ቅድሚ ኩሉ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ ከም ምሳኻ ገይሩ ዘሐጉሳ ካልእ ኣይርኤኹን ካልእ ጎይታ ከም ምሳኻ ገይሩ ዘሐጉሳ ካልእ ኣይርኤኹን ካልእ ቦታ ነብሰይ ትዓርፍን ሰላም ዝስምዓ ነብሰይ ትሕጉስን ሓጎስ ዝስምዓ ነብሰይ ትዓርፍን ሰላም ዝስምዓ ነብሰይ ትሕጎስን ሓጎስ ዝስምዓ ምሳኻ ክትከውን ከላ ምሳኻ ክትከውን ከላ ምሳኻ ክትውዕል ከላ ምሳኻ ክትውዕል ከላ ነብሰይ ትሕጎስ ሰላም ዝስምዓ ነብሰይ ትዓርፍ ሓጎስ ዝስምዓ ነብሰይ ትሕጎስ ሰላም ዝስምዓ ነብሰይ ትዓርፍ ሰላም ዝስምዓ ምሳኻ ክትከውን ከላ ምሳኻ ክትከውን ከላ ምሳኻ ክትውዕል ከላ ምሳኻ ክትውዕል ከላ። ንዝጠዓመካ ንዝጠዓመካ ዘብዘብ ዘብል ፍቕሪ ኣሎካ ንዝጠዓመካ ንዝጠዓመካ ዘብዘብ ዘብል ፍቕሪ ኣሎካ ንዝጠዓመካ ንዝጠዓመካ ዘብዘብ ዘብል ፍቕሪ ኣሎካ ዘብዘብ ዘብል ፍቕሪ ኣሎካ ኣቤት የሱሰይ ንዝጠዓመካ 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 ዘብዘብ ዘብል ፍቕሪ ኣሎካ ዘብዘብ ዘብል ፍቕሪ ኣሎካ ኣቤት የሱሰይ ንዝጠዓመካ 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 ዘብዘብ ዘብል ፍቕሪ ኣሎካ። ኣሎካ፣ ዘብ ዘብ ዘብል ፍቕሪ ኣሎካ። ኣቤት የሱሰይ ንዝጠዓመካ፣ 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 ዘብ ዘብ ዘብል ፍቕሪ ኣሎካ፣ ዘብ ዘብ ዘብል ፍቕሪ ኣሎካ፣ ዘብ ዘብ ዘብል ፍቕሪ ኣሎካ፣ ዘብ ዘብ ዘብል ፍቕሪ ኣሎካ። ኣቤት የሱሰይ ንዝጠዓመካ፣ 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 ዘብ ዘብ ዘብል ፍቕሪ ኣሎካ፣ ንዝጠዓመካ፣ ንዝጠዓመካ፣ ዘብ ዘብ ዘብል ፍቕሪ ኣሎካ፣ ንዝጠዓመካ፣ ንዝጠዓመካ፣ ዘብ ዘብ ዘብል ፍቕሪ ኣሎካ፣ ዘብ ዘብ ዘብል ፍቕሪ ኣሎካ። ኣቤት የሱሰይ ንዝጠዓመካ፣ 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 ዘብ ዘብ ዘብል ፍቕሪ ኣሎካ። ምስጋና ኾነ፣ ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ ኣነ ናቱ፣ ናቱ፣ ኣነ ናቱ። ካብ ማእከል ብዙሓን ንዑ ፈቱ። ውርደተይ ናብ ክብረት ዝቐየረ፣ ኣነ እንዴ ብየሱስ ተዘኪረ። ህያው፣ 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 ከምልኸካየ ብዘይ ቀልዓለም፣ ምንጪ ሰላመይ የሱስ ከማኻስ የለን። ኣይ ክዝምረካየ ብዘይ ስክፍታ፣ ህይወት ዝሃብካኒ ንስኻ ኢኻ ጎይታ። ህያው፣ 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 ከምልኸካየ ብዘይ ቀልዓለም፣ ምንጪ ሰላመይ የሱስ ከማኻስ የለን። ኣይ ክዝምረካየ ብዘይ ስክፍታ፣ ህይወት ዝሃብካኒያ ንስኻ ኢኻ ጎይታ። ህያው፣ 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 ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ ኣነ ናቱ፣ ናቱ፣ ኣነ ናቱ። ካብ ማእከል ብዙሓን ንዑ ፈቱ። ውርደተይ ናብ ክብረት ዝቐየረ፣ ኣነ ዴ ብየሱስ ተዘኪረ። ህያው፣ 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 ከምልኸካየ ብዘይ ቀልዓለም፣ ምንጪ ሰላመይ የሱስ ከማኻስ የለን። ኣይ ክዝምረልካየ ብዘይ ስክፍታ፣ ህይወት ዝሃብካኒያ ንስኻ ኢኻ ጎይታ። ህያው፣ ኩላትኩም ኣብዚ ዘለኹም ዕድለኛታት ኢኹም ናይ ጎይታ ብምዃንኩም። Don't you enjoy your life with Christ? ኣነ ብጣዕሚ እየ ኢንጆይ ዝገብሮ። ናይ ጎይታ ብምዃነይ ብጣዕሚ እየ ኢንጆይ ዝገብሮ። መዕቆቢ ተስኢነ ናብኡ እየ ዝመጽእ። መጸግዒ ተስኢነ ናብኡ እየ ዝመጽእ። ዝኾነ ነገር ድሕር ኣጓኒፍኒ ናብኡ እየ ዝመጽእ። ናይ እግዚኣብሔር ብምዃንኩም ኩሉ ሻዕ ሕጉሳት ክትኮኑ ኣለኩም። ናይ ጎይታ ብምዃንኩም ኩሉ ሻዕ ተሓጎሱ። ጎይታ ባረኽኩም። እንቋዕ ደሓን መጻኹም ናብ ቤተ ኣምላኽ። ሕጂ ድማ ንእግዚኣብሔር ኣምላኽና ደጊምና ከነመስግኖ ኢና። ስለዚ መዓልቲ እግዚኣብሔር ኣቦ ተመስገን። ደው ዘበልካና ንስኻ ኢኻ እሞ ነዕብየካ ኣሎና። እግዚኣብሔር ኣቦ ኣብ ቤትካ ክንመጽእ ዝረዳእካና ንስኻ ኢኻ እሞ ተመስገን። ነዛ መዓልቲ ብምሕረት ክንሪኣ እግዚኣብሔር ኣቦ ረዲእኻና ኢና እሞ ተመስገን። ኣቦ ስለዚ ዘለና ሞባኣን ዕሽር እውን ነመስግነካ። እግዚኣብሔር ኣቦ ካብቲ ንስኻ ዝሃብካና ሃብትን ጥበብን ናትካ እዩ። ካብቲ ንስኻ ዝሃብካና እግዚኣብሔር ኣቦ ንሕና እውን ብፍታው ልብና ንበካ ኣሎና። የስ ከምቲ ኣብ ዜና መዋእል ዝበሎሲ እቲ ህዝቢ ኸዓ ብፍታው ልቡ ብሙሉእ ኢዱ ሃበ ከም ዝበሎ እቲ ህዝቢ ምስ ሃበ ኸዓ ተሓጎሰ። ሎሚ እግዚኣብሔር ኣቦ ፈቲና ክንበካ። እግዚኣብሔር ኣቦ ካብቲ ንስኻ ሰማያት ከፊትካ ዝረዳእኻና። እግዚኣብሔር ኣቦ ብሩርን ወርቅን ሃፍትን ናትካ እዩ፣ ጥበብን ናትካ እዩ እግዚኣብሔር ኣቦ። ሕጂ እውን እግዚኣብሔር ኣቦ ካብቲ ኢድና ዝመልኦ ብሓጎስ ንበካ ኣለና። ፈቲና ብልብና ንበካ ኣሎና። እግዚኣብሔር ኣቦ ደጊምና ነመስግነካ። ሕጂ እውን ብቓልካ ክትዛረበና ንጽሊ። የስ ከምቲ ህዝቅኤል መንፈስ ብእግረይ ኣተወኒ ደው ከኣ ኣበለኒ ዘበሎ ሎሚ እግዚኣብሔር ኣቦ ደው ዘብል መንፈስካ ንደሊ ኣሎና። ሓይሊ ዝህብ መንፈስካ ንደሊ ኣሎና። ሎሚ ብቓልካ ክትዛረበና ንደሊ ኣሎና። እግዚኣብሔር ኣቦ ሓደ እኳ ከይተፈወሰ፣ ሓደ እኳ ከይተዘነነ፣ ሓደ እኳ ልቡ ከይተተንከፈ ሎሚ ከይወጽእ ብሽም የሱስ ንጽሊ ኣሎና። እግዚኣብሔር ኣቦ ተዛረበና። ንስኻ ምስ ትመጽእ እግዚኣብሔር ኣቦ ስቕ ከኣ ኣይትብልን ከም ዝተባህለ ሎሚ እግዚኣብሔር ኣቦ ክትዛረበና ናብ ቤትካ መጺና ኣሎና። እግዚኣብሔር ኣቦ ፈውሰና። ብነገር ኩሉ ነዕብየካ። ስለ ስምካ እውን እግዚኣብሔር ኣቦ ትሕት ኢልና ንግዝኣካ። ስለ ኩሉ ተመስገን። ተፍቅሮ ብወድኻ ብየሱስ ስም። እግዚኣብሔር ዝሃድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ብለካ። እግዚኣብሔር ዝሃድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ብለካ። ሞሳ ንዝግባካ፣ ሞሳ እህበካ። ሞሳ ንዝግባካ፣ ሞሳ እህበካ። ሞሳ ንዝግባካ፣ ሞሳ እህበካ። ሞሳ ንዝግባካ፣ ሞሳ እህበካ። መፈንጥራ እናልገስካ፣ ካብ ጸበባይ እንዳውጻኻ፣ ንምህለላይ ጽን እናበልካ፣ ድሌት ልበይ ሂብካኒ ኢኻ። ሞሳ ንዝግባካ፣ ሞሳ እህበካ፣ ሞሳ ንዝግባካ። Good morning, parents. Good morning. Good morning, parents. How are you? Today we are gonna have a verse and a song. We are 6 until 8. መጀመርታ ጥበብ ንእግዚኣብሔር ምፍራህ እዩ፣ ነቲ ቅዱስ ምፍላጥ ከኣ ምስትውዓል እዩ። እግዚኣብሔር ጸግዐይን ዕርደይን ዝውከሎ ኣምላኸይ እዩ እብሎ ኣለኹ። መዝሙር ዳዊት 91:2። ጽሩያት ልቢ ንኣምላኽ ክርእይዎ እሞ ብፁዓን እዮም። ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኣይክናወጽን እየ። መዝሙር ዳዊት ምዕራፍ 16 ጥቕሲ 8። ቀዳማይ ዮሃንስ ምዕራፍ 3 ጥቕሲ 1። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡውን ኢና። ስለዚ ኸኣ ንዕኡ ዓለም ኣይፈለጠቶን እሞ ንዓና እውን ኣይትፈልጠናን እያ። ኤፌሶን ምዕራፍ 5 ጥቕሲ 21። ንሓድሕድኩም ብፍርሃት ክርስቶስ እዙዛት ኩኑ። ኣነ መንገድን ሓቂ ካብ ክፉእ ዘበለ ኩሉ ርሓቑ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ። First John chapter 4 verse 11, it says, የሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር። First Thessalonians chapter 5 verse 28, it says, ጸጋ ጎይታና የሱስ ክርስቶስ ምሳኹም ይኹን። Joshua chapter 24:15, it says, "As for me and my house, we will serve the Lord." መዝሙር ዳዊት 119 verse 11 እንታይ ትብል? ንዓኻ ምእንቲ ከይብድል ንቃልካ ኣብ ልበይ ኣዕቆርኩ። I got peace like a river, I got peace like a river, I got peace like a river in my soul. I got peace like a river, I got peace like a river, I got peace like a river in my soul. A river, I got peace like a river, I got peace like a river in my soul. I got peace. I got love like an ocean, I got love like an ocean, I got love like an ocean, my soul. I got love like an ocean, I got love like an ocean, I got love like an ocean in my soul. I got joy like an ocean, I got joy like a mountain, I got joy like a fountain in my soul. I got joy like a fountain, I got joy like a fountain, I got joy like a fountain in my soul. Peace and joy like river, I got peace and joy like river, I got peace, joy like river in my soul. I got peace, love, joy, river. I got peace, love, joy, river. I got peace, love, joy, river in my soul. Peace, love, joy like ocean. I got peace, love, joy like ocean. I got peace, love, joy like ocean in my soul. I got peace, love, joy like ocean. I got peace, love, joy like an ocean. I got peace, love, joy like an ocean in my soul. I got peace, love, joy like ocean. I got peace, love, joy like ocean. I got peace, love, joy like ocean in my soul. I got peace, love and joy like falling. I got peace. Peace like a river, I've got peace like a river, I've got peace like a river in my soul. I got love like an ocean, I got love like an ocean, like an ocean in my soul. I got love like an ocean, I got love like an ocean, I got love like an ocean in my soul. Joy like a fountain, I got joy like a fountain, I got joy like a fountain in my soul. I got joy like a fountain, I got joy like a fountain, I got joy like a fountain in my soul. I've got peace, love, joy like a river. I got peace, love, joy like a river. I got peace, love, joy like a river in my soul. I got peace, love, joy like a river. I got peace, love, joy like a river. I got peace, love, joy like a river in my soul. Peace, love, joy like an ocean. I got peace, love, joy like an ocean. I got peace, love, joy like an ocean in my soul. I got peace, love, joy like an ocean. I got peace, love, joy like an ocean. I got peace, love, joy in my soul. I got peace, love, joy like fountain. I got peace, love, joy like fountain in my soul. I got peace, love, joy like fountain. I got peace, love, joy like fountain. I got peace, joy like fountain in my soul. Hi. Where is that peace and joy coming from? The love, the joy, the peace. Where is it coming from? It's from who? From who? Say it together. From who? From God. Hallelujah. Praise the Lord. So now we'll pray together, okay? ክንጽሊ ኢና ሓቢርና። እግዚኣብሔር ክባርኸኩም። ኣሜን። May the joy multiply. May you go deep in the love of God. ኣሜን። ሃሌሉያ። ጎይታ ንባርኸካ ኣሎና። ብየሱስ ክርስቶስ ያው ሽም ክብሪ ኩሉ ንዓኻ ንበካ ኣሎና። እግዚኣብሔር ኣቦ ንስኻ ዓቢ ኣምላኽ ኢኻ። መገረም ኢኻ፣ መደነቕ ኢኻ። እግዚኣብሔር ካብ ንእስነቶም ከምዚ ብፍቕርኻ ክትትንክፎም፣ ብሰላምካን ብሓጎስካን ክትመልኦም ፍታውካ ስለ ዝኾነ ተመስገን። እግዚኣብሔር ኣቦ ካብ ሰዓት ዝትሒዞም እግዚኣብሔር ንዓኻ ክፈልጡኻ፣ ናትካ ደሃይ ናትካ ድምፂ ክላመዶ፣ ንቓልካ ክናፍቆ፣ ምሳኻ ሕብረት ክጅምሩ ንስኻ ክትረዶም ብሽም የሱስ ክርስቶስ እጽሊ ኣለኹ። ዝሞተ መንፈሶም ከተንቅሖ፣ ምሳኻ ኮኔክት ክኸውን ብሽም የሱስ ክርስቶስ እጽሊ ኣለኹ። ካብ ዝኾነ ይኹን ናይ ጸልማት ኣሰራርሓ ጋርዶም፣ ምልክት ደሓን ግበረሎም፣ ናይ ደምካ ምልክት ንገብረሎም ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይባርኩም። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ኣለና ዶ? ሰብ የለን ድዩ ብዚ ጉባኤ? ኣሎ ዶ? ኣብ ድንኳናት ጻድቃን ሲ ኢልና ናይ እግዚኣብሔር ቃል። ድምፂ እልልታን ምድሓንን ኣሎ። ኣሜን። ሃሌሉያ። ድምፂ ድሑናት ትሰሚዕ ኣለኹ ናይ ድኖ። ሎማዓንቲ ዳግም ክትውለዶ ከድልየኩም ይመስለኒ እንደገና። ድምፂ እልልታን ምድሓንን ኣሎ ተተባሂሉ ናይ ድሑናት ድምፂ። ሃሌሉያ። ንኣምላኽ ዝኸውን ሞሳ፣ ንኣምላኽ ዝኸውን ምስጋና ኣምፅሉ። እግዚኣብሔር ይመስገን። ንሱ ዓብዪ ኣምላኽ እዩ። ኣሜን። ንሱ ቅዱስ ኣምላኽ እዩ። ንሱ ኣብ ገጽ ኩላ ምድሪ ዲስቲንክት ፍልይ ዝበለ ኣምላኽ እዩ። ከምኡ ዝመሰለ የለን። እግዚኣብሔር ይመስገን። ኣሜን። ስለዚ ልማድ ኮይንና ኣይኮንናን። እግዚኣብሔር ዓብዪ እዩ። እግዚኣብሔር ፍሉይ እዩ። እግዚኣብሔር ክቡር እዩ ንብል ኣምላኽ ይመስገን። ከምኡ ስለ ዝኾነ ኣሜን። ሃሌሉያ። መዘምራን ኣብ ክላሶም ከይዶም ይመስለኒ። እግዚኣብሔር ይባርኩም። ቲኔጀርስ እግዚኣብሔር ሰናይ እዩ። እግዚኣብሔር ይመስገን። ብኦም ገይሩ በምልኾ ልብና ክተናኽፍ ጸኒሑ። እግዚኣብሔር ይመስገን። ኣብ ቃል እግዚኣብሔር ቅድሚ ምኻድና ገለገለ መተንባህታ ክበኩም እሞ፣ ኣብ ቀዳማይ ዮሃንስ ምዕራፍ 3 ረኣዩ ውሉድ ኣምላኽ ክንበሃል እቲ ኣቦ ኸመይ ዝበለ ፍቕሪ ሃበና ከምኡውን ኢና። ኣሜን። ኢማጂን፣ ካብ ውልድነት ዝዓቢ ነገር የለን ኣሕዋተይ። ካብ ውልድነት ዝዓቢ ነገር የለን። ኣሜን። ውሉድ ምዃንኩም እንድሕር ዳ ይሕጎሰኩም፣ ኣብ ምድሪ ዘሎ ማዕርጋት ወይ ኣብ ቤት ኣምላኽ ዘሎ ናይ ኣገልግሎት ሽመታት እንተወሰኽኩም እንታይ ክትኮኑ ኢኹም? ኣይትሕጎሱን ኢኹም። ኣሜን። ውሉድ ኣምላኽ ኢኹም እየ ዝብል ዘለኹ። ኣሜን። ሃሌሉያ። ስለዚ ረኣይ ውሉድ ኣምላኽ ክንበሃል እቲ ኣቦ ኸመይ ዝበለ ፍቕሪ ሃበና ምስ በለሲ እንታይ ኢሉ? ከምኡውን እየ እስከ በሉ። ከምኡውን እየ በሉ። ኣነ ውሉድ ኣምላኽ እየ በሉ። ቆሪስኩም ዶ? So what's the problem? Say it loud, bold. ኣሜን። ብትብዓትን ብድምፅን በልዎ። ኣምላኽ ይመስገን። ኣነ ውሉድ ኣምላኽ እየ በሉ። እግዚኣብሔር ይመስገን። ኣነ ውሉድ ኣምላኽ እየ። ትፈልጡ ዲኹም? ንሰይጣን ዘርዕዶ፣ ንሰይጣን ኣብ ከባቢኹም ዝኾነ ነገር ከይገብር፣ ኣብ ህይወትኩም ዝኾነ ነገር ከይገብር ዝገብሮ ውልድነት እዩ። ኣሜን። ካልእ ኣይኮነን። ሃሌሉያ። ስለዚ ከምኡ እውን ኢና ኢሉ። ኣሜን። እንታይ ከም እንኸውን ከዓ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና እሞ ንዕኡ ከም እንመስል ንፈልጥ ኣሎና። ኣሜን። I know. I know that I know. I will be transformed. I will be like Jesus. ኣሜን። እግዚኣብሔር ይመስገን። እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምቲ ንሱ ንጹህ ዝኾነ ንርእሱ የንጽህ ኣሎ። ተስፋ ዘለዋ ትእዛዝ ከዓ ኣብ ኣተሓሕዛ ኣቢለና ኣሎ። ኣምላኽ ይመስገን። እዛ ተስፋ እዚኣ ዘላቶ ዘበለ ኩሉ ግን እንታይ ይገብር? ይስቕ ኢሉ ኣይኮነን፣ ብሃውሪ ዝመላለስ ከምቲ ንሱ ንጹህ ዝኾነ ንርእሱ እንታይ ይገብር እዩ? የንጽህ እዩ ይብለና ኣሎ። ኣሜን። ስለዚ ናትና ግደይ ማለት እዩ ርእስና ምንጻህ። ኣሜን። ስለዚ እግዚኣብሔር ይመስገን። ምናልባት ንመጀመርያ ግዜ ኣብ መንጎና ዝተረኸብኩም እንድሕር ኣለኹም ኮንኩም ሰላም ክንብለኩም፣ ገሽኩም ዝነበርኩም ዌልካም። በዓል ኣእምሮ፣ በዓል ሙሴ ይርኢ ኣለኹ፣ ካልኦት እውን ምናልባት ዘይረኣኹም ተሊኹም። ስለዚ የ ዌልካም ናብ ቤት እግዚኣብሔር፣ እንቋዕ ብደሓን መጻኹም። We love you all። ኣጋይሽ ዘለኹም ግን ኣምላኽ ይመስገን ኣብ ዘለኹሞ ንምልክት ኢድኩም ተተርእዩን እሞ ክንላለየኩም፣ ካልእ ዕላማ ኣይኮነን ደሎ፣ ክንላለየኩም። ኣጋይሽ የብልናን። ካብቶም ዘለና እውን ውሒድና ኣለና ሎም መዓንቲ። ጋሻ የለን? ኦኬ፣ ድሕር የለ ኮይኑ ኣብቲ መተንባህታ ክሰግር እየ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። So next week መወዳእታ ናይዛ ወርሒ እዚኣ መወዳእታ ስለ ዝኾነ ናይ ሰማሪታን እነዋፅኦ ወርሓዊ ምውፃእ ክንገብር ኢና። ኣሜን። ስለዚ ከምቲ ኣምላኽ ኣብ ልብኹም ዘንበረልኩም፣ ከምቲ ሰብ ቆሮንጦስ ዝበሎ፣ ምስ መጸኹ ምታን ሸበድበድ ከይኸውን ሰ ቀዲምኩም ተዳለዉ ዝበሎ። ስለዚ እታ ክትዘውር ከላ ከይንብልሲ ተዳሊና መታን ክመጽእ ኣቐዲሙ ዝነገረና ሓሲብና መዲብና ንሰማሪታን ይኸውን እዩ ዝበልናዮ ሒዝና ንምጻእ። ኣብ ልዕልቲ ኩሉ ግዜ ንገብሮ ናይ መዋእለ ዕሽር ምውፃእ ማለት እዩ። ካልእ እዚኣ ናይ ሊደርሺፕ ክላስ ነቶም ላዕለዎት ዘለዉ ኣብ ናይ ክንደዮም ዘለዉ 15፣ 16፣ 17 ዘለዉ ዕድመ፣ ኣራውንድ 15፣ 16 ዘለዉ እቶም ላዕለዎት ዕድመ ክትወሃብ እያ። ኣብ ገዛ መታን ክትከታተልዎ ማለት እዩ። ናይ በዓል ሃና ክላስ ማለት እዩ። ሃና ጓለይ ዘላቶም ክላስ ማለት እዩ። ክትወሃብ እያ። ስለዚ ኣብ ገዛ ፎሎ ኣፕ ከድልየኩም እዩ ማለት እዩ። ኣምላኽ ይመስገን። እዚኣ ኸዓ 5 to 12 እዚኣ ከዓኒ ከምቲ ኣብ ቀዳማይ ተስበለኩም ናይ ጋይዳንስ ኣለዋ። ናይ ወላዲ ከመይ ገይሩ ፎሎ ኣፕ ይገብሮም፣ ከመይ ገይሩ ይከታተሎም፣ ከመይ ገይሩ የስርሖም፣ ኣብኡ ስለ ዘለዎ ምክትታል ከድልየና እዩ ማለት እዩ። ኣሜን። ኢየሱስ ጎይታ እዩ። ጽሩይ ድዩ? ንጹር ድዩ? ብሩህ እዩ? ጻዕዳ ሕቶ የለን። ደሓር ኣይተረዳኣናን ንኸብዶም ኣሎ ከይትብሉ ማለት እዩ። እግዚኣብሔር ይመስገን። እሱ እንድሕር ዳ ኢልና ብቐጥታ ናብ ቃል እግዚኣብሔር ክንሰግር ኢና። ኣምላኽ ይመስገን። ኢየሱስ ጎይታ እዩ። ቃል እግዚኣብሔር ንምቕባል ኩላትና ኣብ ናይ ጸሎት መንፈስ ክንከውን ኢና። ኣምላኽ ይመስገን። ብሎሚ ቃል ኣምላኽ ዘካፍለና ሓውና ኣገልጋሊ ጳውሎስ ተስፋ ሚካኤል ካብ በርሚንግሃም ዓዲ እንግሊዝ ማለት እዩ። ኣምላኽ ይመስገን። ያ ዌልካም ፖል። ከመይ ጌርና ኢና ንቕበሎ? እሺ፣ እግዚኣብሔር ይመስገን። ሕራይ ኣምላኽ ይመስገን። እግዚኣብሔር ብህይወት ከምዚ ኢልና ክንራኸብ፣ ንገሊኹም እፈልጠኩም፣ ንገሊኹም እውን ኣይፈልጠኩምን። ብፍላይ ከዓ ኣብ ዘለዉ ከም በዓል ፓስተር ጆርጆ፣ እግዚኣብሔር ይመስገን። ፓስተር ጆርጆ ምናልባት ክሪኦ ከለኹ ሕጂ፣ እግዚኣብሔር ይመስገን፣ ናይ ብሓቂ ደስ ይብለኒ። ከምዚኦም ዝኣመሰሉ ኣቦታት እግዚኣብሔር ስለዝሃበና ንኣምላኽ ነመስግኖ። እስኪ ንኣምላኽ ክብሪ ሃብዎ ስሊኡ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን። ምናልባት እንታይ ኢኻ ትዝክር፣ ኩላህና ከምዚ ካብ ወላ ሓደ ዘይበቆልና፣ ከምኡ ይኮንና ቅድሜና ኣቦታት ኣሕዋት ስለ ዝሓለፉ፣ ስለ ዝመሃሩና፣ ስለ ዘዕበዩና ኢና ኣብዚ ደው ኢልና። ስለዚ ናይ ብሓቂ ንኣምላኽ ነመስግኖ። ናይ ብሓቂ እንደገና ከመስግኖ ዝፈቱ ንፓስተር፣ እንደገና ንኩሎም መራሕቲ ናይቲ ማሕበር እውን ከምዚ ዕድል ስለ ዝሃቡኒ ንኣምላኽ ኣመስግኖ። ንኩልኻትኩም ከዓ እግዚኣብሔር ይመስገን ሰላም እብለኩም፣ ብክርስቶስ የሱስ ሰላም እብለኩም። ሰላም እንታይ ተቐበሉ። ጎይታ ይባረኽ። እግዚኣብሔር ይመስገን። ምናልባት ኣይትፈልጡን እንትኾኑ ገሌኻትኩም፣ ገሌኻትኩም ከዓ ምናልባት ንፋለጥ ንኸውን። ኣብ ዓዲ እንግሊዝ ኣብ በርሚንግሃም ትበሃል ከተማ እየ ዝቕመጥ። ኣብ ኣላትና ሕብረት ማሕበር ኣምላኽ ኣብኡ እየ ዘገልግል ምስቶም ኣሕዋት። ካብኣቶም እውን ሰላምትኦም ተቐበሉ። እግዚኣብሔር ይመስገን። ካብኣቶም እየ መፅየ። ክብሪ ንኣምላኽ ይኹን። እና የሱስ ጎይታ እዩ። ሎማዓንቲ ስድራ ቤት ክርኢ ናብዚ ዓዲ መፅየ እና ብዙሕ እውን ስለ ዘገልግል ኣብቲ ዘለኽዎ ማሕበር ኣብ ደገ ወፂአ ብዙሕ ኣይገልግልን እየ፣ ግን ጋሻ ኮይነ መፅየ። ኣብዚ ከዓ ስቕ ኢለ ክምለስ እውን ኣይደለኹን ነይረ። ኣምላኽ ይመስገን፣ ኣምላኽ ከዓ ደገ ከፊትዎ። ሓንቲ ሰሙን ገለስ እምበር ብዙሕ ሰሙንታት ክምህር ወይ ክሰብኽ ኣይኮንኩን መፅየ፣ ምስ ስድራ ግዜ ከሕልፍ ከዕርፍ እየ መፅየ ማለት እዩ። ስለዚ ፅቡቕ ናይ ዕረፍቲ ግዜ ነይርኒ። ፅባሕ ረቡዕ ክምለስ እየ። ክሳብ ሽዑ ኣለኹ ምሳኻትኩም ማለት እዩ። እግዚኣብሔር ይመስገን። ስለዚ ሎማዓንቲ ዘካፍለኩም ቃል፣ ምናልባት ብዙሕ ጥቕሲ እየ ዝዛረብ። ስለዚ ኮንሰንትሬሽንኩም ምናልባት ክወስደኩም ይኽእል። ኣብ ልበይ ብዙሕ እንታይ ኢለ ከም ዝሰብኽ ክጽሊ ክሓስብ የቐኒ። ኣብ ውሽጠይ ብዙሕ ግን መሰረታዊ ዝኾነ ዝመስል ግን ንኹላህና ንህይወት፣ ንምሉእ ህይወትና ንዓይ ብፍላይ፣ እዚ ነገር እዚ ምስ ረኸብክዎ እየ ህይወተይ ተተኺለ። ንዓኻትኩም ከዓ ከም ዝጠቕመኩም ርግጸኛ እየ። ስለዚ ሎማዓንቲ እንመሃሮ ትምህርቲ ኣርእስቱ፣ ምናልባት ኣርእስቱ ክነግረኩም እሞ ሽዑ ክጎዮ ከለኹ፣ ጥቕሲ ከንብብ ከለኹ፣ ምናልባት ገዛ ከድኩም ክትሰምዕዎ እንደገና ከድልየኩም ይኽእል ኸውን፣ ግን ብዙሕ ጉያ ጉያ ክብለኩም እየ ማለት እዩ። ስለዚ እታ ሎማዓንቲ እንመሃራ ወይ ከዓ ዘቕርበልኩም መልእኽቲ፣ ንምኽሪ ኣምላኽ ምንባር ዝብል እዩ፣ ወይ ከዓ ምንባር ንምኽሪ ኣምላኽ። ሕጂ እንታይ ማለት ምዃኑ ክዝርዝሮ እየ፣ ግን እንተ ደኣ ዘይደኸምኩም ካብ ዘለኹም ሓፍ ኢልኩም ስለ ቃል ኣምላኽ ሓፂር ጸሎት እንጽሊ ደስ ይብለኒ ማለት እዩ። እስኪ ኣብ መንፈስ ጸሎት ከለኹም ካብ መጽሓፍ ቅዱስ ካብ ኤፌሶን 1:10 ከነብብ እየ እሞ፣ ኣብኡ እቲ ክፍሊ እንታይ እዩ ዝብል? ከምቲ ብኡ ዝመደቦ ስምረቱ፣ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና ወሓዞ ይብል። እንደገና ኣብ ኤፌሶን 3:10-11፣ ኣምላኽ እታ ብዙሕ ዝዓይነታ ጥበብ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም፣ ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ። ስለዚ ኸኣ ኣምላኽ እቲ ምኽሩ ዘይልወጥ ነቶም ወረስቲ ተስፋ ኣዝዮም ከርእዮም ምስ ደለየ ብማሕላ ኣብ መንጎ ኣተወ እብለና። እስኪ ሓቢርና ክንጽሊ ኢና እሞ ሽዑ መንፈስ ኣምላኽ እስከ እግዚኣብሔር ቃሉን መንፈስ ቃሉን ኣብ ማእኸልና ከፍስስ፣ ቃሉ ምስኡ እዩ ዘሎ። ቃሉ ጥራይ ዘይኮነ መንፈስ ቃሉ ኣብ ማእኸልና ከፍስስ እሞ እግዚኣብሔር ክረድኣና እስከ ሓቢርና ክንጽሊ ኢና። መንፈስ ቅዱስ ተዘይረዲእና ብስጋን ደምን ሓንቲ ነገር ንጣብ መንፈሳዊ ነገር ዕዮ ክንዓይ ንኽእል ኢና። ስለዚ ንመንፈስ ቅዱስ ርእስና ኣሕሊፍና ክንህቦ ኢና። እዚ ጉባኤ ዋና በዓል ቤት፣ ገዛኢ፣ ኣዛዚ፣ ርእሲ፣ መራሒ መንፈስ ቅዱስ እዩ። ስለዚ እስኪ ኣእዳውና ምስ ናይ ልብና ኣልዒልና እስከ መንፈስ ቅዱስ ርድኣኒ እስከ ንበሎ። መንፈስ ቅዱስ ርድኣና። ቃልካን መንፈስ ቃልካን ኣፍሰልና። ብጀካ መንፈስ ቅዱስ ሓንቲ ክንገብር ኣይንኽእል ኢና። ሓንቲ ብዘይ መንፈስ ቅዱስ ሓንቲ መንፈሳዊ ነገር ዕዮ ክዕየ ኣይከኣልን እዩ። ስለዚ ጎይታ፣ ስለዚ ንግሆ እዚ ነመስግነካ ኣለና። ወመንፈስ ቅዱስ ሕጂ እውን ኣባኻ ንምሕፀን ኣለና። ቃልካን መንፈስ ቃልካን ኣፍስሰልና ብኢየሱስ ክርስቶስ ስም። ኣቦ፣ ህላውነትካ ንስኻ ኢኻ። ናይዚ ጉባኤ ጎይታ፣ ናይዚ ጉባኤ ገዛኢ፣ ናይዚ ጉባኤ ሓቀኛ መራሒ፣ ሓቀኛ መምህር፣ ኦሪጂናል መምህር፣ ኦሪጂናል ሰባኺ ንስኻ ኢኻ። ብጎይታ ብኢየሱስ ክርስቶስ ስም እዚ ጉባኤ እዚ ተረከቦ። መንፈስካ ብኢየሱስ ክርስቶስ ስም ነዚ ቦታ እዚ የጥለቕልቆ። እግዚኣብሔር ንስኻ ብሓቂ ወገን ቃልካ ምዃንካ፣ ንስኻ ኣብ ማእከልና ከም ዘለኻ፣ እግዚኣብሔር ንቃልካ ስዒብካ እቲ ቃል ኣብ ዝስበኸሉ ዘበለ ኩሉ ጎይታ ከዓ ምሳታቶም ነበረ። ነቲ ቃሉ ድማ ብዝስዕብ ተኣምራት የጽንዖ ነበረ ጽሑፍ እዩ እሞ ብኢየሱስ ክርስቶስ ስም ኣቦ መንፈስካ ኣብ ማእኸልና ክገዝእ፣ መንፈስካ ኣብ ማእኸልና ክገዝእ፣ ጸልማት ዘበለ ከድቅቆ፣ ሕማም ዘበለ ክፍውሶ፣ ጭንቀት ዘበለ ክወስዶ፣ ሕማም ዘበለ ከልዕሎ ብናዝሬታዊ ብኢየሱስ ስም ንጽሊ ኣሎና። ወመንፈስ ቅዱስ ሕጂ እውን ኣባኻ ንምሕፀን ኣለና። ንስኻ ኢኻ መምህርና፣ ንስኻ ኢኻ ጓሳና፣ ንስኻ ኢኻ ትምክሕትና፣ ንስኻ ኢኻ ምርኩስና፣ ንስኻ ኢኻ ፍልጠትና፣ ንስኻ ኢኻ ትምህርትና፣ ንስኻ ኢኻ ምግላጽና፣ ንስኻ ኢኻ ሓይልና፣ ንስኻ ኢኻ ጉልበትና፣ ንስኻ ኢኻ ሃብትና፣ ንስኻ ኢኻ ገንዘብና፣ ንስኻ ኢኻ መልክዕና፣ ንስኻ ኢኻ መጎስና፣ ንስኻ ኢኻ ትምክሕትና፣ ንስኻ ኢኻ ከውሕና፣ ንስኻ ኢኻ በትርና፣ ንስኻ ኢኻ ስልጣንና፣ ንስኻ ኢኻ ትምክሕትና። ኣባኻ ንውከል ኣለና፣ ኣባኻ ንጽጋዕ ኣለና። ብኢየሱስ ስም ናባኻ ንውከል ኣለና። መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ምዉት ዘበለ ኩሉ፣ ዝደረቐ ኣዕጽምቲ ኩሉ ብኢየሱስ ስም ህያው ይኹን፣ ህያው ይኹን። መንፈሳዊ ነገር ዝሞተ ኩሉ፣ ተስፋ ዝቆረጸ ኩሉ፣ ሕማምን ድናሰን ኩሉ፣ ውግእ ዘበለ ኩሉ፣ ኣርዑት ዘበለ ኩሉ፣ ካብቲ ስብሒ ዝተላዕለ ብኢየሱስ ክርስቶስ ስም ይሰበር፣ ብናዝሬታዊ ብኢየሱስ ስም ይሰበር። ወመንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ እስኪ እጅኹም ጸውዕዎ እስከ መንፈስ ቅዱስ፣ መንፈስ ቅዱስ ጸውዕዎ እስከ፣ እሙን እዩ ንሱ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ቅዱስ መንፈስ፣ ቅዱስ መንፈስ፣ ነድንቐካ ኣለና፣ ነምልኸካ ኣለና። ህላውነትካ ኣክኖውለጅ ንገብሮ ኣለና። ንስልጣንካ ንእዘዝ ኣለና። ንዕቤትካ ኣክኖውለጅ ንገብሮ ኣለና። ንግርማኻ ንፈልጦ ኣለና። ንግብርኻ ንፈልጦ ኣለና። ብኢየሱስ ክርስቶስ ስም መንፈስ ቅዱስ፣ ናይ እግዚኣብሔር መንፈስ፣ ተስፋ ዝቆረጸ፣ ልቢ ዝተሰብረ፣ ዝሓመመ፣ ዝተጨነቐ፣ ኣርዑት ዝሓዞ፣ ጸልማት ዝሓዞ፣ ሰንሰለት ዝሓዞ ብኢየሱስ ስም ይውደቕ፣ ብኢየሱስ ስም ይውደቕ፣ ብኢየሱስ ስም ይውደቕ፣ ብናዝሬታዊ ብኢየሱስ ክርስቶስ ስም ይውደቕ። ናይ እግዚኣብሔር መንፈስ፣ ቅዱስ መንፈስ፣ ሃሌሉያ። ተመስገን መንፈስ ቅዱስ። ጎይታ ተመስገን። ስለ ህላውነትካ ተመስገን። ስለ ቅድስናኻ ተመስገን። ስለ ክብርኻ ተመስገን። ስለ ግርማኻ ተመስገን። ኣብ ህላውነትካ፣ ኣብ ግርማኻ፣ ኣብ ሓይልኻ፣ ኣብ ስልጣንካ ንምርኮስ ኣለና። ብዘይ ብኣኻ ገለ ከም ዘይብልና ንእምን ኣለና። ብዛዕባ ርእስና፣ ብዛዕባ ድኻምና ንፈልጦ። በይንኻ ብርቱዕ፣ በይንኻ ስልጡን፣ በይንኻ ግሩም፣ በይንኻ ሓያል፣ በይንኻ ፍሉይ። ነኽብረካ ኣለና፣ ልዕል ነብለካ ኣለና፣ ነገርመካ ኣለና፣ እልል ንብለልካ ኣለና፣ ንዝምረልካ ኣለና፣ ነጣቕዓልካ ኣለና። ክብሪ ዝግባኣካ በይንኻ፣ ስልጣን ዝግባኣካ በይንኻ፣ መጎስ ዝግባኣካ በይንኻ፣ ስግደት ዝግባኣካ በይንኻ። ኩሉ ብዛዕባኻ፣ ኩሉ ብዛዕባኻ። ተመስገን፣ ስለ ህላውነትካ ተመስገን። በቲ ፍቁር ወድኻ ብስም የሱስ ኣሜን፣ ኣሜን። ተባረኹ። የሱስ ጎይታ እዩ። እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ከም ዝበልኩኹም ዓንተወይ ምናልባት ብናተይ ቃላት ገይረ ገሊኡ ፓራፍሬዝ ክገብሮ ክፍትን እየ እሞ እንታይ ማለት እየ? ስለምንታይ ድሒንና? እስከ ንልብኹም እዚ ሕቶ እዚ ክትሓትዎ ክሓተኩም እየ። ስለምንታይ ኢኹም ድሒንኩም? ድሒንኩም ተመዝጊብኩም ሽዑ ኣባላት ናይ ማሕበር ኮይንኩም ጽቡቕ እዩ ዝኹሉ ኣባላት ትውዳእ ወይሲ ኣምላኽሲ ብዕላማ እዩ ጸዊዑና? ኣምላኽ ምኽሪ ኣለዎ ዶ? ምኽሪ ኣለዎ ክብል ከለኹ ፕላን ኣለዎ ዶ? መደብ ኣለዎ ዶ? ናይ እግዚኣብሔር መደብ እንታይ እዩ? ስለዚ መደብ ኣምላኽ ምፍላጥና ኣነባብራና፣ ኣከያይዳና፣ ህይወትና ኩሉ እንትናና ይልውጦ እዩ ማለት እዩ። ኣገልግሎትና፣ ናብራና ይልውጦ። ስለዚ እታ መጀመርያ ከርእየኩም ዝደሊ እታ ዘንበብክዋ ክፍሊ ዓንተወይ ኤፌሶን 1:10፣ ኣብ ሰማይ ዘሎን ኣብ ምድሪ ዘሎን ኩሉ ኣብ ክርስቶስ ምእንቲ ክጥቕለልሲ እያ ትብል። ሕጂ ኣብ ልቢ ኣምላኽ እንታይ ከም ዘሎ ክርእየኩም እየ። ልቢ እግዚኣብሔር ኣቦ ኣብቲ ጋድሄድ ሓደ እዩ ዘሎ። ሰንተር ናይ ኩሉ ኮስሞስ፣ ሰንተር ማእከላይ ኩሉ ነገር ስሙ የሱስ ይበሃል። ኩሉ ነገር ብዛዕባ የሱስ እዩ። ኩሉ ነገር ብዛዕባ የሱስ እዩ። ወላ ሓደ ነገር ብዛዕባ ሰብ፣ ብዛዕባ መላእኽቲ፣ ብዛዕባ ቅዱሳን፣ ብዛዕባ ዓበይቲ፣ ብዛዕባ ሰበ ስልጣን፣ ብዛዕባ ወላ ሓደ ኣብ ልቢ ኣምላኽ ዘሎ ክርስቶስ የሱስ ጥራይ ይበሃል። ሰንተር ናይዚ ኩሉ ኮር ብዘሎስ መለኮት ሒዝዎ ዘሎ፣ ጸይርዎ ዘሎ ብቓሉ የሱስ ይበሃል። እምበኣር እቲ ማእከላይ ናይ ኮስሞስ ኩሉ፣ ኩሉ ነገር ስልጣን ኣብ ትሕቲ የሱስ ክርስቶስ ክግዛእ ምእንቲ ናይ እግዚኣብሔር ሓሳብ እዚኣ እያ ማለት እዩ። ሕጂ ዝደሓናሉ ምኽንያት ንምንታይ ኢና ድሒንና እንተ ደኣ ኢልና፣ ዝደሓናሉ ምኽንያት ነዚ ነገር እዚ ኣስፈጸምቲ ወይ ከዓ ኤግዜኪቲቭስ ንክንከውን እዩ ማለት እዩ። ድሒንና ኣመንቲ ተባሂልና ኣማኒኤ፣ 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 ይሰብኸ፣ ይዝምሬ ገለ ዘይኮነሲ ኪንኡ መንፈሳዊ ዝኾነ ዲፕ ዝኾነ ዓሚቕ ዝኾነ ናይ እግዚኣብሔር ሓሳብ ኣሎ ንነፍሲ ወከፍና። ነዚ ሓሳብ እዚ ሎማዓንቲ ከካፍለኩም ክፍትን። ስለዚ ኣምላኽ በታ ማሕበሩ ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም ይብለና መጽሓፍ ቅዱስ። ከምቲ ብክርስቶስ ጎይታና ዝገበሮ ናይ ዘለኣለም ምኽሩ፣ እግዚኣብሔር ብየሱስ ክርስቶስ ዝገበሮ ናይ እግዚኣብሔር ምኽሪ ኣብ ምድሪ ኣሎ። የሱስ እንታይ እዩ ገይሩ ኢልና ዳሕራይ ክንርኢ ኢና። የሱስ እንታይ እዩ ገይሩ፣ ናህና መደብ ከዓ እንታይ እዩ ክንነብር ከለና ኣነባብራና፣ ህይወትና። ስለዚ ከምቲ ዝበልኩም ዓንተወይ ክጎይ ከለኹ ገሊኡ እውን ተስፋ ገብር ንኩሉ ክርዳእኩም። ነገር ግን ክንፍጠር ከለና ኣምላኽ ብመደብ እዩ ፈጢርና። በጋጣሚ ዝመፀ ሰብ የብልናን። ምናልባት ገሌና ኣምላኽ ዝረስዓና ዘይፈልጠና፣ እምበር ዶ ፈልጠኒ እግዚኣብሔር፣ እምበር ዶ ፈልጠኒ እዩ። ስለዚ ናብ ነቢያት ንድውል፣ ሽዑ ሽምኩም ክፅውዑ ሽመይ ፀውዒኒ፣ ድሓር ድሕሪ ሰሙን ከዓ ትድውሉ እንደገና ሽመይ ፀውዒኒ። ኦልሬዲ እግዚኣብሔር ሲ ይፈልጠኩም ጥራይ ኣይኮነን፣ ይፈልጠና ጥራይ ከይመስለኩም። ኣብቲ መደቡ ሲ፣ ኣብቲ ናይ እግዚኣብሔር መደብ ሲ ኣምላኽ ሲ ዕዮን መደብን ሓሳብን ናይ ዘለኣለም ምኽርን ንነፍሲ ወከፍና ኣለዎ። ኣምላኽ ይፈልጠኪ እዩ። ኣምላኽ ይፈልጠካ እዩ። ብስምካ ይፈልጠካ። ብስምካ ይፈልጠካ። ማንነትካ ይፈልጠካ። ኣባኺ ኣባኻ ድማ ዘለኣለማዊ ዝኾነ መደብ ኣለዎ። እቲ መደብ ተዘይፈለጥካዮ ግን እንታይ ከም ትገብር ኣይትፈልጥን። ብሃውሪ ኢኻ ትኣቱ ትወፅእ። ከተገልግል ትኽእል ኢኻ። ስለምንታይ ተገልግል ኣለኻ ኣይትፈልጦን ኢኻ። ብሃውሪ ትኣቱን ትወፅእ። ንምንታይ ምዃኑ ብዛዕባ እንታይ ሓንሳብ ሓንሳብ እንታይ ዝገብር ዘለኹ ዓላማኻ ሕንፃፅካ ተዘይፈለጥካዮ ኣብቲ ሕንፁፅ ዓላማ ክትጎይ ከለኻ እንታይ ትገብር ከም ዘለኻ ክትፈልጥ የድልየካ። እምበኣር ኣምላኽ ቅድሚ ምፍጣሩ ንዓና መደብ ነይርዎ። ኣምላኽ ስቕ ኢሉ ኣይኮነን ፈጢርዎ ንሰብ። ኣምላኽ ብመደብ እዩ ፈጢርዎ ማለት እዩ። ኣምላኽ ብመደብ ስለ ዝፈጠሮ ኣምላኽ ቅድሚ ንሰብ ምፍጣሩ ኣብ መጽሓፍ ቅዱስና ገለ ሓሳብ ይዛረብ እዩ ማለት እዩ። ኣምላኽ ቅድሚ ሰብ ምፍጣሩ መጽሓፍ ቅዱስ ክጅምር ከሎ እግዚኣብሔር ብመጀመርታ ሰማይን ምድርን ፈጠረ ይብለና። ክጅምር ከሎ ሕጂ ሕቶ ይሓትትኒ፣ መጽሓፍ ቅዱስ ኣምላኽ ኣሎ ዶ ገለ ይብል እዩ? ኦብቪየስ እዩ ማለት እዩ። ኣምላኽ ኣሎ፣ ህያው እዩ። ህያው ስለ ዝኾነ ድማ ከም ፍሉጥ እግዚኣብሔር ብመጀመርያ ሰማይን ምድርን ፈጠረ ኢሉ ጅምር። ከምኡ ምስ በለ ብድሕሪኡ ግን እንታይ ይብል መስለኩም? ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ ማዕሙቕ ነበረ፣ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ይብለና። ሕጂ ኣምላኽ መጀመርያ ዝፈጠሮ ሰማይን ምድርን ይፈጢሩ እግዚኣብሔር። ምስ ፈጠረ ቅድሚ ሰማይን ምድርን ፈጢሩ ምስ ወደአ ሓደ ናይ እግዚኣብሔር ባህሪ እንፈልጦ ኣነ ንስኻትኩምን ኣምላኽ ብባህሪኡ ፍጹም፣ ተግባራቱ ፍጹም፣ ዕይኡ ዘገርም እዩ ማለት እዩ። ዘገርም ዕዮ እዩ። ሰማይን ምድርን ምስ ፈጠረ ኣብዚ ምዕራፍ 2 ምናልባት ኩሉ ክዝርዝሮ ግዜ ስለ ዘይብለይ ከም ዝበልኩም ክጎይ ስለ ዝኾንኩ ግን ገለ ብርሃን ግን ክበኩም ክፍትን እየ። እታ ብርሃን እንታይ እያ? ኣብዚኣ ሲ መጽሓፍ ቅዱስ በረኻን ጥራያን ዝብል ነገር የቐምጥ እሞ ጸልማት ከኣ ዝብል የቐምጥ። ሕጂ ጸልማት ዝብል ቃል ኣብ መጽሓፍ ቅዱስና ኣብ ኩሉ ረኣይዎ ኢኹም። መጽሓፍ ቅዱስ ብመጽሓፍ ቅዱስ ስለ ዝትርጎም ኣብቲ ናይ ዕብራይስጥ ቃል ቶሁ ወቦሁ ዝብል ቃል እዩ ዝጥቀም። እንታይ ማለት ይመስለኩም? በረኻን ጥራያን ነበረት ዘይኮነ በረኻን ጥራያን ኮነት ዝብል ዓይነት እዩ። ሕጂ በረኻን ጥራያን ኮነት እዩ ዝብል። ምናልባት መጽሓፍ ቅዱስ ኣብ ኤርምያስ 4:23 ንምድሪ ጠመትክዋ እንሆ ጽምዋን ባዶን ነበረት ይብለና። ንሰማያት ጠመትኩሞ ብርሃን ኣይነበሮን ይብለና። ሕጂ እግዚኣብሔር ኣብዚ ክፍሊ እዚ እንድሕር ርኢኹም ኣብ ኤርምያስ ኣብ ቅድሚኡ እግዚኣብሔር ብዛዕባ ደቂ እስራኤል ብዛዕባ ዓመጾም ይዛረብ እሞ እቲ ዓመፃ ዘምጽኦ ድማ ምድሪ ጽምዋን ባዶን ነበረት፣ ጸልማት ከኣ ብርሃን ከኣ ኣይነበረን ይብለና። ሕጂ ብርሃን ዘይነብረሉ ወይ ከኣ ጽምዋን ባዶን ዝኾነሉ ምኽንያት ኣለዎ ማለት እዩ። ምናልባት ምዕራፍ 1 እንተ ደኣ ዘፍጥረት ርኢናዮ ኣብ ቁጽሪ 26 እግዚኣብሔር ከም መልክዕና ብምስልና ሰብ ንግበር ይብል። ኣብ ምዕራፍ 2 እግዚኣብሔር ፈጢርዎ ወይ ከኣ እግዚኣብሔር ሰብ ገይሩ ምስ ፈጠሮ እስትንፋስ ህይወት ኡፍ ኢልሉ። ምዕራፍ 3 ክጅምር ከሎ ግን ንሄዋን ሓደ ተመን ክዛረባ ከሎ ንርኢ። እዚ ተመን እዚ ይዛረባ እሞ ክዛረባ ከሎ ኣምላኽ ሲ ብሓቂ ካብዚ ኩሉ ኦም ፍረ ኣይትብልዑ ኢልኩም ኢሉ ብሕቶ ክሓታ ከሎ ንሪኦ ማለት እዩ። ሕጂ ኣብዚ ክፍሊ እዚ ንሪኦ እንታይ እዩ? እዚ ተመን እዚ ኩላህና መን እዩ ተመን እዚ? ሰይጣን። ካበይ መጺኡ? ካበይ መጺኡ? ካበይ መጺኡ እንተ ኢልና እዚ ሰይጣን እዚ ኣብ ገለ እዋን ሰብ ቅድሚ ምፍጣሩ ወዲቑ ኣሎ ማለት እዩ። ሰብ ናብ ዓለም ቅድሚ ምውፅኡ እግዚኣብሔር ሰይጣን ወዲቑ ኣሎ ማለት እዩ። መጽሓፍ ቅዱስ እንታይ ይብለና መስለኩም ብዛዕባ ሰይጣን? ቅድሚ ናይ ሰይጣን ምዝራበይ ወዲቑ ኣሎ፣ ቅድሚኡ ግን እታ ጸልማት ትብል ክርእየኩም። ምኽንያቱ ጸልማት ዝብል ቃል እታ ናይ ዕብራይስጥ ቃል ኣብታ ከም ዘላ እታ ናይ ዕብራይስጥ ቃል ሃሶክ ወይ ከዓ ሃዴስ ዝብል ኣብ ትግርኛ፣ ኣብ እንግሊዝኛ ሲኦል ኢልና ንትርጉሙ፣ ኣብ ገሊኡ ትግርኛ ሲኦል ዝብል ወይ ከዓ ኣብ ላቲንካ ኣቢሶ ዝብል ቃል እዩ። ማዕሙቕ ዝብል። ሕጂ ማዕሙቕ ንብል ሓንሳብ ሓንሳብ ክንጽሊ ከለና፣ መናፍስቲ ናበይ ንእዝዞም? ምናልባት መጽሓፍ ቅዱሳዊ ናበይ ንብል ሰሚዕኩም ትፈልጡ ዲኹም? ማዕሙቕ ሰሚዕኩም ዘለኹም? ማዕሙቕ፣ ማዕሙቕ ማለት እንታይ ማለት እዩ? ኣቢሶ ዝብል ቃል እዚ ዲፕ ናይ ጸልማት ሓይልታት ዝገዝእሉ ቦታ እዩ ማለት እዩ። ሕጂ መጽሓፍ ቅዱስ ጸልማት ክብል ከሎ ብዛዕባ ሰይጣን ቅድሚኡ ኣይተጻሕፈልናን። ቅድሚ ሰብ ምፍጣሩ ግን ኣብ ገለ እዋን ሰይጣን ወዲቑ ኣሎ ማለት እዩ። እግዚኣብሔር መጀመርያ ሰማይን ምድርን ይፈጢሩ። መጽሓፍ ቅዱስ ሰማይን ምድርን ፈጠረ እዩ ዝብል። ብድሕሪኡ ግን ጸልማት ከኣ ኣብለና። ጸልማት ከኣ ሄዴስ ዝብል ኮይ ከኣ ሃሶክ ዝብል ናይ ዕብራይስጥ ቃል ሲኦል ኢልና ሓንሳብ ሓንሳብ ኣብ ሓድሽ ኪዳን ንትትርጉሞ ወይ ከዓ ኣቢሶ፣ ኣቢስ ዝብል ቃል ሰሚዕኩም ኣለኹም። ኣቢስ ዝብል ቃል ኣብ እንግሊዝኛ ሰሚዕኩም ኣለኹም። እዚ ኣቢስ ዝብል ቃል ማዕሙቕ ናይ ጸልማት ኣሰራርሓ ዝሰርሓሉ ኣጋንንታዊ ስራሕ ዝስልጥነሉ ማለት እዩ። ሕጂ መጽሓፍ ቅዱስ ኣብ መዝሙር 88:12 ተኣምራትካ ዶ ኣብ ጸልማት ይብል፣ ኣብ ሃሶክ ወይ ከዓ ኣብ ሃዴስ። እቲ ተኣምራት ናይ እግዚኣብሔር ኣብ ሃዴስ ኣይከውን ይብል። ኣብ ትግርኛ እንታይ ማለት እዩ? ተኣምራትካ ኣብ ጸልማት ዶ ይኸውን እዩ? ኣይከውን እዩ። ጽድቅኻ እውን ኣብ ምድሪ ምርሳዕ። ሕጂ ሃዴስ ወይ ከዓ ጸልማት ኢልዎ ዘሎ፣ ማዕሙቕ ኢልዎ ዘሎ እንታይ? ምድሪ ምርሳዕ እዩ። ምድሪ ጥፍኣት እዩ። ሰይጣን ዝገዝኣሉ ማዕሙቕ ኣቢስ እዩ ማለት እዩ። ሕጂ እምበር ኣብዚ ክፍሊ እዚ ሓደ ነገር ንርዳእ ማለት እዩ። ዓለም ምስ ተፈጥረ፣ ሰማይ ምድሪ እግዚኣብሔር ፍጹም ገይሩ ምስ ፈጠሮ፣ መላእኽቲ ኸኣ ምስ ፈጠሮም፣ ዝገርመኩም ኣብቲ ክፍሊ መጽሓፍ ቅዱስ ዝበና ሓንቲ ቅድሚ ሰማይን ምድርን ዝተፈጥረ ፍጥረት የለን። መጀመርያ ሰማይን ምድርን እዩ ተፈጢሩ። ማለት መጀመርያ እግዚኣብሔር ሰማይን ምድርን ፈጠረ ይብለና። ድሓር ግን እዚ ዝበልኩኹም ክፍሊ፣ ምድሪ ድማ ጥራያን በረኻን ነበረ ትብል ኣብ ትግርኛ። ጸልማት ድማ ኣብ ልዕሊ ማዕሙቕ የዝንቢ ነበረ። ጸልማት፣ ጸልማት፣ ዳርክነስ። እምበኣር እዚ ጸልማት እዚ እንታይ እዩ ተራእዩልና? ሰይጣን ዝገዝኣሉ ቦታ እዩ። ስለዚ መጽሓፍ ቅዱስ ካብዛ ቋንቋ እዚኣ፣ ካብዛ ክፍሊ እዚኣ ዝህበና ክሉ እንታይ እዩ? እግዚኣብሔር ሰማይን ምድርን ምስ ፈጠረ፣ መላእኽቲ ሓቢሮም ክዝምሩ ከለዉ፣ ናይ እግዚኣብሔር ግርማ ከድንቑ ከለዉ፣ ሰይጣን ከኣ ወይ ከኣ ሉሲፌር ዝስሙ መልኣኽ ድማ ኣብቲ ናይ እግዚኣብሔር ዝፋን ከንሸብሽብ ከሎ፣ ክዝምር ከሎ፣ ሙዚቃ ክጻወት ከሎ፣ ከምልኽ ከሎ፣ ብኸበሮን ብዕንድሩን ገይሩ ንእግዚኣብሔር ክብ ክብሎ ምስ ጸንሐ፣ ኣብ ገለ እዋን ግን ልቡ ተዓብዩ ይብለና መጽሓፍ ቅዱስ። ኣብ ትግርኛ ዝፋነይ ኣብ ልዕሊ ከዋኽብቲ ክገብሮ እየ ዝብል ኣብ ትግርኛ I will እዩ ዝብል። ኩሉ I will። ሓሙሽተ I will ኣለዋ። I ዘይንብለሉ ምኽንያት I እንታይ ማለት ይመስለኩም? ብዙሕ ግዜ ሰብ ኣነ ክብል ከሎ የድክመካ ዶ? ብዛዕባ ርእሱ ክዛረብ ከሎ፣ ዋ፣ ኣነ፣ ኣነ ተልና ንምንታይ ኢና መስለኩም? ኣነ ክብል ዝኽእል ሓደ ጥራይ እዩ። የሱስ ጥራይ እዩ። ኣነ መገድን ሓቅን ህይወትን እየ። ኣነ ብርሃን ዓለም እየ። ኣነ እንጌራ ህይወት እየ። ኣነ ክብል ከሎ ዝጸብቐሉ ብቑዕ፣ ብቑዕ፣ ብቑዕ ኣነ ዝስሙ የሱስ ጥራይ እዩ። እስከ ክብሪ ሃብዎ ነቲ በይኑ ኣነ የሱስ። ስለዚ ደየጸብቐልና ዓብዪ ይኹን ንእሽተይ ይኹን ሰባኻ ይኹን ዘማራ ይኹን ገለ ይኹን ኣነ ክብል ከሎ ኣነ ክብል ዝኽእል ብቑዕ ሓደ ጥራይ እዩ። የሱስ ጥራይ እዩ። ስለዚ ሰይጣን ኣነ ምስ በለ ምስ ተዓበየ ኣይ ኣይፋልካን ክድርበ ደኣ ኢሉ ጻሕ ኣቢሉ ደርብይዎ። ሕጂ ናብ ምድሪ ክድርበ ስለ ዝብል ኣብቲ ክፍሊ ሕጂ ምድሪ ድማ ጥራያን በረኻን ሓደ ነገር ተፈጢሩ። ሕጂ ሰይጣን እንታይ ከም ዘለና ኣነባብራና ክቕየር እንድሕር ኮይኑ፣ ህይወትና ክቕየር እንድሕር ኮይኑ፣ እቲ ፐርፐስ፣ እቲ ስእሊ፣ እቲ ማስተር ፕላን ክንፈልጦ ኣለና ማለት እዩ። ኣብዚ ርግጸኛ እየ ብዙሓት ኢንጂነራት ኣለኹም፣ ብዙሓት ኣርኪቴክት ኣለኹም፣ ከይጋገ ግን ርግጸኛ እየ ሓደ ነገር ንፈልጥ። ክስእልዎ ከለኹም ቅድም ኣብ ባይታ እቲ ስእሊ ዘይፈልጥ ሰብ ክሰርሕ ኣይክእልን። ቅድም እንታይ ኢኻ ትርኢ? እቲ ስእሊ ክትሪኦ ኣለካ። በቲ ስእሊ ኢኻ መስለኒ ትምራሕ። ሕጂ ንዓና ንስኻትኩምን እቲ እንሃንጾ ቤታ ናይ እግዚኣብሔር ይኹን ኣገልግሎት፣ ዕዮ፣ ጉያ፣ ናብራ ብምሉኡ እቲ ማስተር ፕላን እንተዘይፈለጥናዮ፣ ብዘይ እቲ ማስተር ፕላን ከነበላሽው ንኽእል ኢና ማለት። ስለዚ ድማ ኢና ነበላሽው ብዙሕ ግዜ ማለት እዩ። እምበኣር መጽሓፍ ቅዱስ ብዙሕ ጥቕሲ ከንብበልኩም ይኽእል። ናብታ ግብ ዝበለን ጸልማትን ጸላሎትን ሞትን ዘለዋ ስርዓት ዘይብላ ሃገር ይብላ ነዚኣ። ናብታ ግብ ዝበለ ጸልማትን ጸላሎት ሞትን ዘለዋን ስርዓት ዘይብላ ሃገር፣ ኣብኣስ ብርሃን እኳ ከም ጸልማት ለይቲ ዝኾነ፣ ናብታ ኣነ ካብኣ ዘይምለስ ሃገር ከይከድኩ ቁሩብ ምእንቲ ባህ ክብለኒ፣ እስኪ ሕደገኒ ልቐቐኒ ኢሉ ኢዮብ 10:20፣ ቁጽሪ 22። እምበኣር መጽሓፍ ቅዱስ ጸልማት ዝብል ናይ ጸልማት ሓይልታት ኣለዉ። እዞም ናይ ጸልማት ሓይልታት መንግስቲ ኣለዎ። መጽሓፍ ቅዱስ መንግስቱ ንሓድሕዳ ኣይትቐውምን። የሱስ ባዕሉ ሲ ሰይጣን ንሰይጣን እንተ ደኣ ኣውጺእዎ ሲ መንግስቱ ደኣ ከመይ? ሰይጣን መንግስቲ ኣለዎ። የሱስ መንግስቲ ኣለዎ ካብ ኣበሎ ሰይጣን መንግስቲ ኣለዎ፣ ኦርጋናይዜሽን ኣለዎ። ብዙሕ ሕጂ ከምቲ ንሕና ዝመስለና ብክርስቶስ ተዘይኮይኑ፣ በቲ ዓበ ኣምላኽ ተዘይኮይኑ፣ በቲ ግርምኡ ተዘይኮይኑ፣ ብመንፈስ ቅዱስ ተዘይኮይኑ፣ ንሕና ብርእስና ንሰይጣን ክንገብሮ ንኽእል ወላ ሓደ የለን። ብክርስቶስ ጥራይ ኢና ንኽእሎ። በቲ ዝሰዓሮ ኣብ መስቀል ሓንሳብ ንሓዋሩን ርእሱ ዝጨፍለቆ ወዲ ኣምላኽ ብየሱስ ክርስቶስ ተዘይኮይኑ፣ ንሕና ሓንቲ ክንገብሮ ይንኽእል ኢና። እምበኣር ሰይጣን መንግስቲ ኣለዎ። እግዚኣብሔር ከዓ መንግስቲ ኣላቶ። ሕጂ ሰይጣን ኩሉ መዓልቲ እግዚኣብሔር ዘዝገበሮ ክቐድሕ ትንፋሱ መሊቑ እዩ። እግዚኣብሔር ይግንሓዮ። እግዚኣብሔር ዘዝገበሮ እዩ፣ ናይ እግዚኣብሔር ነገር እዩ ዝቐድሕ። ስለዚ ዝገርመኩም፣ ወላ ኣብቲ ናይ ሰይጣን መንግስቲ ልክዕ ናይቲ ናይ እግዚኣብሔር መንግስቲ ቀዲሑ እዩ፣ ከም ዘለዎ እዩ ቀዲሕዎ ማለት እዩ። እቲ ኣብ ሰማያት ዝረኣዮ ኣብ ምድሪ ንሱ እውን ኣብቲ ማዕሙቕ ንዕኡ ከተግብሮ እዩ ፈቲኑ። ንዕኡ ግዜ የብለይን። ነገር ግን እዚ ጸልማት ዝብል መጽሓፍ ቅዱስ ኩላህና እውን ክንፈልጦ፣ ጸልማት ዝብል ድሕር ርኢኹም፣ ጸልማት፣ ጸሊም፣ ገለ መለ ተሪኢኹም፣ ናይ ኣምላኽ ኣይኮነን። መጽሓፍ ቅዱስ ጸሊም ክብል ከሎ ብዛዕባ ሰብ ኣይኮንኩን፣ ብዛዕባ ሕብሪ ኣይኮንኩን። ኣብ ቤት መቕደስ ከሎ ኩሉ መዓልቲ ምሳኻትኩም ነይረ እየ። ኣእዳውኩም እኳ ወስ ኣየበልኩምለይን። እዚኣ ግና ግዜኹም ስልጣን ጸልማት እያ ኢልዎም። ስልጣን ጸልማትን እያ። እዚኣ ግና ግዜኹም ስልጣን ጸልማት ዝበሃል ኣሎ ማለት እዩ። ንሱ ካብ ስልጣን ጸልማት ዘውፅኣና ናብታ መንግስቲ ፍቕሪ ስልጣን ጸልማት ዝብል ኣሎ መጽሓፍ ቅዱስ። ለይቲ ሓሊፉ መዓልቲ እውን ቀሪባ እያ እሞ ግብሪ ጸልማት ካባና ደርቢና ኣጽዋር ብርሃን ንልበስ ዝብለና። እምበኣር ነቲ ግብሪ ጸልማት ሲ ነቲ ፍረ ዘይብሉ ግብሪ ጸልማት እንታይ ግበርዎ? ግንሕዎ ደኣ እምበር ኣይትሕበርዎ። እምበኣር ጸልማት ዝብል፣ እዚ ጸልማት ዝብል፣ ማዕሙቕ ዝብል፣ ብምሉኡ ኣብ ድሕሪኡ እታ መንግስታ ጸልማት ኣለዎ ማለት እዩ። መንግስቲ ጸልማት ምስ ወደቐ፣ ነገር ምስ ኣባላሸወ፣ ኣምላኽ ሽዑ እንታይ ኢሉ? ሓደ ነገር ኮይኑ ኣብ ምድሪ። እግዚኣብሔር ምድርን ሰማይን ፈጢሩ፣ ግሩም ገይሩ ፈጢርዎ። ነገር ግን ሰይጣን ኣባላሽዩ፣ መጽሓፍ ቅዱስ እንታይ ይብለና? እታ ጭርኡ ድማ ሲሶ ከዋኽብቲ ሰማይ ሰሓበ፣ ናብ ምድሪ እውን ተደርበዮም፣ ደርበዮም። እቲ ገበል ድማ ምስ ወለደሲ ነቲ ውሉዳ ምእንቲ ይብለና። እታ ተድልየኒ ግን ሲሶ መላእኽቲ ናብ ምድሪ እውን ሰሓቦም። ሕጂ ሲሶ መላእኽቲ ሒዙ እዩ ናብ ምድሪ ወዲቑ። እዚ ኩላህና ንፈልጦ ነገር እዩ፣ ርግጸኛ እየ ተማሂርኩም ኣለኹም። ሕጂ ሲሶ መላእኽቲ ማለት ኣምላኽ ክንደይ መላእኽቲ ኣለውዎ? ኣላፍ ግዜ ኣላፍ፣ ካብኣቶም ሓደ ሲሶ ብዙሓት መላእኽቲ፣ ብዙሕ ጥፍኣት፣ ብዙሕ ነገር እዩ ኮይኑ ማለት እዩ። ስለዚ ድማ እዩ ሓደ ነገር ተፈጢሩ። ናብ ምድሪ እግዚኣብሔር ምስ ሰንደዎ ጸልማት ተፈጢሩ ማለት እዩ። ማዕሙቕ ተፈጢሩ፣ ኣቢሶ ኮይኑ። ሕጂ ኣብቲ እግዚኣብሔር ዘይብሉ ቦታ፣ ኣብቲ ኣምላኽ ዘይስልጥነሉ፣ ኣብኡ ሓደ ነገር ተፈጢሩ፣ ኣብኡ ናይ እግዚኣብሔር ግዝኣት ኣብቂዑ ማለት እዩ። ብኻልእ ኣዘራርባ እግዚኣብሔር በቲ ሶቨሬን ስልጣኑ በዓል ስልጣን እዩ። ነገር ግን ምድሪ ኣምላኽ ንኹሉ ግዜ ስለ ዘለዎ፣ እዚ ኣቢሶ ዝበሃል ግን ኣብ ምድሪ ግን ሓደ ነገር ተፈጢሩ። ስለዚ ኣምላኽ እንታይ ኢሉ? እምበኣር ከም መልክዕና ብምስልና ሰብ ንግበር። ምኽንያቱ ሓደ ዓመፅ ተፈጢሩ ኣሎ። ነዚ ዓመፅ እዚ ከይዱ ብስልጣን ናብቲ ዝነበሮ ዝመልስ ሰብ ንፍጠር። እታ ቃል እንታይ እያ ትመስለኩም? ከም መልክዕና ብምስልና። ሕጂ ኣምላኽ መልክዑን ምስሉን ሂብኒ ገለ ንብል ኢና፣ ጽቡቕ እዩ። እቲ ኣውራ ነገሩ ግን መልክዕኻ እንታይ ዝገብረካ? ይገልጸካ ማለት እዩ። መልክዕኻ ስእለይ እንድሕር ርኢኹሞ ንዓይ ዝገልጽ፣ my own very expression። ሕጂ ኣምላኽ ክፈጥረና ከሎ ንዕኡ ክንገልጾ እዩ ፈጢርና። እንታይ ማለት ምዃኑ ክርእየኩም እዩ። ኣብዚ ምድሪ መዝሙር፣ ስብከት፣ ኣኼባ፣ ናብራ፣ ምብላዕ፣ ምስታይ፣ ምምርዓው ብምሉኡ ብዛዕባ እንታይ ምዃኑ ሎማዓንቲ ክርእየኩም እየ። ኣነባብራኹም ኮምፕሊት ብዛዕባ ወላ ሓደ ከም ዘይኮነ። ትርጉም ናይ ህይወትናሲ እቲ ማስተር ፕላን ምስ ረኣናዮ፣ ኣነባብራና፣ ኣከያይዳና፣ ኣዘራርባና፣ እቲ ማስተር ፕላን ኣብኡ እንተ ርእስና ስቲክ ጌርናያ፣ መጽሓፍ ቅዱስ ኣምላክ ከዓ ብመልክዕና ከም ሰብ ንግበር፣ ንዓሳ ባሕርን ንዕዋፍ ሰማይ፣ ንእንስሳ፣ ንብዘላ ምድሪ፣ ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣብዚኣ ሕጂ ዝገርመኩም ኣብ ምድሪ ለመም ንዝብል፣ ሕጂ ኣምላኽ ኦልሬዲ ቅድሚ ኣብ ምድሪ ለመም ኩሉ ለመምታ ይግዝኡ በለ። ኣብቲ ናይ ዕብራይስጥ ቃል እቲ ለመምታ ዝብል ካባሽ ትሬድ ኣፖን ማለት እዩ። ወይ ከዓ እንሆ ተመንን ዕንቅርቢትን ንኹሉ ሓይሊ ጸላኣን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከዓ የልቦን ይብለና መጽሓፍ ቅዱስ። ሕጂ እግዚኣብሔር ክፈጥረና ከሎ ኦሪጂናሊ ሪኢኹም ምእንቲ ኣብ ልዕሊ እቲ ለመም ዝብል ኩሉ ሰይጣን ተመን ኮይኑ ከም ዝግለጽ ፈሊጥዎ ነይሩ ማለት እዩ። ኣብ ልዕሊኡ ስልጣን ነይርዎ ንኣዳም ማለት እዩ። ሕጂ ክፍጠር ከሎ እግዚኣብሔር ክፈጥሮ ከሎ ንኣዳም ኣብ ልዕሊ ተመን ብስልጣን ገዚኡ፣ እቲ ስልጣን ኣምላኽ ርእሱ ክገልጽ ብኣዳም። ኣዳም ክገዝእ ከሎስ ኣብ ኣዳም ኮይኑ ዝገዝእ መን እዩ? እግዚኣብሔር እዩ። ኣዳም ክነብር ከሎስ ኣብ ኣዳም ኮይኑ ዝነብር መን እዩ? እግዚኣብሔር እዩ። ሕጂ እግዚኣብሔር ጽኒሕ ኢለ ክነግረኩም እየ። ኣብ ምድሪ መን ገዛ ኣሎ? ኣምላኽ ገዛ ኣሎ? ኣምላኽ ተዝገዝእ ለንቅነ ኣብዚ ዜናታት ርግጸኛ ሰሚዕኹም ኣለኹም። ቆልዓ መይታ ተባሂሉ ጭካነ ኩሉ ሰብ ሓሚሙ። ሓቀይ ድየ? ስለምንታይ እዩ? መን ገዝእ ስለ ዘሎ እዩ? ሰይጣን። መጽሓፍ ቅዱስ እቲ ተመን መን ይመስለኩም? It was the embodiment of the devil himself። እቲ ተመን ኖርማል ተመን እዩ። ንመን ግን ይገልጸ ኣሎ? ንሰይጣን። ሕጂ ተመን ኖርማል ተመን እዩ፣ እንስሳ እዩ። እቲ ተመን፣ እቲ ኣብኡ ዘሎ ተመን ግን ንሰይጣን እዩ ዝገልጾ ዘሎ። ሕጂ እግዚኣብሔር ኣዳም ወይ ከዓ ሄዋን ንእግዚኣብሔር ክትገልጾ እያ ተፈጢራ። ስለዚ ኣብ መንጎ ኣዳምን ኣብ መንጎ ተመንን ኮይኑ እቲ ቃልሲ። ሕጂ እግዚኣብሔር ኣብ ዝፋኑ እዩ። ኣምላኽ ንኣዳም ልኢኹሉ ምስ ኩሉ ስልጣኑ። ኣዳም ግን ዘንጊዑ ማለት እዩ። እቲ ማስተር ፕላን ኣይፈለጦን። እቲ ናይ እግዚኣብሔር ምኽሪ ኣይተረድኦን። ናይ እግዚኣብሔር ምኽሪ ተዝርድኦ ሰይጣን ኣብ ልዕሊ እቲ ተመን ስልጣን ነይሩ። ኣብ ልዕሊ ኩሉ ለመም ንዝብል ኩሉ ይግዝኡ ኢሉ። መጽሓፍ ቅዱስ ቅድሚ ናብ ካልእ ምኻደይ፣ ሄዋን ምስ ወደቐ፣ ኣዳምን ሄዋን ምስ ወደቑ፣ እቲ ስልጣኖም ባይ ዲፎልት ዲያብሎስ ወሲድዎ። ከም ትርእይዎ መጽሓፍ ቅዱስ ኣምላኽ እዛ ዓለም እዚኣ ክብሎ ጀሚሩ። ቅድሚኡ ኣምላኽ እዛ ዓለም እዚኣ ዝነበረ፣ ገዛኢ ዝነበረ ሰብ እዩ ማለት እዩ። ሕጂ እግዚኣብሔር እንታይ ገይሩ መስለኩም? ናብ ቀንዲ እንዳኸድኩ እየ። እግዚኣብሔር እምበኣር ኣዳም ምስ ወደቐ ሓደ መገዲ ገይሩ ከድሕነና ደልዩ። ከድሕነና ምስ ደለየ ኣብ መንጎኻን ኣብ መንጎ እዛ ሰበይትን። ሕጂ ዝዛረቦ ነበረ ንተመን ኣይኮነን። ንመን ዝዛረቦ ነይሩ? ንሰይጣን። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጸልኢ ተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ከኣ ሸኾንኡ ክትነክስ ኢኻ። ሕጂ ክልተ ነገር እዩ። እቲ ጽልኢ ውግእ ጀሚሩ ማለት እዩ። ሕጂ ፓብሊክ ዝኾነ እግዚኣብሔር ውግእ ኣውጁ ማለት እዩ። ኣብ መንጎ እቲ ዘርኢ፣ እቲ ዘርኢ እቲ መን እዩ? ክርስቶስ። ሕጂ ሰብ ስለ ዝወደቐ ሰብ ኣይከኣሎን። ስለዚ ሰብ ካብቲ ውግእ ወፂኡ ማለት እዩ። ካብቲ መገዲ ምስ ወፀ ኣብ መንጎ እቲ ዘርኢ እቲ መን ይብለና መጽሓፍ ቅዱስ? ክርስቶስ እዩ። ርእሱ ዝጭፍልቆ መን እዩ? ክርስቶስ እዩ። ኣብ መንጎ ዘርእኻን ኣብ መንጎኻን ጽልኢ ይተክል ኣለኹ። እምበኣር እዚ ዘርኢ፣ እዚ ውግእ እዚ እምበኣር መጀመርያ እግዚኣብሔር ገለ ነገር ተፈጢሩ፣ ብድሕሪኡ ንሱ ሰብ ምስ ወደቐ፣ ድሕሪኡ ኢየሱስ ክርስቶስ ድማ ኣብ መንጎ ዘርእኻን ኣብ መንጎ ዘርኣን ጽልኢ ተክል ኣለኹ። ጽልኢ ተተኺሉ። ስለዚ ሰይጣን ታርጌት፣ ሓደ ታርጌት ኣለዎ፣ ክርስቶስ። ንዓኻ ዝዋጋእካ፣ ንዓኺ ዝዋጋእኪ፣ ከጥፍኣካ ዝደሊ፣ ንዓኻ ደሊ ዘይኮነስ ንክርስቶስ። እቲ ውግኡ ምስ ክርስቶስ እዩ ማለት እዩ። ነገር ኩሉ ብዛዕባ ክርስቶስ ኢለኩም ይረአ ዓንት ወይ ብዛዕባ እቲ ዘርኢ እዩ ማለት እዩ። መጽሓፍ ቅዱስ ይብለና ንክርስቶስ ከጥፍእ እዩ። ደቂ እስራኤል እንታይ ኮይኖም እዮም ተመሪጾም? መብዛሕትኡ ሰብ ደቂ እስራኤል እንታይ ኮይኖም እዮም ተፈጢሮም? ፍሉያት፣ ንምንታይ እዮም ፍሉያት ኮይኖም ገለ ብላ። ሓቂ እዩ። ገሊኡ ሰብ እኳ ኣይርድኦን። ኣይርድኦን። ስለምንታይ እዮም? እንታይ ኮይኖም እዮም? ዋላ ክርስቲያን ኮይኑ፣ ኣየኖት ኮይኖም እዮም እዚኣቶም? ሓቅኻ እዩ። ከማና ሰብ እዮም። ነገር ግን ኣብ ውሽጢ እስራኤል ግን ተሰወረ ክርስቶስ ኣሎ። እቲ ዘርኢ ኣሎ። ሕጂ ኣምላኽ ብዛዕባ እስራኤል ከይመስለኩም፣ ብዛዕባ እቲ ዘርኢ እዩ። እቲ ዘርኢ እንድሕር ተሸኪምካ፣ ሎም ወላ ክትከብሩ እንድሕር ደሊኹም፣ ልዕል ክትብሉ እቲ ዘርኢ ተሸከምዎ ጥራይ። እቲ ዘርኢ ተሎ ኣብ ውሽጥኻ፣ ነቲ ዘርኢ ኣብቲ ናይ እግዚኣብሔር መደብ ተኣቲኻ፣ ብዘሎ ዝፋናትን ስልጣናትን ብዘሎ ናይ እግዚኣብሔር ሆስት ናባኻ እዩ ኣቴንሽኑ። ምኽንያቱ እቲ ዘርኢ፣ እታ ኣድጊ ትዝክርዋ ኢኹም ምሽ? ተኣሲራስ ዝኪርዋ ዝፈልጥ ሰብ ኣሎ ድዩ? ዋላ ንእሽተይ ግዲ ኮይና ከዓሲ ምንም ተሸኪማ ኣይትፈልጥን እያ። መጽሓፍ ቅዱስ ከምኡ ብለና። ምንም ኣይሓለፋን። ደሓር ግን እቲ መጀመርያ ሸኸማ መን ነይሩ? የሱስ። የሱስ ምስ ተሰቕላ ሆሳኣና ኮይኑ ኣብቲ መሬት ኣንጺፎምላ። እዚ ኩሉ መዝሙር፣ እዚ ኩሉ ዕልልታ ንመን እዩ? መን ስለ ተሸከመት እዩ? የሱስ እዩ። የሱስ እንድሕር ተሸኪምካዮ፣ የሱስ እንድሕር ጼርካዮ፣ ምስ ጎይታ እንተ ደኣ ኣለኻ ኮይንካ፣ ሽዑ ሰባት ከስተብህሉልካ እዮም። ሰባት ብዙሕ ግዜ ናህና እታ ኣድጊ ፈንጠርጠር ተትብል፣ ሃ ተትብል፣ በይና ከላ ኣፋ ዕበሳ ኢሎም ብኣፋ ማእሰርዋ። የሱስ እንድሕር ተሸኪማ ግን እቲ ሚስጢር ኣበይ ኣሎ መስለኩም? ብዙሕ ግዜ ኣቴንሽን እንድሕር ደልዩ ሰብ ሃ እንድሕር ክብል ጀሚሩ ኣፉ ዕፀዎ፣ ባክፋየር ይገብር፣ ባክፋየር ይገብር። ምኽንያቱ you are nobody። ኣብዚ ወላ ሓደ ሰብ እየ፣ ሓደ ነግረኩም እየ። እግዚኣብሔር ኣቦ ኣብ ልቡ ሓደ እዩ ዘሎ፣ ወዱ የሱስ ክርስቶስ። ስብሓት ንኣምላኽ ይኹን። ወዱ የሱስ ክርስቶስ። ስለዚ ድማ እዮም ሰባት ርእሶም ከኽብሩ ከለዉ ወላ ይረዳእኒ ንሓምም፣ ምኽንያቱ ኣይቦትኦም። ሓሪድካ ብደምካ ህዝብን ኣህዛብን ዓዲግካ ኢልዎ። እንሆ እንታይ ኢኻ ኢልዎ? ነቲ ማሕተም ክፈትሖ፣ ነቲ መጽሓፍ ክግንጽሎ ንሱ እንታይ ኢልዎ? ብቑዕ፣ በይኑ እዩ ብቑዕ ኣሕዋተይ። ስለዚ በረኸትን ግርማን ኣምልኾን ዕቤትን ሃብትን ስልጣንን ንበይንኻ፣ ንበይንኻ። ፍግም ኢሎም ድማ ሰገድሉ ይብለና። ፍግም ኢሉ ዝስገደሉ፣ ዝዕለለሉ፣ ክብሪ ዝግብኦ፣ ልዕልና ዝግብኦ፣ ምስጋና ዝግብኦ፣ መዝሙር ዝግብኦ፣ ሃሌሉያ ዝግብኦ ንሱ በይኑ። ብኡ ክምካሕ ክእል እየ። ንሱ እዩ ትምክሕተይ፣ ንሱ እዩ ትውክልተይ፣ ንሱ እዩ ፈኸራይ፣ ንሱ እዩ ትብዓተይ፣ ንሱ እዩ ሃብተይ፣ ንሱ እዩ ገንዘበይ፣ ንሱ እዩ ትምክሕተይ። በይኑ የሱስ፣ የሱስ። ክትምክሒ ትኽእል ኢኺ፣ ክትምካሕ ትኽእል ኢኻ። በይኑ ይኣኽለካ፣ በይኑ ይኣኽለኪ። የዒንትኻ ናብኡ ትኸሎ፣ ናቲ ጀማርን ደምዳምን እምነትካ ወዲ ኣምላኽ የሱስ ክርስቶስ በይኑ፣ በይኑ ብቑዕ፣ በይኑ ስልጡን፣ በይኑ ዘለዓለማዊ፣ በይኑ ገዛኢ፣ በይኑ በዓል ስልጣን። ክትምካሕ ትኽእል ኢኻ። ብዛዕባ ርእስና ድኹማት ኢና። ንዑ እንድሕር ጼርካዮ ግን፣ ንዑ እንድሕር ተሸኪምካዮ ግን፣ ንሱ ምሳኻ እንድሕር ኣሎ ግን፣ እቲ ዘለዓለማዊ ትፈልጡ ዲኹም? የሱስ ከም ኩሉ ሰብ ከይመስለኩም ፍሉይ፣ ፍሉይ፣ ፍሉይ። ከምዚ ሰብኣይ እዚ ገይሩሲ ዝተዛረበ የለን። ዘረብኡ ፍሉይ፣ ኣካይድኡ ፍሉይ፣ ናብርኡ ፍሉይ፣ ህይወቱ ፍሉይ። እንተመሓረ፣ እንተፈወሰ፣ ኩሉ ኩሉ ፍሉይ የሱስ። ኣብ ልቢ ኣምላኽ እቲ ውግእ እምበኣር ኣሕዋተይ፣ እቲ ማስተር ፕላን ኣብ መንጎ እቲ ዘርእን ኣብ መንጎ እቲ ተመንን እዩ ዘሎ። ስለ ዝኾነ ብዙሕ ዲቴል ክኣቱ ይክእልኒ፣ ግን ርግፀኛ እየ ካልእ ግዜ ክመፀኩም እዩ በዚ ነገር ተዓጢቐ። እቲ ተመን ውግኡ ኣየቋረፀ፣ እቲ ጅግና ከዓ ጉዕዞኡ ይቋረፀ። ኣብ ምዕራፍ 6 ተኺድኩም ብዙሕ ክዛረብ ስለ ዘይክእል ከም ዝብልኩኹም ስግር ግን ክብሎ እየ። መብዛሕትኡ እዋን ሓደ ፃዕዳስ እንታይ ኢሉ ሓቲቱ እኒ ሓደ ግዜ ሱናሚ ገለ ዝነበረሉ ዝዝክሩ ኢኹም፣ 2005 ዋላ እቶም ኣመንቲ ኮርዮም፣ እቶም ኣመንቲ እንግሊዛውያን ኮርዮም ኩራ ገይርሎም። እንታይ ኮንኩም ተብልኩም ኣምላኽ ተሎ ዋላ ኮሽን ተፈጢሩ ኣምላኽ ተሎስ ክንድዚ 100,000 ሰብ መውት ኣበይ ኣሎ ደኣ እግዚኣብሔር? እቶም ኣመንቲ እኮ እዮም፣ እቶም ኣመንቲ እየ ዝብለኩም ዘለኹ። ኣበይ ኣሎ ደኣ ኣምላኽ? ብፍላይ ናይ ኖህ ተመፂኹም ግን ዋ እንታይ ኮይኑ? ኣብቲ ክፍሊ ብዙሕ ዲብ ክኣቱ ኣይደልን እየ ነቲ ግዜ ስለ ዘይብለይ። ኣብቲ ክፍሊ ተሪኢኹምዎ ግን ደቂ ኣምላኽ እዩ ዝብል። እቶም ደቂ ኣምላኽ ድማ ነተን ኣዋልድ ሰብ እዩ ዝብል። ኣብ ካልእ ታሪኽ ናይ ኣፖክሪፋ ተሪእናዮ እዚ ምናልባት ኣብኡ ክዝርዝርዎ ይፍትኑ እዮም። ነገር ግን ንሱ ከም ታሪኽ ተላ ተወሲድናዮ መፅሓፍ ቅዱስ ቃል ብቃሉ ክትርጉሞ ከሎ ግን ደቂ ኣምላኽ ዝበሃሉ መላእኽቲ እዮም። ኣብ መፅሓፍ ቅዱስ ደቂ ኣምላኽ ዝተባህሉ እቶም እግዚኣብሔር ባዕሉ ዝፈጠሮም። እቲ ሓደ ኣዳም እዩ። ኣዳም ናይ መጀመርያ እግዚኣብሔር ባዕሉ ዝፈጠሮ እዩ። እቶም ካልኦት ካብ መላእኽቲ እዮም። እቶም ናቱ ባዕሉ ዝፈጠሮም፣ ንሕና ተወለድና ኢና ማለት እዩ። እቶም ደቂ ኣምላኽ ይብለና ናብተን ኣዋልድ ሰብ ኣትዮም ይብለና። ዘዝሓረይወን ኣንስቲ ወሲዶም ይብለና። ሕጂ ዲያብሎስ እንታይ እዩ ዝገብር ነይሩ ተልና፣ ክውለድ ዝግብኦ ክመፅእ ዝግብኦ ርእሱ ክጭፍልቆ ዘለዎ ንዓና እዩ ዘይርዳእና። ብመንፈሳዊ ዓለም ይመፅእ ኣሎ፣ ይመፅእ ኣሎ። ስለዚ እቲ ውግእ ብርቱዕ እዩ ነይሩ። ኢንተርብሪድ ገይሩ እንድሕር ደኣ ዝወደቑ መላእኽቲ ተፋርዮም እሞ ነቲ ዘርኢ ተደኣ በኪሎም እሞ የሱስ ክመፅእ ኣይክእልን እዩ። የሱስ ክመፅእ ኣይክእል። ስለዚ እቲ ዘርኢ እንተ ደኣ ክድሕን ኖህ በይኑ ይብለና። ኖህ እዩ ዘይተሓወሰ ኢንተርብሪድ ኣይኮነ። ስለዚ እቶም ካልኦት ብምልኦም ሕጂ እግዚኣብሔር ህፃውንቶም ገሊኡ ክትሰምዑ ከለኻ ዋ እግዚኣብሔር ኢኻ ትብል። ህፃውንቲ ደኣ ከመይ እዩ? ገሊኡ ተባእ ኩሉ እዩ ስግር ዝብላ። ዝገርመኩም ግን ኩሉ መልሲ ኣለዎ። ኣምላኽ ስኢሉ ከም ንሕና እኳ ክፉኣት ክነስና ጎይታ ብዛዕባና ክዛረብ ከሎሲ ኣየናይ ኸ ንወዱ እንጌራ እንተለመኖ እምኒ ዝህቦ፣ ዓሳ እንተለመኖ ተመን ዝህቦ፣ ንስኻትኩም ካብ ብባህሪኹም ክፉኣት ክነስኹም ንደቅኹም ጽቡቕ ምሃብ ካፈለጥኩም፣ እቲ ናይ ሰማይ ኣቦኹም። ኣቱም ሰባት፣ እዞም ኤቲስት፣ እዞም ኣምላኽ ዘይብሎም ሲ ንኣምላኽ ብዛዕባ ህፃውንቲ ክሓትዎ፣ ብዛዕባ ህፃውንቲ ቀቲሉ ሰብ ክገርመኩም ንኩሉ ኤክስፕላኔሽን ኣለዎ። መንፈሳዊ ማለት እዩ። ኣብርሃም ክወስዱ ከሎ እግዚኣብሔር ንኣብርሃም ብዛዕባ ኣብርሃም ኣይነበረን። ኣብ ኣብርሃም፣ ኣብ ሕቑ ኣብርሃም ዘሎ እቲ ዘርኢ። ሕጂ ኣብርሃም ከይመውት ምእንቲ፣ ሕጂ ኣብርሃም ተኸለለሉ ምኽንያት ኣብርሃም ሳራይ ክወስድ፣ ሳራ እያ ነይራ ሽዑ፣ ሳራ ኮይና ንሳራ ፈርዖን ክወስዳ ኣይክእልን። ንምንታይ መስለኩም? ዘርኢ ተሸኪማ ኣላ። ብዛዕባ እቲ ዘርኢ እዩ። ነቲ ዘርኢ ክብል እግዚኣብሔር ንፈርዖን የሰንብዶ፣ ንነገስታት ይገንሖም። ኢኹም እቲ ፍሉይ ዝገብሮም እቲ ዘርኢ እዩ። ኣብ መጽሓፍ ኣስቴር ተሪኢኹም ሞሲ ሃማን መጺኡ እንታይ ኢሉ? ብዘሎ ሓደ ህዝቢ ዓሌት ኣሎ ከጥፍኦ ደልዩ። ዋይ ዋይ፣ እቲ ዘርኢ ኣለዉ። ብዛዕባ እቲ ዘርኢ እዩ። እቲ ውግእ ኣብ መንጎ እቲ ዘርእታት፣ ኣብ መንጎ እቲ ዘርኢ ክርስቶስን ኣብ መንጎ ሰይጣንን እዩ እናበለ ብዙሕ ክዛረብ ኣይክእልን እየ። ብዙሕ ዲቨሎፕ ክገብር ምርኣ ብዛዕባ ዝኽእል ግን ንሕጂ ስግር ክብሎ እሞ ሓድሽ ኪዳን እንተኸይድና ሄሮዶስ ምስ ሰምዐ ቆልዓ ተወሊዱ እኳ እዩ ሰሚዑ። ኢየሩሳሌም ብዘላ ተናዒባ ብለና። ዘርኢ መጺኡ፣ ዘርኢ መጺኡ። ደሓር ሄሮዶስ ምስ ፈለጠ እንታይ እዩ ዝብለና? ካብ 2 ዓመት ንታሕቲ ዘለዉ ኩሉ ኣቕተለ ብለና። እቲ ውግእ ረኣይዎ። ሕጂ ብዛዕባ እቲ ዘርእን ብዛዕባ ሕጂ መንፈሳዊ ነይሩ። ሄሮዶስ ናይ መን ኢምቦድመንት ማለት እዩ? ናይ ሰይጣን። ትሪእዎ ኣለኹም። ንመን እዩ ዝቃወሞ ዘሎ? ነቲ ዘርኢ። ምእንቲ ከይዓቢ፣ ምእንቲ ከይፈሪ፣ ንሕና ከይንውለድ ምእንቲ ውግእ ኮይኑ። እታ ተድልየኒ እንታይ ይመስለኩም ኣሕዋተይ? ብዙሕ ካልእ ግዜ ክዝርዝሮ እየ ነዚ። ብሰሪ እዚ ውድቀት ግን ምድሪ ኣይግዛእን ኢላ ንእግዚኣብሔር። ከም እትርእይዎ ሰብ ይቐትል፣ ሕማቕ ኣቀታትላ። ሕጂ ክቐትል ከሎ ንሕና እንታይ ዝመስለና? ሰብ ዝቐተለ ሓቂ እንዴ? የሱስ እንታይ ከም ዝበለ ከም ዝበልኩም እዩ። ኣብ 8:44 ዮሃንስ እንታይ ይመስለኩም? ከምዚ ኢሉ፣ ንስኻትኩም ካብቲ ኣቦኹም ዲያብሎስ ኢኹም። እታ ትምኒት ኣቦኹም ክትገብሩ እውን ትደልዩ ኣለኹም። ንሱ ካብ መጀመርታ እንታይ እዩ? ቀታሊ ነፍሲ። ኣበይ ረኺቡ ቀታሊ ነፍሲ ኮይኑ? ናይ መጀመርያ ቀታሊ ነፍሲ መን እዩ? ቃኤል። ቃኤል ኣይኮነን ቀቲሉ፣ እቲ ኦሪጂናል ቀታሊ ነፍሲ ዲያብሎስ እዩ። ሕጂ ቅትለት ናይ ሰይጣን ኣለኹ እዩ ዝብለና ዘሎ ማለት እዩ። Embodiment of the devil ትብል ኣለኹም። ቅትለት ንመን ይገልጽ መስለኩም? ንሰይጣን። ሕጂ ቅትለት ክትርእዩ ከለኹም፣ ጭካነ ክትርእዩ ከለኹም፣ ግብረ ሰዶምነት፣ ሓጢኣት፣ ዓመፅ፣ ምንዝር፣ ርኽሰት፣ ጥፍኣት፣ ኣምልኾ ብምሉእ ክትርእዩ ከለኹም፣ it is the embodiment of the devil ኣለኹ ይብለካ ኣሎ ማለት እዩ። ሕጂ ቤተ ክርስቲያን ሕና ንዝምር ብሃውሪ፣ ሰይጣን ግን ኣለኹ እዩ ዝብል ዘሎ። ጨካነ ክትርኢ ከለኹም ጨካን በይኑ እዩ ኦሪጂናል። ደሓር እንታይ ይብለና? ሓቂ ኣብኡ ስለ ዘየልቦ እውን ብሓቂ ኣይጸንዐን። ሓሶት ክዛረብ ከሎ ይብለና ካብ ርእሱ እዩ ዝዛረብ። ሓሳዊ እሞ ንሓሶት እውን ኣቦኣ ይብለና። ክልተ መለለይ እዩ ዝህብዎ ኣሎ ጎይታ። ሕጂ ኣብቲ ናይ እንግሊዝኛ ሓንቲ ትርጉም ሲ ደስ ትብል ረኺበ እያ። እንታይ ትብል መስለኩም? "Deception is his native language" ትብል። ቋንቋ ድዩ ሓሶት? ቋንቋ ድዩ ሰይጣን። ሕጂ ሓሶት እንድሕር ርኢኹም ዲሞኒክ ኣክቲቪቲ ኣሎ ማለት እዩ። Where there is deception, there is demonic activity ኣሎ ማለት እዩ። ድሕር ሓሶት ርኢኹም፣ ስለዚ መጽሓፍ ቅዱስ ንሓሶት ኒው በልዎ። ምኽንያቱ ሓሶት ድሕር መን እዩ ዝግለጽ ዘሎ ማለት እዩ? The embodiment of the devil። ሕጂ እግዚኣብሔር ዝፈጠረና ምኽንያት ራእይዎ። ሕጂ ከም መልክዕና ብምስልና። ሕጂ መልክዕ ኣምላኽ ክግለጽ ኣብዚ ምድሪ እንድሕር ኮይኑ፣ ኣምላኽ የሱስ ባዕሉ ክልተ ነገር ሂብና ኣሎ። ጽኒሕ ኢለ ክበኩም እየ። ቀታሊ ነፍሲ እዩ፣ ሓሳዊ እዩ። እንድሕር ደኣ ቅትለት ርኢኹም ዲሞኒክ ኣክቲቪቲ ኣሎ። ንሕና ስጋ እኳ ከነስና ከም ስጋ እንታይ ንገብርን ኢና? ኣይንዋጋእን ኢና። ብድሕሪኡ ዘሎ ሓይሊ ኢኻ ክትሪኦ ዘለካ። ኣየናይ ሓይሊ እዩ ፋንክሽን ዝገብር ዘሎ? ቤተ ክርስቲያን ድሕር ደቂሳ ኣብዚ ውሽጢ ኮይና ትቋየቕ። ኣብዚ ኮይና ጨው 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 ጨው። ኣብ መንፈሳዊ ዓለም ዝኸውን ዘሎ ድብ ኣበይ ኣላ ድየላ? እቲ ማስተር ፕላን ኣይትፈልጦን እያ። ትናኸስ ትናኸስ ተውሪ ማስተር ፕላን። ሕጂ ዲያብሎስ ከምኡ ክትገብር ከለኻ ኣይዋግኣካን እዩ። ስራሕ ስኢኑ ዝዋግእዎ ነቲ ፕላን ፈሊጦም ዝዋግእዎ ይዋግኦም ማለት እዩ። ኣብቲ ውግእ ማሕበር ኣምላኽ ኣብ ካልእ እንድሕር ኣላ ኸይና ለንቅና ሰሚዕኩሞ ትኾኑ ኣብ ዓዲ እንግሊዝ እታ ማሕበር ናይ ዓዲ እንግሊዝ ቸርች ኦፍ ኢንግላንድ እያ ትበሃል። ሰብ ምምፃእ ምስ ኣበዮም ኣብ ነፍሲ ወከፍ ኩርናዕ ቤተ ክርስቲያን ኣሎ። ሰብ ምምፃእ ምስ ኣበዮም ተሸይጡ ተወዲኡ እንዲ ተሸይጡ ተወዲኡ እዩ። ካልኦት ሃይማኖታት ገዚኦም እዮም። ደሓር እንታይ ክገብሩ ጀሚሮም? ሰብ ንምምፃእ ሲ ሪሰርች ክገብሩ ጀሚሮም። መፅናዕቲ መፅናዕቲ ሰብ ከተምፅእ መንፈሳዊ ነገር ብመንፈስ ቅዱስ ጥራይ ዝስራሕ። ብፊስካ ዝፅውዕ መንፈስ ቅዱስ እዩ ኣሕዋተይ። ህዝቡ ዝእክብ እግዚኣብሔር መንፈስ ቅዱስ እዩ። ሪሰርች ክገብሩ ጀሚሮም ሲ ሰንበት ክኸውን ከሎ ንግሆ ሲ መብዛሕትኡ ሰብ ጆን ሊዊስ ዝበሃል ስቶር ኣሎ። ሕጂ ኣብኡ እንድሕር ከይድካ ከም ጋሻ እዮም ዝቕበሉኻ። እቲ ናታቶም ኣቀባብላ ሲ ከም ካስተመር ዘይኮነ ሲ ኣብ ገዛኦም ጋሻ ከም ዝመጾም ገይሮም እዮም ትሪት ዝገብሩኻ። ደሓር ትሪት ይገብሩኻ። ነቶም ሰራሕተኛታት ድማ እንታይ ይገብርዎም? ሼር ሆልደርስ እዮም ዝገብርዎም። ኣብ ክንዲ ደሞዝ ክሶም ከዓ ከም ዋናታት እዮም ዝሰርሑ ማለት እዩ። ጽቡቕ ዝኾነ ናይ ቢዝነስ ፕላን እዩ። ሕጂ ሰብ ካብ ንቤተ ክርስቲያን ክኸይድ ሲ ናብ ጆን ሊዊስ ክኸይድ ስለ ዝቐሎ ሲ ኣብኡ ከይዶም ነቶም ህዝቢ ሕጂ እንታይ ተገበርናልኩም ኢኹም ናባና ትመፁ ኢሎም ሓትዎም። ጆን ሊዊስ ሲ ካብ ቤተ ክርስቲያን ንላዕልስ እንታይ እያ ገይራትልኩም? ሕጂ ድሕሪ መይታ ቤተ ክርስቲያን ናብ ከምዚኣ ትወድቕ። ከም ሎም ቅደም ሰማዕኹሞ ከዓ እቲ ቸርች ከማን ኦፈንሲቭ እዩ። ቃል ክርስቶስ የሱስ እንታይ እዩ? መዕንቀፊ። እቲ ቸርች ዝበሃል ድሕሪ ሕጂ ኣየድልየናን ኢሎም። ስለዚ ሽማ ኮሚኒቲ ክንብላ ኢና። ኣብ ክንዲ ቸርች ኦፍ ኢንግላንድ ኮሚኒቲ ኦፍ ኢንግላንድ ክትበሃል እያ። እቲ ቸርች ጸሊኦሞ። ንግሆ ንግሆ ሰንበት ከዓ ኣብ ክንዲ ቃል ኣምላኽ ንምህር፣ ቃል ኣምላኽ ዓጺፍና የለን ኣይንምህርና። ድሕሪ ሕጂ ኣጆኹም ዎክ ክንገብር ኢና። ኦቢሲቲ ስለ ዘሎ ለንቅነ ትፈልጡ ኢኹም። ዎክ ክንገብር ስለ ዝኾንና ንቤተ ክርስቲያን ምፁ ሓቢርና ኣብ ፓርክታት ዎክ ክንገብር ኢና ኢሉ። ሕጂ ሓቂ የስሕቕ እዩ ምሽ? We are on the way. It's not about if, it's about when. ኣወዳድቆም ርኢናዮም ክነርኩም። ንሕና ወላ ኣካይዳና ዘሎ፣ በዛ ኣካይዳና ዘሎ ናብኦም ገጽና ኢና። ንዕኦም ክትፈርዶም ቀሊል እዩ። መገድኻ እንታይ ኮይኖም እዮም ወዲቖም ኢኻ ክትብል ዘለካ። እንታይ ኮይኖም እዮም ካብቲ መገዲ ዘንቢሎም? እንታይ ኮይኖም ጠፊኦም ተልኩምኒ? መገዲ ዕላም ቅድሚኡ ማስተር ፕላን ስለ ዝጠፍኦም፣ ብሃሰሰ ለባም ክኣትዉ ክወፁ ምስ ጀመሩ ኣብ መገዲ ጠፊኦም ኣበይ ከም ዘለዉ ጃንግል ኮይንዎም። ሽዑ ባዕሎም ትራይ ኤንድ ኤረር ገይሮም። ንሕና እውን ድሕሪ ደኣ ናይ ብሓቂ ኣከያይዳና ኣይሻቕለኩምን? ናይ ኤርትራ ማሕበር ኣይተሻቕለኩምን ድያ? በዚ ኣከያይዳ ኣይተሻቕለኩም ድያ? እግዚኣብሔር ሓደ ግዜ ሃገር ሰላም ምስ ገበራ እንታይ ኢና ክንከውን? ሓሲብኩም ዶ ትፈልጡ? እዚ ኩሉ ኣማኒ ክሪኦ ከሎ ንኣምላኽ ንምልጎ ተስየ ክጽሊ ከለኹ ዝሪኦም ነይረ ክዝምሩ ገሊኦም ኣብ ኮዶ ሃገር ንኣምላኽ ኣመስግኖ ነይረ። ሰላም ተኮይኑ ግን እንታይ ኢና ክንከውን? ከመይ ኢና ክንከውን? እቲ ማስተር ፕላን ተዘይፈሊጥናዮ፣ እቲ ናይ እግዚኣብሔር ሓቀኛ መገዲ ተዘይኣቲና ኣብኡ፣ ኩላህና በብመገዱ መጻ ዘንበለ እዩ ዝብለና። እምበኣር ሰይጣን ብጀካ ክሰርቕን ክሓርን ከጥፍእን ንኻልእ ኣይመጽእን ይብለና። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻኹ። እምበኣር ሰይጣን ዓመፅ ምስ ኮነ ኣብዚ ምድሪ፣ ምድሪ ዓሚፃ። መጽሓፍ ቅዱስ ኣምላኽ እዛ ዓለም እዚኣ ሰይጣን ኮይኑ፣ ኣብዛ ዓለም እዚኣ ካብ ንሓቂ ሓሶት ይእመን፣ ካብ ንጽድቂ ዓመፅ ይእመን፣ ካብ ቅድስና ርኽሰት ይቕበል ሰብ። ኣብዛ ዓለም እዚኣ ሓቀኛ ተኮይንካ ኣኺልካ እዩ። ጸላይ እንድሕር ኮይንካ፣ ንኣምላኽ ትደሊ እንተ ደኣ ኮይንካ፣ መጽሓፍ ቅዱስ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም እንታይ ትብል እታ ቃል? ክስደዱ እዮም። ሕጂ ብፍርሃት እግዚኣብሔር ክትኣቱ ክትወፅእ እንድሕር ጀሚርካ ሽዑ ጸላኢ የስተብህለልካ። እዚ ናይ ሓቂ ውግእ ሎሚ መፂኡ ኣሎ። እዚ ናይ ብሓቂ ኣብቲ መስም ሽዑ ውግእ ትሪኦ። ሪል ምስቲ ዘርኢ ዝጀመረ ውግእ ምሳኻ ትሪኦ፣ ምስ ማሕበር ትሪኦ። እምበር ኣሕዋተይ ኣብዚ ምድሪ ሰይጣን ርእሱ እዩ ዝሕውስ፣ ርእሱ እዩ ዝሕውስ። ከም ዝበልኩም ዓንቶይ ብቐትለት ንኣመነት ኤግዛምፕል ክበኩም እየ። ንሕና ሕጂ መብዛሕትኡ እዋን ርኹስ መንፈስ ዝሓዞ ጥራይ እዩ ዝመስለና። ርኹስ መንፈስ ተቆጻጸሮ ሰብ እሱ ጥራይ እዩ እቲ መንፈስ ዝዋጋእ ዝመስለና። እቲ ዝኸፍአ ናይ ሰይጣን ስውር ኣሰራርሓ ሰብ ብኣእምሮኡ ከሎ ምስ ነፍሱ ተሓዊሱ ሰይጣን ክሰርሕ ከሎ ከርእየኩም ኢኻ መጽሓፍ ቅዱስ። ኣብ መጽሓፍ ኢዮብ ክወስደኩም እሞ መጽሓፍ ኢዮብ ኣብኡ እንድሕር ከይድና ሰይጣን ናብቲ ናይ እግዚኣብሔር ዝፋን ደይቡ ደሓር ንኢዮብ ከሲስዎ። ምስ ከሰሶ እንታይ ኢልዎ መስለኩም? ዋ ቀጺርካዮ ኣለኻ፣ ኩሉ ሂብካዮ ኣለኻ፣ እሞ እንታይ ኮይኑ እሞ ክሕደካ? እዚ ኩሉ እሞ ሕድጎ ደሓር ኢልዎ። ኣብታ ገጽካ እንተዘይክሒዱካስ ኢድካ ዘርጊሕካ እሞ ንኩሉ ጥሪቱ ሃሰስ ኣይትብሎን ኢልዎ። ኣብታ ገጽካ እንተዘይክሒዱካ፣ ኣብ ትግርኛ ሕጂ እንተዘይክሒዱካ እያ ትብል፣ ኣብ እንግሊዝኛ ረኣይዋ፣ ኣብ ዕብራይስጢ ረኣይዋ፣ እንተዘይረጊምካ እያ ትብል። ብዘይ መንፈስ ቅዱስ የሱስ ጎይታ እዩ ክብል ዝኽእል የለን። ብዘይ መንፈስ ሰይጣን የሱስ ርጉም እዩ ክብል ዝኽእል መንፈስ ሰይጣን ጥራይ። ኣብ ገጽካ እንተዘይረጊምካ ክትሪኦ ኢኻ ኢሉ። ኢዮብ ንብረቱ ተወሲዱ ኩሉ ጠፊኡ። እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ኢሉ። ሽዑ ሰይጣን እንደገና ኣብ ናይ እግዚኣብሔር ዝፋን ደይቡ። እንደገና ደይቡ እንታይ ኢሉ መስለኩም? ጥዕንኡ ኣሎ። ምስ ጥዕንኡ እንተሎ ኮይኑ እንዳተ ኮይኑ እንታይ ክብለካ? ጥዕንኡ እንደም ቆረቡ ዊዝድሮ ግበሮ ኢልዎ። ሕራይ ነፍሱ ጥራይ እምበር። ሽዑ ቆርበቱ ከይተረፈ ፎፍ ኢሉ ኣብ መሬት በጥ ኢሉ በቃ። ሽዑ መን መፅያ መስለኩም? ሰበይቱ። እቲ ሰበይቱ ልክዕ እታ ሰይጣን ንእግዚኣብሔር ዝበሎ ከም ዘላታ ቃል፣ ወላ ኣብ ዕብራይስጢ ረኣይዋ፣ ወላ ኣብ እንግሊዝኛ ረኣይዋ፣ ወላ ኣብ ትግርኛ ረኣይዋ፣ ቃል ብቓላ። እታ ሰበይቱ ከዓ ገና ዶ ፍጹም ኮንካ ጸኒዕካ ትነብር ኣለኻ ኢላቶ። ንኣምላኽ ግዳ እንተዘይክሒድካ ንኣምላኽ ግዳ ክሓዶ እሞ ሙት ኢላቶ። ኣብቲ ዕብራይስጢ ኮነ ኣብ እንግሊዝኛ ንኣምላኽ እንዶ ግዳ ርገሞ እሞ ሙት እያ ትብል። እዛ ሰበይቲ እዚኣ ኣይተረዳእንኩ። ቅድሚኡ ኣማኒት ነይራ ክትከውን ትኽእል እያ። ሕጂ ግን መን እዩ ዝግለጽ ዘሎ? ሕጂ እሳ ተደኣ ሓቲትካያ ትዝምር እውን ትኸውን። ከምዚ ሓንሳብ ሓንሳብ ናህና ፔንቴኮስታል ብልሳን እውን ትጽሊ ትኸውን። ነገር ግን ኣብቲ ኣእምሮኣ ርእሳ ትገልጸሉ ዲያብሎስ እዩ። ንኣምላኽ እንዳ ግዳ ርገሞ እሞ ሙት ኢላቶ። ሓንሳብ ሓንሳብ ብቐረባኻ ሰብ እኳ እዩ። ብኣማኒ ወላ ነፍሰይ ከእትዋ ብኣገልጋሊ ሓንሳብ ሓንሳብ ንሕና ከይተረፈ እቲ ማስተር ፕላን እንተዘይፈሊጥካዮ ርእስኻ ብኣኻ ገልጽ ሰይጣን ርእሱ። ኣይፈለጥካዮን። እዛ ሰብ እዚኣ እኮ ሕጂ ኣይተረዳኣን እኮ። ኢንፋክት ኣብ ሓድሽ ኪዳን ተወሲደኩም ጴጥሮስ ንየሱስ ክርስቶስ ኣብ ማውትኡ ከምዚ ኢለ ክመውት እየ ምስ በለስ፣ ዋእ ካባኻ ኣባርሕቆ ምስ በሎ የሱስ ግልጽ ኢሉ ንጴጥሮስ እኮ እዩ። ሰይጣን እንኳዕ የሱስ ኮነ እኮ እምበር መሊስ ጴጥሮስ ምገንሖ። ንመን ዳ ኢኻ በኢየሱስ ስም ትብሎ? ወዲ ኣምላኽ የሱስ ስለ ዝኾነ እምበር። ንመን ዳ ኢኻ ምኽንያት ርኢኹም? የሱስ እንኳዕ ኮነ እቲ ኩሉ ዝፈልጥ። ሰይጣን ካባይ ረሓቕ ሰይጣን ኢሉ። የሱስ ኣብ ዘለዎ ኣጋንንቲ ኣለዉ ድዮም? የለውን። ሰይጣን ግን ምስ ርእሱ ምስ ነፍሲ ሰብ ተሓዊሱ ሓደገኛ እዩ። ሎሚ ኣሸጊሩ ዘሎ እዚ ኡይ ዝብል ጋኔን እንዳ ቀሊል እንድዩ። እሱ ደኣ ስም የሱስ ትጽዋዓሉ ሓነግነግ ኢሉ ኸይድ። ምስ ነፍሲ ሰብ ዝተሓወሰ፣ ምስ ነፍሲ ሰብ ብስም የሱስ ተበልካዮ ብስም የሱስ ብለካ። ክና 10 ኢኻ ብስም የሱስ እግዚኣብሔር ግን ዓኻ ንመን ዳ ኢኻ እብለካ ትብለካ ወይ ድማ ሓደ ነገር ግን ኣሎ ኣሕዋተይ። ናይ ካልእ ሰብ ኣይኮንኩን፣ ናይ ርእሰይ እየ ክነግረኩም ሕጂ ኣሕዋተይ። ነፍሱይ ምስ ነፍሰይ ተሓዊሱ ጸላኢ ከይጥቀመለይ ምእንቲ ክጥንቀቕ ኣለኒ ማለት። ናይ እግዚኣብሔር ፕላን ኢለኩም ኣለኹ ሕጂ። ጽድቂ ክትርእዩ ከለኹም፣ ድንጋጸ ክትርእዩ ከለኹም፣ ምሕረት ክትርእዩ ከለኹም፣ ርሕራሐ ክትርእዩ ከለኹም፣ ከምቲ ናይ ሰማይ ኣቦኹም ርሕሩሕ ዝኾነ ርሕሩሓት ኩኑ። ርሕራሐ በይኑ እዩ ርሕሩሕ። እንኮ የሱስ ጥራይ እዩ ርሕሩሕ። ኣባኻ ኮይኑ ግን ርሕራሐ ኮይኑ ይግለጽ። ርሕራሐ ተሪኢኹም፣ ኣታ ክብሪ ንየሱስ። የሱስ ርሕራሐ ኮይኑ ተገሊጹ። ድንጋጸ ተሪኢኹም፣ ኣታ እቲ ደንጋጺ የሱስ ክብሪ። ሰብ ክድንግጽ እንድሕር ርእየ፣ ድንጋጽ እንድሕር ርእየዮ፣ ንመን እዩ? ድንጋጺ በይኑ እዩ። ድንጋጸ ኮይኑ የሱስ ተገሊጹ ብኡ። ርሕራሐ ኮይኑ ብኡ ተገሊጹ። ልግስና ኮይኑ ብኡ ተገሊጹ። ፍቕሪ ኮይኑ ብኡ ተገሊጹ። ህይወት ኮይኑ ብኡ ተገሊጹ። በይኑ እዩ ህይወት፣ በይኑ እዩ ፍቕሪ፣ በይኑ እዩ ርሕሩሕ፣ በይኑ እዩ ደንጋጺ፣ በይኑ እዩ ለዋህ። እቲ ፍልልይ ኣሕዋተይ፣ እቲ ክፉእ ተንኮል፣ ጭካነ፣ ዓመፃ ኮይኑ ምስ ነፍስና ተሓዊሱ፣ ሕጂ ንዓና ከዓ ይፍለጥ ፐርፐስ። ስለዚ ሕጂ እንታይ እዩ ናይ እግዚኣብሔር ሓቀኛ ማስተር ፕላን ስለ ዘይብልካ ይፃወተልካ። ሕጂ ኣብ ቤት እግዚኣብሔር ቀንዲ ሎሚ ዝፃወተሎም ሰይጣን ኣክቹዋሊ ጴንጤ እዮም። እቲኦም ኦልሬዲ መፅሓፍ ቅዱስ እቲ ወዲ ዓመፃ በየን እዩ ዝዓይ ዘሎ፣ ቀደም ኣባኻትኩም ይሰርሕ ነይሩ። ኤፌሶን ምዕራፍ 2። ሕጂ ከዓ ኣብቶም ዘይኣምኑ ኣብኦም ኦልሬዲ ይዓይ ኣሎ። እቲኣቶም ኮንትሮል ገይርዎም እዩ። ንዓና ግን ትሪኢኹም ነፍስኻ እዩ። ስለዚ ኣብ ቤት ኣምላኽ ሓንሳብ ሓንሳብ እንድሕር ገለ ርኢኹም ሓዴና ሓዴና ማለት እዩ። ደሓን ገለ ክኸውን ከሎ ሓዴና ምስ ነፍስና ተሓዊሱ ኣሎ። ሓዴና ይጥቀመልና ኣሎ። ኣይ ናይ ምዃኑ ሕጂ እንታይ ክብል ክፈርድ ኣይደለኹን ኣሕዋተይ። ኣነ ክጥንቀቕ ኣለኒ። ኣብ ርእስና ተንፈርድ ኢሉ ባሕለ ኣይምተኾነና ነርና። ኣነ ተልካ፣ ኣነ ክጥንቀቕ፣ ኣነ ከይጋገ ተልካ፣ እቲ ማስተር ፕላን ኣሕዋተይ፣ ጸላኢ ብፍላይ ኣብ ዘመንና ምእንቲ ኣገልግሎት ክንብል፣ ምእንቲ መንፈሳዊ ፖዚሽን ክንብል፣ ኣማኒ ሓሶት ክዛረብ ግብኦ ድዩ? ኣማኒ እወ ተይሉ እወ ይኸውን ደሎ። ኣይኮነን እንድሕር ተጋጊኹም ተጋጊየ እምበር፣ ኣብ ገዛ እንድሕር ከየለኻ ንኣብነት ሓንሳብ ሓንሳብ ምኽንያት ዘይብልና ኢና ንሕሱ። ምኽንያት የብልካን እኮ። You don't have any reason። ገለ ሳይኮሎጂስት ከይትህልው ደኣ ኣብዚ እምበር ካባይ ትበልፁ፣ ግን ፓቶሎጂካል ላየርስ ኢሎም ዝፅውዕዎ ነገር ኣሎ። ገሊኡ ሰብ ኣሎ ሲ ብዛዕባ ቁርሲ ሓቲትካዮ ሕጂ ሲ ሓቂ ይዛረብ። እንታይ ኣሎ እዩ ብዛዕባ ቁርሲ? ከርእየኩም ዝደለኹ ነገር ኣሎ ኣሕዋተይ። መፅሓፍ ቅዱስ ዓንተወይ እንታይ ኢለኩም? ቋንቋ ኣዲኡ ንሰይጣን ሓሶት እዩ። ሓሶት ኣብ ዘለዎ ኣብኡ ዲሞኒክ ኣክቲቪቲ ኣሎ። ስለዚ መፅሓፍ ንሓሶት ኒኦ በልዎ። ስለምንታይ እዩ ሰብ ዝባላዕ? ጴንጠ እንድሕር ኮይኑ ሓቂ እዩ ክዛረብ። ንሓድሕድኩም ሓቂ ተዛረቡ። ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ። ናይ ኣምላኽ ሰብ እንተ ደኣ ይኸውን ኢልካ ይኸውን። ኣብ ኣሜሪካ ኢራቅ ክኸዱ ከለዉ ውግእ ኮሊን ፓወል ዝበሃል ናይ ወፃኢ ጉዳይ ሚኒስቴር እዩ ነይርዎም። ጀነራል ከዓ እዩ ነይሩ እሱ ቅድሚ። ሕጂ እንታይ እዩ ዝፍለጥ ኮሊን ፓወል ኢሎሞ፣ እንተ ደኣ ኣይኮነን ኢሉ ኣይኮነን። ሓቂ እዩ ዝዛረብ ኩሉ ሻዕ። ኩሉ ሰብ ኣብቲ ብምሉእ ፕሮፌሽኑ ሲ ሓሶት ዝበሃል ተረኺብዎ ይፈልጥን እዩ። ደሓር እንታይ ክብሉ ሰሚዐዮም እቶም ኮሊን ፓወል ተዘይዛረቦ ነይሩ እቲ ኣብ ዩናይትድ ኔሽን ወይ ከዓ ኣብቲ ኮንግረስ ሲ ንሱ ስለ ተዛረቦ ኢና ንውግእ ከይድና ኢሎም። He never lied። ኣብ ህይወቱ ብምሉኡ ዝሰርዖ እንታይ እዩ? ሪላያብል ሰብ እዩ። ኣቱም ኣሕዋት፣ ናይ እግዚኣብሔር ሰብ፣ መንፈሳዊ ሰብ ሓሶት ዝገልጾ ሰይጣን ጥራይ እዩ። ቋንቋ ኣደ ሰይጣን ትዛረብ ኣለኻ ማለት ከምዚ ሕጂ ፍሬንች ዝዛረቡ ተለኹም ኮንኩም ናብ ፍሬንች ፍሊፕ ወይ ከዓ ናብ ስዋሂሊ እዞም ደቅና ገብሩ ይኹን እዮም፣ ፍሊፕ ክገብሩ ይኽእሉ እዮም። ቋንቋኦም ናይ ኣዲኦም ተኮይኑ ብፍላይ። ሓሶት ክንዛረብ ከለና ኢሚድየትሊ ኣብ መንፈሳዊ ዓለም ቋንቋኡ ንሰይጣን ንዛረብ ኣለና ማለት እዩ። ኣብ ቤት እግዚኣብሔር ኩሉ ሓቂ ክኸውን ዝግብኦ። ርእስና ሕጂ ሓንቲ ብመልክዕና ከም ምስልና ሰብ ንግበር። እንታይ ኢለኩም? መልክዕ ኣምላኽ ሒዙ ሰብ ሕጂ ኣብዚ ምድሪ ክንነብር ከለና ንመልክዕ ኣምላኽ ኢና ከነንጸባርቕ ዝግባን ኤክስፕረስ ክንገብር። Let them express us። ኣምላኽ እንታይ ኢሉ ምስልኩም? ይኺድ እሞ ይግለጸኒ ኢሉ። መጽሓፍ ቅዱስ ኣብ ግብረ ሃዋርያት ምዕራፍ 5 ዝዝክርዎ ተኮይንኩም፣ ሃናንያ ምስ ሰበይቱ ተማኺሩ ይብለና። ድሓር ጴጥሮስ ከምዚ ኢልዎ፣ በል ሃናንያ ኢልዎ፣ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ከዓ መቒልካ ክትሓብእሲ ስለምንታይ ሰይጣን ንልብኻ መልኦ? ኮንትሮል ገይርዎ ማለት እዩ። ሕጂ ሓሶት ክትዛረብ ቀላል ድዩ ሓቀይ? ዋ፣ ገዛ ኣይትንእድዎን? ገዛ ሙሉእ ሸይጡ። ሎሚ ገዛ ሸጥኩም ምፁ ተንበሃል። ናይ ብሓቂ እኮ ናይ ኣምላኽ ሰብ ዝወዲ። ትርድዎ ዘለኩም እኮ፣ ሃናንያ እኮ በዚ ናይዚ ዓዲ ክዛረብ እዩ። 20 ሚልዮን ሺሊንግ ሸይጥዎስ፣ እታ 10 ሚልዮን ንማሕበር እዩ፣ 10 ሚልዮን ኣትሪፍዎ። እዛ ናህና ዘመን ተመፂኻስ የለናን። ነገር ግን እዚ ሰብ እዚ ግን ሚንግል ገይሩ ሰይጣን ምስ ተሓዊሱስ፣ ጴጥሮስ በቲ ዝነበረ ግርማ ተንቢብኩሞስ ብጥቑ ክትሓልፍ ከማን ዘፍርህ እኮ እዩ። ግን ጋኒን ኣይኮነን ትብል። ሰይጣን ተሓዊሱ። ሕጂ ሓሶት ንምንታይ ከ ኣብዚ ከባቢ እዚ ሲ ቋንቋ ሰይጣን ትዛረብ? እቲ ላንጉጅ ንባዕሉ እኳ እዩ። ሰይጣን እቲ ላንጉጅ ናይ ሰይጣን እዩ ማለት። ላንጉጅ ሕጂ ብርእስኹም እስከ ሕሰብዋ ድሕሪ ሕጂ ወስኑ እስከ። ወላ ትጉዳእኹም፣ ወላ ይኹር እዩ። ብዙሕ ግዜ ዘባልዓና እንታይ ተልኩም? ዘይሓቂ፣ ዘይሓቂ። መጽሓፍ ቅዱስ ንናቦት ክትቀትሎ ምስ ደለየ ኢዛቤል እንታይ ገይራ? ደቂ ቢልያል ኣምፅያቱ እዩ። እቶም ደቂ ቢልያል እንታይ ገይሮም? ደቂ ቢልያል መጽሓፍ ቅዱስ ኣብ ካልኣይ ቆሮንቶስ ምዕራፍ 6 ቢልያል መን እዩ? ቢልያል ሰይጣን እኮ እዩ። ሕጂ ሊተራል ደቂ ሰይጣን እንታይ ቋንቋኦም ኢለኩም ኣለኹም? መፂኦም ሲ ንታቦት ኣምላኽን ንንጉስን ክረግም ሰሚዕናዮ ኢሎም። ካበይ? ካብ ዜሮ። ቋንቋ ሰይጣን ክዛረቡ ጨገመ የብሎምን። ንመን እዮም ዝገልፁ? ደቂ ቢልያል ኢሎም። ሕጂ ብስጋ ኢኻ ሰብ ትሪኦም ዘለኻ እምበር ሰይጣን መንፈስ ስለ ዝኾነ ኣይትሪኦን ኢኻ። እንታይ ኢኻ ትሪኦ? ብስርሑ። መጽሓፍ ቅዱስ ኣብ ሮሜ ምዕራፍ 1 እንታይ ኢሉ ብዛዕባ እግዚኣብሔር? ንሱ ብባህሪኡ እንታይ ኣይኮነን? ኣይረአን እዩ። መለኮታዊ ሓይሉን ግብሩን ግን ኣጸቢቑ ይረአ። ሕጂ ኣምላኽ ኣበይ ኣሎ ኢልኩም ኣይትፈትሹ። ኣምላኽ ክትርእይዎ ትኽእሉ ኢኹም። ኣብ ገሊኦም ሕያውነት ኮይኑ፣ that's God። ኣምላኽ ሕያውነት ተሪኢኹም፣ ድንጋፀ፣ ክድንግፁ ተሪኢኹም ሰባት ናይ ብሓቂ ኣምላኽ እዩ ድንጋፀ ኮይኑ ኣብኦም ዝግለጽ ዘሎ። ደቂ ቢልያል ድማ ብለና ሕጂ ቋንቋ መፂኦም። ስለዚ ሓንሳብ ሓንሳብ ናይ ኢዛቤል መንፈስ ኢልና ንገንሕ እንዲና ሓቀይ። ናይ ኢዛቤል መንፈስ ዝሰርሓሉ መገዲ ግን ሓሶት እዩ። ተደልየኒ ኣሕዋተይ፣ ዘምፅኣ ዘለኹ እንታይ ይመስለኩም? ኣምላኽ ዝፈጠረና ምኽንያት ክንገልጾ እዩ ማለት እዩ። ኣምላኽ ከም መልክዕና ብምስልና ሰብ ንግበር ኢሉ። መልክዕ ኣምላኽ ኣብ ምድሪ ክግለጽ ደልይዎ እግዚኣብሔር። ድሕሪ ርኢኹም ሎም ሕጂ መልክዕ ኣምላኽ ኣሎ ዶ? መልክዕ ኣምላኽ ኣሎ ዶ ኣባኻ? መልክዕ ኣምላኽ ዶ ኣባኽ ኣሎ? ናይ ደገ መልክዕ ከይመስለኩም። የሱስ ክርስቶስ እታ ዓንቶ ብክርስቶስ የሱስ ዝገበሮ ናይ ዘለኣለም ምኽሩ ትብል ኣንቢበልኩም ነይረ ዓንቶ ወይ። የሱስ ክርስቶስ ኣብ ዕብራውያን ምዕራፍ 1 ንሱ ናይ ክብሩ ነጸብራቕን ቅርጺ ባህርዩን ከሎ ብለና። ንመን? ንእግዚኣብሔር ኣቦ ናይ ብሓቂ ሪፍሌክሽን እዩ። ሪፍሌክሽን እዩ። ሕጂ ፀሓይ ምሽ ተብርህ፣ ወርሒ ከ እንታይ ትገብር? ሪፍሌክት ትገብሮ፣ ተንጸባርቆ። እቲ ሓቀኛ ብርሃን ፀሓይ እያ፣ እቲ ሓቀኛ ብርሃን እግዚኣብሔር ኣቦ እዩ። ንሕና ግን ክነንጸባርቆ እዩ እግዚኣብሔር ዘለና። እምበኣር ኣሕዋተይ፣ ኣብቲ እንግሊዝኛ "His son is the radiance of his glory, the very image of his substance." ናይ ብሓቂ መልክዕ ኣምላኽ ሒዙ ተመላሊሱ ማለት እዩ። የሱስ ክርስቶስ ንእግዚኣብሔር ኣቦ፣ ንእግዚኣብሔር መንፈስ ቅዱስ ዝሓለፈ እዋን ፓስተር ኣክሊሉ ዝነግረና ነይሩ፣ 100% ገሊጽዎ። ገሊጹ ነቲ ጋድሄድ ዝበሃል። ሕጂ የሱስ ዝመጸሉ ምኽንያት ንመን እዩ ክገልጾ መጺኡ? ንእግዚኣብሔር ኣቦ። ስለዚ ክዛረብ ከሎ ብዙሕ ክዛረብ ይኽእል እየ። የሱስ ግና ኣቦይ ክሳብ ሕጂ ይገብር፣ ኣነ እውን እገብር ኢሉ መለሰሎም። ኣቦ ክገብር ከሎ የሱስ ይገብር። ሪፍሌክሽን እዩ። ኣቦይ ይሓስብ፣ ኣነ እገብር ኢሉ እግዚኣብሔር ጎይታ። ሕጂ የሱስ ክርስቶስ ኣነ ካብ ርእሰይ ሓንቲ የብለይን ኢሉ። ግናኸ ዝተዋህበኒ፣ የሱስ ክርስቶስ ንመን እዩ ዝገልጾ ነይሩ ኣብዚ ምድሪ? ንእግዚኣብሔር ኣቦ። ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ እንታይ እዩ? ኣቦ የፍቅር፣ የሱስ የፍቅር። ሪፍሌክሽን። የሱስ ኣብ ምድሪ ዝመጻሉ ምኽንያት ንእግዚኣብሔር ኣቦ ክገልጾ እዩ። ክገልጾ እዩ። ስለዚ ድማ እዩ ሓደ እኳ ንኣምላኽ ዝረኣየ የልቦን። እቲ ኣብ ሕቕፉ ኣቦኡ ዘሎ ሓደ ወዱ ንሱ ኣግሃዶ። የሱስ ኣብዚ ምድሪ ክመላለስ ከሎ ብምሉእ መምጽኢኡ ምኽንያት ነቲ ጋድሄድ ማኒፈስት ገይርዎ፣ ገሊጽዎ። መምጽኢኡ ዕላማ ነቲ ተመን ረጊጽዎ፣ እቲ ዘርኢ መጺኡ ጨፍሊቕዎ፣ ነቲ ጋድሄድ ንእግዚኣብሔር ኣቦ ኸዓ ብምልኣት ገሊጽዎ። ስለዚ እንታይ ኢሉ? ሓደ መዓልቲ ፊልጶስ እንታይ ኢልዎ? ዋ ሕጂስ ነቦ ጥራይ ኣርእየና እምበር። ደሓር እንታይ ኢልዎ? ንዓይ ዝረኣየ ነቦ ረኣየ። ንሕና ብስላሴ ንኣምን ኢና። ነገር ግን የሱስ ክርስቶስ ቅምጥ ኢሉ፣ ቅምጥ ኢሉ እታ እግዚኣብሔር ኣቦ ተዝመጽእ ልክዕ እታ የሱስ ዝገበራ ምገበረ። ከምታ የሱስ ዝደንገጻ ምደንገጸ። ከምታ የሱስ ዝፈወሳ ምፈወሰ። ከምታ የሱስ ዝሰጎማ ምሰጎመ። ንዓይ ዝረኣየ ነቦ ረኣየ ኢሉ። ክሳብ ሕጂ ዶ ኣይትፈልጠንን ኢኻ ኢሉ። የሱስ ክርስቶስ ናይ እግዚኣብሔር ምኽሪ ብየሱስ ክርስቶስ ዝፈጸሙ፣ ከምኡ ድማ ኣባና እግዚኣብሔር በታ ማሕበሩ ገይሩ ነቶም ስልጣናትን ሽመታትን እታ ናይ ዘለዓለም ጥበቡ ስልጣኑ ከርኢ ምስ ደለየ፣ እቲ ናይ እግዚኣብሔር ምኽሪ ናይ ዘለዓለም ምኽሩ ይብለና። እምበኣር ኣሕዋተይ፣ ኣነን ንስኻትኩምን መጀመርያ ክንፈልጦ ዝግብኣና ማእከል ኩሉ ኮስሞስ፣ እዛ ኣኼባ እዚ ብዛዕባ የሱስ እዩ። እቲ መዛሙር ብዛዕባ የሱስ እዩ። እቲ ናብራ ማእከል ናይ ኩሉ ዩኒቨርስ ብምሉኡ፣ ኮስሞስ ብምሉኡ፣ እንፈልጦን ዘይንፈልጦን ሰንተር ንሱ በይኑ እዩ። መጽሓፍ ቅዱስ ኣብ ሮሜ ምዕራፍ 11 ጳውሎስ ክዛረብ ከሎ 36 ኩሉ ካብኡ እዩ፣ ብኡ እዩ፣ ንዕኡ ድማ እዩ እሞ ንዕኡ ንዘለኣለም ክብሪ ይኹኖ ኢሉ። ሕጂ ካብኡ ብኡ ንኡ ተዓጽያ። ድሕሪ ሕጂ ነቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ ይብለና። ሕዙን ኣሕዋተይ፣ ሕጂ ኣብ ልቢ እግዚኣብሔር ኣቦ ኣብቲ ዝፋን ኣምላኽ ተሪኢኹሞ እንሆ እንታይ ተቐሚጡ? ዝተሓርደ ገንሸል ዝመስል ብዘሎ መላእኽቲ፣ ብዘለዉ ስልጣናት፣ ብዘለዉ ሕልቅነታት፣ ሽመታት ብምሉኦም ዝግዝእዎ፣ ራዕራዕ እናበሉ ዝሰግድሉ፣ ዘመስግንዎ፣ ዘምልኽዎ ሓደ እዩ። ብቑዕ ሓደ እዩ። ነዚ እምበኣር ነዚና ክንነብር ተጸዊዕና። ክርእየኩም ሕጂ ኣሕዋተይ፣ ክንገልጾ ዝተጸዋዕናሉ ምኽንያት ሎማዓንቲ እንተ ከኣልኩስ ብኽፋል ንእግዚኣብሔር ኣቦ ብወዲ የሱስ ክርስቶስ ኣባኻትኩም ክገልጾ እየ ዝመጽእ ዘለኹ ማለት እዩ። ክዝምሩ ክመጹ ከለዉ መዘምራን፣ ከተገልግሉ ክትመጹ ከለኹም፣ ንሰብ ሰላም ክትብልዎ ከለኹም፣ ክትሓቕፍዎ ከለኹም፣ it's about him። እሱ ዘይከብረሉ፣ ንሱ ልዕል ዘይብለሉ፣ ንሱ ዘይረኣየሉ፣ ንሱ ዘይስልጥነሉ ይትረፈና። ስለዚ ድማ እዩ ትርጉም ዘይብሉ። ኣብ መንፈሳዊ ዓለም ትርጉም ዝበሃል የብሉን። እምበኣር መጽሓፍ ቅዱስ ብዛዕባ ዳዊት ከምዚ ኢሉ፣ ዳዊት ኣብ ዘመኑ ንፍቓድ ኣምላኽ፣ ንምኽሪ ኣምላኽ ምስ ኣገልገለ ዓረፈ እያ ትብለና። ሕጂ ልክዕ ከምቲ ዝበልኩም ዓንተወይ ዳዊት ብህዋም ኣይኮነን ዝነብር ነይሩ። እቲ ናይ እግዚኣብሔር ፕላን ስለ ዝፈልጦ ኣብኡ ኮይኑ ይደክም ነይሩ። ሓቂ ይምለስ ግን ማለት እዩ። ሰብ ፍጹም ስለ ዘይኮነ ኣብኡ ኮይኑ ይወድቕ፣ ሰንከልከል ዝበሎ ግዜ ብዙሕ ኣሎ። ነገር ግን ምኽሪ ኣምላኽ ግን ተረዲእዎ እዩ። ሕጂ ንምኽሪ ኣምላኽ ምስ ኣገልገለ፣ ንመን የገልግልዎ? ኣብ ዘመኑ፣ ኣብቲ እንግሊዝኛ to his own generation፣ ንወለዱ ምስ ኣገልገለ ዓረፈ እያ ትብል። ሕጂ ኣነ ንስኻትኩምን ናይ እግዚኣብሔር መደብ፣ ናይ እግዚኣብሔር ምኽሪ ኣለዎ ንዘመንና፣ ንዓኻ፣ ንዓኺ፣ ንዓይ፣ ንነፍሲ ወከፍና ንዘመንና ከነገልግሎ ዝግብኣና ምኽሪ ኣምላኽ ኣለና። እዚ ምኽሪ ኣምላኽ እዚ እምበኣር ኣሕዋተይ፣ ንየሱስ ክርስቶስ ወላ ክንበልዕ ከለና it's about him። እንድሕር ደኣ ሰላም ትብሉ ኣለኹም ኮይንኩም ሰብ፣ ኣባኻትኩም ስ ንየሱስ ኣርእይዎ። የሱስ ብዛዕባ ሕጂ ኣብዛ ዓዲ፣ ኣብ ዓዲ እንግሊዝ ምርጫ ክኸውን ከሎ ሰበ ስልጣን ይመፁ ማለት እዩ። ሕጂ ሽዑ ሰላም እዮም ዝብሉኻ፣ ፅቡቅ ገይሮም ሕቁፍ እዮም ዘብሉኻ። ሕጂ ኢንፋክት ኣብ ዓዲ እንግሊዝ ናይ ፍትሒ ሚኒስተር ኮይና ዘላ ቅድሚ ምምራፃ፣ ቅድሚ ምርጫ ግዜ ፀዊዓትን ንዓይ ንሓደ ሓው ገለ ፀዊዓ ኣብ ኦፊሳ ክትምረፅ ኣለዋ። በጃኹም ሓግዙኒ፣ በቃ ሻሂ ዶ ሓይሽ ፀባ? ምክንያቱ ምርጫ ደልያ ኣላ ሽዑ። ሕጂ ሰላም ክንብሎም ከለና ሓንሳብ ሓንሳብ ንዓና ፌቨር ስለ ዝደለና ክኸውን የብሉን። ሰባት ክፈትውና ምእንቲ ክደንጉፅ፣ ኖ፣ ኖ፣ ኖ። ዘደልዮም ይፍተውና፣ ዘደልዮም ይንዓቑና፣ የሱስ ጥራይ ይረአ። ኣባናስ ንየሱስ ነርእዮም፣ የሱስ ክርእይዎ። ሓደ ሰብኣይ ሲ፣ ሓደ ዘንብብ፣ ሓደ ግዜ ስታይ ዘንቢበ ሲ፣ ኣብ ርሑቕ ዓዲ ኣብ ደቡብ ኣሜሪካ ሲ ሓደ ሚሽነሪ ኸይዱ። ደሓር እቲ ኣነባብርኡ ሲ ንክርስቶስ እዩ ዝመስል። ክርስቶስ ፍሉይ እዩ። ክስጉም ከሎ ኣሳጉምኡ ፍሉይ፣ ሰላምትኡ ፍሉይ፣ ንእግዚኣብሔር ኣቦ እዩ ዝመስል። እዚ ሰብ እዚ ገለ ኣዋርሕ ምስ ረኣዮ፣ ደሓር ሓደ መዓልቲ ነጊርዎ ብዛዕባ የሱስ ክርስቶስ ዘይትቕበል ገለ ኢልዎ። ደሓር ብሓፂር እንዶ ክሓተካ ኢልዎ፣ ናይ ጫካ ሰብ እዩ እቲ ሰብ። እዚ የሱስ ትብሎ ዘለኻስ ንመን እዩ ዝመስል ኢልዎ። ንዓይ እዩ ዝመስል። ንዓኻ ዝመስል እንድሕር ኮይኑስ ክቕበሎ እየ ኢልዎ። ንየሱስ ሎሚ እስከ ክንደይ ኢና ቻለንጅ ክገብረኩም። ጎረባብትና ንዓና ምስ ረኣዩ ከምዚ እንድሕር ኮይኑ የሱስ ሸውዓተ ኣንጎሎ ሃድም። ንመን ክንገልጾ ስለ ንውዕል ኢና? የሱስ ኣብ ኣዒንቱ ድንጋጽ ኣለዎ፣ ኣብ ኣዒንቱ ምሕረት ኣለዎ። ኩሉ እንትንኡ ፍቕሪ እዩ። ኣዘራርብኡ፣ ኣሳጉምኡ ፍሉይ። ሕጂ ኣነ ንስኹምን ብዙሕ ግዜ ንጎይታ ክንገልጾ መድረኽ ከምዚ ናተይ ጥራይ ይመስለና ኸውን። ኖ፣ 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 ኖ። ናብራ እዩ። ክርስትና ናብራ እንታይ ማለት እዩ? ኣብ ስራሕ ክትከዱ ከለኹም ብዛዕባኡ እዩ። ሕጂ ንመን ክትገልጾ ኢኻ ክትፍትን ዘለካ? የሱስ። መጽሓፍ ቅዱስ ኣቱም ባሮት ከም ንጎይታ፣ ሕጂ ሎሚ ኸዓ ኣቱማስ ትሰርሑ ወላ ክብለኩም እኽእል እየ ማለት እዩ። ክትከይድ ከለኻ ቤት ትምህርቲ ብዛዕባኻ ኣይኮነን። የሱስ ከመይ ገይሩ ይረአ? ናብራ ብምሉእ ብዛዕባ የሱስ እዩ። ጳውሎስ ከምዚ ኢሉ፣ "ንዓይ ህይወተይ ክርስቶስ እዩ" ኢሉ። ኣብ እንግሊዝኛ ተገርም ቃል እያ። "For me to live is Christ" እያ ትብል። ንዓይ ምንባር ማለት ክርስቶስ ኢሉ። ካልእ ወላ ሓንቲ ይብላን። ተወዲኣ። ምንባር ማለት ክርስቶስ እዩ ንዓይ። ንዓኻ ምንባር ማለት እንታይ ማለት? ንዓኺ ምንባር እስከ ንዓይ ምንባር ማለት ክርስቶስ እዩ። ደሓር ቅጽላ ምሟተይ ከዓ ረብሓ እዩ። እንተስ ብህይወት እንተኮይኑ እንተስ ብሞት ክርስቶስ ኣብ ስጋይ ወላ ትልኽ እናበለ ከሎስ ክርስቶስ። ስጋብ ሕጂ ተሰዊአ፣ ሕጂ እኳ ኣኺለ ኢሉ ኣብ ካልኣይ ጢሞቴዎስ። ሰናይ ጉዕዞ ተጓዒዘ ኢሉ፣ ተጋዲለ። ነታ እምነት ከዓ ሓለያ። ሕጂ ከዓ ናብቲ ዘዳለወለይ፣ ናብቲ ኣኽሊል ንዓይ ጥራይ ዘይኮነ ንኹሎም ተስፉ ዝጽበዩ ዘዳለዎ ናብኡ ኸይድ ኣለኹ ኢሉ። ክሳብ ሽዓ ንዓይ ምንባር ማለት ሕጂ እግዚኣብሔር ንጳውሎስ ተርኢኻዮ ንመን ትርኢ? ንክርስቶስ። ባዕሉ ክዛረብ ከሎ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ። ጳውሎስ ትሪኦ ከለኻ ናብርኡ ኩሉ የሱስ ኩሉ እንትንኡ ንመን መስል? ንእግዚኣብሔር ኣቦ። ጳውሎስ ከ ኩሉ እንትንኡ ንየሱስ ተነበረ ወላ ተይሉ ንየሱስ። እንድሕር ክበልዕ ኮይኑ ንየሱስ፣ ናብ መሓዛ ክኸይድ ኮይኑ ንየሱስ። ተሪኢኹሞ ወላ ኩሉ እንትንኡ ንየሱስ። ተተኣሲሩ ብመቑሖ ገይሮም ምስ ኣሰርዎ ንየሱስ። ክዛረብ ከሎ እንተለና ንኣኻትኩም እንተተጸለልና ንጎይታ ኩሉ እንትንኡ ተሸይጡ እዩ። ተሸይጡ፣ ተሸይጡ። ሕጂ ዝነብረሉ ዝነበረ ዓላማ ኣብቲ ናይ እግዚኣብሔር ፕላን፣ ኣብቲ ናይ እግዚኣብሔር መደብ ኩሉ እንትንኡ ወፍ። ስለዚ ድማ እዩ ክሳብ ሎም መዓንቲ ጳውሎስ ኩሉ እንትንኡ ከምቲ ኣነ ቅምጥ ኢልካ ተሪኢኻያ። ሓደ መዓልቲ ሓደ ጋኔን ትዝክርዎ ዲኹም ደቂ ኣስቄዋ? ከውፅዎ ምስ ፈተኑ ሲ ኣብቲ እንግሊዝኛ ረኣይዎ ወላ ኣብቲ ግሪክ ረኣይዎ? እንታይ እያ ትብል መስለኩም? ኣነ ንየሱስ ዝፈልጦ ኣብ ትግርኛ ንጳውሎስ ኣይትሕቶን እያ ትብል። ደሓን ጽብቕቲ። ምክንያቱ ተሰኪፎም ግዲ ኮይኖም። ስክፍታ እያ ትመስል። ኣብቲ ግሪክ ቋንቋ ንጳውሎስ ዝፈልጦ ንየሱስ ዝፈልጦ። ጳውሎስ ቅምጥ ኢሉ ንየሱስ እዩ ዝመስል። ስለዚ ንየሱስ ዝፈልጦ እየ ንጳውሎስ ካፍ ንስኻትኩም ከታወት። ሎሚ እስኪ ትፈልጡ ኢኹም ኣጋንንቲ ሕጂ ክርኢና ከለዉ ከምዚ? ዋ ቤት ኣድኮ ብኸምኡ እየ ዝሪኦ። ክርኢና ካብ ሰብ ንዓቐና፣ ሰብ ንዓቐና። ኣብ ቅድሚ እቲ ዝፀውዓና እግዚኣብሔር ክርእየና ከሎ ኣብ መንፈሳዊ ዓለም፣ ሰይጣን ክርእየና ከሎ ኣብ መንፈስ፣ ኣብ ዝርኢኻ ምሽ ኣጋንንቲ ብሕሜት፣ ብሓሶት፣ ብዓለማውነት፣ ብኽፍኣት ዝተመልአ ሰብ እንታይ ክገብር መፂኦም ትብሉ? ይንዕቕዎ። ንገሊኦም ግን ኣፈልጦም። ንገሊኦም ግን እዚ ናይ ኣምላኽ ሰብ እዩ ይብሉ። ብሓቂ እቲ ኣምላኽ ዝንእዶ እዩ ንኡድ። ሎሚ ኣምላኽ ዶ ሕጂ እቲ ናብራና፣ እቲ ማስተር ፕላንና፣ ኣነባብራና፣ ህይወትና፣ መገድና ብምሉእ ኣብቲ ኣጀንዳ ናይ ሕጂ ናብ ንመን እየ ዝገልጾ ኢኻ ትብል? ኣብ ቤተ ክርስቲያን ክትመፁ ከለኹም ብዛዕባኡ እዩ። ኣብ ገዛኹም ኣብ መደቀሲኹም ብዛዕባኡ እዩ። ተተማሃርኩም ንዕኡ፣ ተዘይተማሃርኩም ንዕኡ፣ ተሰራሕኩም፣ ተፃዓርኩም፣ ተሃብተምኩም፣ ኩሉ፣ ኩሉ ንክርስቶስ የሱስ ክንገልጾ። ሰባት ክርኢና ከለዉ ሲ እንታይ ኢሉ ጳውሎስ ምስልኩም ክዛረብ ከሎ? ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ኮይኑ ዝነብር ዘሎ። እዚ ሕጂ ዝነብሮ ዘለኹ ከዓ ስለቲ ዝሞተለይ ወዲ ኣምላኽ የሱስ ክርስቶስ እዩ ዝነብር ዘለኹ ኢሉ። ኣነ ኣይኮን፣ ሕጂ ጳውሎስ ኣይኮነ። እዚ ኩሉ ንየሱስ ዝመስሎ ነበረ መን እዩ? ኣብ ልዕሊ ጳውሎስ የሱስ እዩ። ስለዚ እንድሕር ርኢኹሞ ጳውሎስ ብመውቃዕቲ ክምካሕ ከሎ፣ ሎሚ ኣማኒ ክምካሕ ከሎ ብምንታይ ዝምካሕ? እዋ ኣይፈልጥን። ትምክሕቲ ንምካሐሉ ብዙሕ ኣሎ። ጳውሎስ ግን ልዕሊ ማንም ተኣሲረ፣ ልዕሊ ማንም ዓሪቐ፣ ኣልገርመን ግልብጥሽ እኳ እዩ። ልዕሊ ማንም ጸሚኤ፣ ልዕሊ ማንም ዓሪቐ፣ ልዕሊ ማንም ተኣሲረ፣ ተገሪፈ። እዚ ማርኪ ናይ ወንጌል ኢሉ። እምበኣር ብዙሕ ግዜ ኣነ ኣምባሳደር ክርስቶስ እየ ንብል። ዋ፣ ኣምባሳደር እኮ ነቲ ዝለኣኾ እዩ ዝነብር። ኣምባሳደር ናይቲ ዝለኣኾ መንግስቲ ጥራይ ኣጀንዳ እዩ። ናይ ርእሱ ወላ ሓንቲ ይብሉ። ኣምባሳደር ይቕበል እሞ የተሓላልፍ፣ ይቕበል እሞ የተሓላልፍ። ናይ ርእሱ ዝበሃል ይብሉ። ኣምባሳደር ናይ ርእሱ እንተ ደኣ ክስታይ ገይሩ፣ እንታይ ዝብሎ እቲ ፕሬዚደንት ድብል ኣቢሉ? የለኻን እዩ ዝብሎ። ኣምባሳደር እየ ክንብል ከለና፣ ናይቲ ናይ ሰማይ ልኡኽ ሓቀኛ ነቲ ኣጀንዳ ክንነብር ኣለና ማለት እዩ። መጽሓፍ ቅዱስ ሓንቲ ገለ ነጊረኩም ናብ ጸሎት ክንከይድ ኢና። ኣብ ማልታ ምስ ከደ ጳውሎስ፣ ማልታ መሊጠ ዝብላ ትግርኛ፣ እቶም ሰባት ምስ ረኣይዎ መጀመርያ ተመን ምስ ነኸሶ፣ ሕጂ ጳውሎስ ኩሉ እንትኑ እታ ርእስ በቃ እቲ ናብርኡ ሲ ብዛዕባ ክርስቶስ እዩ። ኣብታ መርከብ ከሎ ንክርስቶስ፣ እንተጠመየ ንክርስቶስ፣ እንተ ደሓር ምስ ወረደ ዕንጨይቲ ንዑ በጃኻትኩም ኢሉ ተመን ነኺስዎ ብለና። ብሓቂ እዝስ ኢሎም ኣምላኽ እኮ ካብቲ ክሓድጎ እንተደለየ፣ ኣብዚ ግን ክሓድጎ ስለ ዘይደለየ፣ ካብቲ ባሕሪ እኳ እንተወፀ፣ ኣብዚ ግን ኣምላኽ ክሓድጎ ክመውት ኢሎም። ንሱ ግና ብለና ኣምባሳደር እዩ። ብዙሕ ግዜ ናህና ከም ሰይጣን እናነበርናስ መንግስቲ ሰማያት ንፅበ ሰባት ኣለና። ናብራና ናብራ ሰይጣን። ኣብ ሰማይ ሰይጣን ቦታ የብሉን። ኣሕዋት ይስምዑኒ። ተመን ጸግ ምስ ኣበሎ እዚ ኢሎም እንታይ ኢሎም? ኣምላኽ እዩ። ኣብኡ ኮይኑ ዝዓይ ዘሎ መን ኢለኩም? ፍሉይ እዩ። ኣነ ኣይኮንኩን ዝነብር ዘለኹ። ሕጂ ነዚ ዝብለኩም ዘለኹ ናብራ ክንነብር ኣምላኽ የድልየካ ማለት እዩ። ኣምላኽ ኣባኻ ኮይኑ ኮንትሮል ተዘይገይርካ፣ ሕጂ ሓቀኛ መሓሪ ኣምላኽ እዩ። እኳ ደኣ ምሕረት እዩ ንሱ። እዚ ምሕረት ዝኾነ ኣምላኽ ኣባኻ እንተ ደኣ ኣሎ፣ ምሕረት ኮይንካ ትግለጽ። እዚ ርሕሩሕ ዝኾነ ኣምላኽ ኣባኻ እንተ ደኣ ኮይኑ ገዚኡ፣ ርሕራሐ ኮይንካ ትግለጽ። እዚ ፍቕሪ ዝኾነ ኣምላኽ ኣባኻ እንተ ደኣ ኣሎ ኮይኑ፣ ፍቕሪ ኮይንካ ትግለጽ፣ መፍቀሪ ትኸውን። ሕጂ ብዙሕ ግዜ ንሕና ንሰባት ኢና ንንእድ፣ ኣይኮነን ድዩ? ከም ዝበልኩም ዓንቶይ ኩሉ ካብኡ ንዕኡ ብኡ ስለ ዝኾነ ክብሪ ዝግብኦ በይኑ እዩ። ንምንታይ መስለኩም? ኣምላኽ ፍቕሪ እዩ። የፍቅር ኣይኮነን፣ ፍቕሪ እዩ። ንኸተፍቅር ኣምላኽ የድልየካ ማለት እዩ። ሓቀኛ ፍቕሪ ኣምላኽ ከተፍቅር ኣምላኽ ኣባኻ እንተ ደኣ ኣሎ ኮይኑ፣ እታ ፍቕሪ ናትካ ኣይኮነትን፣ ካባኻ ኣይኮነን። ኣምላኽ እዩ ኣባኻ ኮይኑ ዘፍቅር ዘሎ። ስለዚ ክብሪ ዝግብኦ መን እዩ? እግዚኣብሔር ኣቦ ብወዱ ብየሱስ ክርስቶስ። ከምቲ ናይ ሰማይ ኣቦኹም ርሕሩሕ ዝኾነ ንስኻትኩም ድማ ርሕሩሓት ኩኑ። ከምቲ ናይ ሰማይ ኣቦኹም ፍጹም ዝኾነ ንስኻትኩም ድማ። ሕጂ እቲ ፍጹም ዝኾነ ኣምላኽ፣ እቲ ርሕሩሕ ዝኾነ ኣምላኽ፣ እቲ መሓሪ ዝኾነ ኣምላኽ፣ እቲ ቅዱስ ዝኾነ ኣምላኽ፣ እቲ ጽድቂ ዝኾነ ኣምላኽ ኣባና እንተ ደኣ መጺኡ፣ ክንሰብኽ ተኽኢልና ጽቡቕ፣ ተዘሚርና ጽቡቕ፣ ኣይሰበኽና ኣይዘመርና፣ ብህይወት ግን ኣብ መዓልታዊ ናብራና ኣብቲ ናይ ኣጀን ንምሉእ መዓልቲ ነቲ ዘርኢ፣ ነቲ ሓቀኛ ዘርኢ ንክርስቶስ የሱስ ክንገልጾ ንውዕል። ምሉእ መዓልቲ ኣባና ኮይኑ ክዛረብ ከሎ ዝዛረብ መን እዩ? ክርስቶስ እዩ። ክረትዕ ከሎ ዝረትዕ መን እዩ? ክርስቶስ እዩ። ክንዝምር ከለና ዝዝምር መን እዩ? ክርስቶስ እዩ። ክንሰብኽ ከለና ዝሰብኽ መን እዩ? ክርስቶስ እዩ። ሰላም ክንብል ከለና፣ ጋሻ ክንቅበል ከለና፣ ክንርሕርሕ ከለና፣ ከነገልግል ከለና፣ ሕጂ ከነገልግል ከለና ኣብዚ ኣባና ኮይኑ ዘገልግል መን እዩ? ሕጂ ክርስቶስ ከገልግል ከሎ ከጸብቐሉ ማለት እዩ። ወላ ምድሪ እንድሕር ወሉ ኢሉ የጸብቐሉ እዩ። ሕጂ ንጎይታ እንገልጸሉ መገዲ ብዙሕ ግዜ ንዓና እንታይ ክመስለና ክእል እዩ? ተዘመርኩ፣ መዝሙር ጽቡቕ እዩ። ብመዝሙር ጎይታ ይግለጽ እዩ። ብመዝሙር ጥራይ ግን ኣይኮነን። ኣብ ሰሙን 1 ሰዓት ኣብኣ ተሰበኽኩ፣ ኖ፣ ኖ፣ ጽቡቕ እዩ ተሰበኽና፣ ጽቡቕ እዩ። 24 ሰዓት ግን ናብራና ክርስትና ናብራ እዩ ማለት ይንበር እምበር ኣይንገርን እዩ ክርስትና። ይንበር እምበር። ሕጂ ሰብ ክዝምር ተኮይኑ እንታይ ክዝምር ዘለዎ? እንታይ ኢና ንዝምር? ኣቤት ህይወቱ። ህይወት ዘይብሉ መዝሙር እንድሕር ኮይኑ ሙዚቃን ድምፅን ማለት እዩ። ጅም ጀም በባ ብል እሞ፣ ሕጂ ግን መንፈስ ኣለዎ ዶ? መንፈስ ኣለዎ ዶ? ህይወት እንድሕር ዘይብሉ ኣምላኽ መንፈስ ቅዱስ ምስ ህይወት እዩ ዝወፅእ። ካባና ወፂኡ ህይወት ንሰባት ህይወት ክህልወና ኣለዎ። ህይወት ተዘይብልና ህይወት ክንህብ ኣይንኽእልን ኢና። ኣባና ህይወት ተላ ኣሎ ኮይኑ፣ ህይወት ብክርስቶስ የሱስ ንምዉታት፣ ንዝደቀሱ፣ ንዝሓለፉ፣ ንዝደኸሙ፣ ንዝወደቁ፣ ንተሰብሩ ህይወት ክህብ ዝኽእል ህይወት ኣሎ ባና ማለት እዩ። ክርስትና ህይወት እዩ። ክርስትና ይንበር እዩ። ስለዚ እንድሕር ክሰብኽ ኮይነ ተረፍ ህይወተይ እየ ክሰብኽ ዘለኒ። ንስለ ስብከት ተሰቢኸኩም ሎሚ ሰሚዕኩሞ ትኾኑ፣ እዚ ሮቦት ገለ ኣለዉ። እዞም ቸርች ኦፍ ኢንግላንድ ብፍላይ ከምኡ ሓሳብ ኣለዎም። ድሕሪ ሕጂ ኣቕሽሽቲ ምቑፃር ገዲፎም፣ ፓስተራት ማለት እዩ። ስብከት እንድሕር ኮይኑ ሮቦት እውን መፂኡ እቲ ቃል ኣምላኽ ጣዕጣዕ ኣቢሉ ካብ ናህና ዝበለፀ ገይሩ ነቲ ኮምፒውተራይዝድ እዩ ክሰብኮ ይኽእል እዩ። ህይወት ግን የብሉን። መዝሙር ሰሚዕኩም ኣለኹም። ሙዚቃ ሎሚ ድምፂ ካብ ናይ ሰብ ንላዕሊ ሮቦት ይዝምር። ስለዚ መዘምራን እውን፣ ስለዚ ሮቦት ፓስተር፣ ሮቦት መዘምራን ጌርካ ከመይ እቲ መዝሙር ከመይ ዝበለ ናይ ሰማይ ዝመስል ዋው ኢሎም ዝዝምርዎ፣ መጀራ ይወፁ፣ ገለ ይወፁ። እቲ ስብከት ከዓ ካልእ እዩ። ህይወት ግን የብሉ። ህይወት ዘይብሉ ሰብ ህይወት ክህብ ኣይክእልን። ኣገልግሎት ተረፍ ህይወት እዩ። ምስ ነበርካዮ፣ ምስ ነበርካዮ፣ ምስ ነበርካዮ፣ ሽዑ ካብቲ ተረፍ ናብራኻ ኢኻ ትህብ። ኣገልግሎት ተረፍ ኣይኮነን። ኣገልግሎት ተረፍ ትነብር እሞ ትነብር፣ ትነብር። መዝሙር ህይወትካ ስለ ዝኾነ ኢኻ ትዘምር። ህይወትካ፣ መዝሙር ህይወትካ እምበር ትላመዶ ኣይኮነን። ከምዚ ህይወትካ እዩ። ምስ ህይወትካ ምሳኻ ስለ ዝኾነ ተተንፍሶ እዩ ማለት እዩ። ሕጂ ህይወት ስለ ዝኾነ ወፂኡ ንሰባት ህይወት ናይ ምሃብ ክእለት ኣለዎ። ስብከት ከዓ ህይወትካ እንተ ደኣ ኮይኑ ወፂኡ ንሰባት ከተንስኦም፣ ክዝንኖም፣ ከዕርዮም፣ ከመልሶም፣ ክረትዖም ይኽእል እዩ ማለት እዩ። ቅዱሳን ኣሕዋተይ፣ እምበኣር ክርስትና ህይወት እዩ። እግዚኣብሔር ክፈጥረና ከሎ ኣተኹ ወፃኹ። ዝሓለፈ እዋን ኣብ ኣዲስ ኣበባ ከዕልሉኒ ከለዉ ኣሕዋሲ ሓደ ግዜ ነዊሕ ግዜ ኩሉ ሰብሲ ብኣምሓርኛ ይተሓዙለይ፣ "በጌታ ነህ፣ በጌታ ነህ" እዩ ዝብል። ትምስክረሎም፣ "በጌታ ነኝ" ይብሉኻ ማለት እዩ። እቲ ናብራ ግን ግልብጥሽ። ንሕና እውን ከምኡ ኢና ሎሚ፣ ንሕና ኣማኒ፣ ንዖም ኢለ ጥራይ ኣይኮንኩን። ንሕና ሎሚ እውን ኣማኒ፣ ኣማኒ፣ ኖ፣ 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 ሪኢኹም? ኣማኒ ናይ እግዚኣብሔር ሓሳብ፣ ነቲ ምኽሪ እቲ ዝነብር ርእሱ ዝሃበ ሰብ እዩ ማለት እዩ። ኣብዚ ምድሪ ተሓዋዊስካ ክትከይድ ትኽእል ኢኻ፣ ተሓዋዊስካ ሰባት። ሕጂ ኣነ ንባዕለይ ኣብ ማሕበር ከምኡ እየ ዝብሎም ኩሉ ሻዕ። ከምዚ ሰብ ተመዝጊቡ ኮፍ ኢሉ ጽቡቕ እዩ፣ ክብሪ ንኣምላኽ ይኹን። ኣብቲ ናይ ሰማይ ግን ክንደይ እዮም ግን የሻቕለኒ። የሻቕለኒ፣ ደርዚ ለይሰ የሻቕለኒ። ኣብቲ ናይ ሰማይ መዝገብ ስሞም ተጻሕፈ ክንደይ ኮን ይኾኑ? ኣብ ፒው ዝተቐመጡ ብዙሓት ክኾኑ ይኽእሉ እዮም። ክብሪ ንኣምላኽ ይኹን። ኣብቲ ናይ ሰማይ መዝገብ ኣምላኽ ዝፈልጦም ከ ክንደይ እዮም? ሎሚ ኣምላኽ ይፈልጥ። ናይ ብሓቂ ኣብቲ ኣጀንዳ ናይ ኣምላኽ ርእስኹም ሂብኩም ነቲ ምኽሪ ዶ ትነብርዎ ኣለኹም? እቲ ሕቶ እዚ እዩ ኣሕዋተይ። እምበኣር ኣምላኽ የድልየና ኣሕዋተይ። ኣምላኽ የድልየኪ። እቲ ኣጀንዳ ክትፈልጦ ኣለካ። ናብራኻ ኩሉ ተደሊኻ ሃብትም፣ ተደሊኻ ድኸ፣ ተደሊኻ ተመሃር ኣይትመሃር፣ ብዛዕባኻ ኣይኮነን። ኣብዚ ምድሪ ነጊረኩም ዓንተ ወይ ዓበይቲ ይኹኑ፣ ሰበ ስልጣን ይኹኑ፣ ክንደይ ዝተሓላለኸ ዘለዎም ብዙሕ ግሩም፣ ናቲንግ፣ ናቲንግ። እዚ ናህና ኣምላኽ፣ እዚ ንዛረበሉ ዘለና ኣምላኽ እንታይ ፈጢሩ መስለኩም? ኣነ ሓንሳብ ሓንሳብ የንብብ እሞ፣ ሎሚ ከዓ ከስፍሕዎ ጀሚሮም እንድዮም። እዚ ዩኒቨርሲቲ ኢሎም ዝፅውዕዎ ሲ፣ ሕጂ ኣብ ርእሰይ ብዛዕባ ኣምላኽ ክሓስብ ከለኹ ትዕቤቱ። ሎም እኮ 200 ቢልዮን ዝኾና ጋላክሲ ኣለዋ ኢሎመን። ኣብ ሓንቲ ነፍሲ ወከፍ ጋላክሲ ከዓ 200 ቢልዮን ዝኾና ከዋኽብቲ ኣለዋ ኢሎመን። ሕጂ እዚ ንዛረበሉ ዘለና ቀረባ እዋን ከዓ ሰሚዕኩሞ ትኾኑ BBC ሓንቲ ዝተረኽበት ብርሃን ነገር ሲ ነዛ ፀሓይናስ ብ500,000 ድያ ገለ ተዓፃፅፋ ማለት እዩ። ኮምፕሊትሊ ኣምላኽ ናህና ከምዚ ክሳይ ከይመስልኩም ፈፂሙ ዘይብፃሕ ዘይሕለም ክቡር ዓብዪ ስልጡን እዩ። ንመን ከም እነምልኽ ኣብ ቅድሚ መን ከም ዘለና እግዚኣብሔር ዝፀዋዓና ተተማሂርኩም ክብሪ ንኣምላኹ። ተማሃሩ፣ ተማሃሩ፣ ተማሃሩ። ኣሜሪካ ተኸድኩም ከይዱ እግዚኣብሔር የቕንዓልኩም። ኤውሮጳ ተኸድኩም እግዚኣብሔር የቕንዓልኩም። ኣብዚ ኸድኩም ኣምላኽ ምሳኻትኩም ይኹን። ሓንቲ ነገር ፍለጡ ኣሕዋተይ፣ ብዛዕባኹም ኣይኮነን። ብዛዕባ ኣብ ዝሃለና እንተለና እትገብርዎ ኩሉ ብመን ግበርዎ ብለና? ብስም የሱስ ግበርዎ። ብኡኸ ንእግዚኣብሔር ኣቦኣ ናብራና ብምሉኡ ተመርዓኹም ንጎይታ፣ በይንኹም ተነበርኩም ንጎይታ፣ ተተማሃርኩም ንጎይታ፣ ልዕል እንተበልኩም ኣብ ኩሉ ከመይ ጌርኩም ንክርስቶስ ትገልጽዎ? ከመይ ጌርና ክርስትና ናብራ ንገብሮ? ሙሉእ መዓልቲ 24/7፣ 24/7 ንገልጾ። ብፍላይ እኳ ክልተ ሓይልታት ስለ ዘለዉ ከይተረዳእና፣ ተረዲእና ኣይኮነን ዝገብሮ፣ ከይተረዳእና እቲ ክፉእ ንጴጥሮስ ካብ የሽክዖ ንዓና ብዙሕ ግዜ የሽክዓና እዩ ማለት እዩ። ሕጂ ኩሉ ግዜ ኣዌር ክንገልጾ ዝግብኣና፣ ብፍላይ ናይ መጽሓፍ ቅዱስ ፕሪንሲፕል ቃል ኣምላኽ፣ ምስ ቃል ኣምላኽ፣ ምስ ጸሎት፣ ምስ ሕብረት ኣሕዋት ትሕት እናበልና፣ ትሕት እናበልና እንተኸይድና፣ ከምቲ ዓንተዊ ዝበልኩኹም ብዛዕባኡ ስለ ዝኾነ ሰባት ክርእዩኹም ክጅምሩ እዮም። እቲ ኮኾብ ካብ ርሑቕ ምብራቕ እኳ እዮም መጺኦም። ኣበይ ኣሎ? ህፃን እኳ እዩ። ክንሪኦ ክንሰግደሉ። ንመን እዮም ክሰግድሉ? ንዮሴፍ። ዮሴፍ ዳ ነይሩ እንዲ ቅድሚኡ 30 ዓመት ወይ 20 ዓመት። ንማርያም ኣይፋሎምን። እቲ ህፃን፣ እቲ ንጉስ፣ እቲ ኮር ናይ ኩሉ ነገር፣ እቲ ኣርእስቲ ኩሉ ነገር ንሱ ካብ ርሑቕ ሃገር መጺና ኣለና። እንታይ ደሊኹም? ክንሰግደሉ። የሱስ ዘለዎ ኩሉ ኣለዎ። የሱስ ዘለዎ ኩሉ ኣለዎ። የሱስ ዘለዎ ኩሉ ኣለዎ። የሱስ ዘለካ ይኣኽለካ። ንሱ እኹልን ተረፍን እዩ። የሱስ ኣለኒ ይኣኽለኒ እስኪ በሉ። እስከ ንጎይታ ክብሪ ሃብዎ። የሱስ ዘለዎ ይኣኽለኒ፣ ይኣኽለኒ፣ ይኣኽለኒ። ካብ ዘለና ሓፍ ኢልና እስከ ንጸሊ ንእሽተይ። ጎይታ ባርኩም። ሒዘኩም ኸውን እየ። እስከ እዳውና ልዒልና እስከ ቁሩብ ደቃይቕ እስኪ በዚ ቃል ክነስተንትን እስከ። ሰማዕቲ ቃል ጥራይ ኣይኩኑ፣ ገበርቲ ቃል ኩኑ እዩ ዝብል መጽሓፍ ቅዱስ። ርእስኹም እናጠበርኩም ሰማዕቲ ቃል ጥራይ ኣይትኹኑ እዩ ዝብል። እስከ ኣእዳውኩም ኣጆኹም እስከ ኣይትተሃወኹ። ናብራና ኣብዚ ቤት ኣምላኽ ስለምንታይ መጺኹም ኣለኹም? ስለምንታይ? Why are you here? የሱስ። ስለምንታይ ትነብሩ ኣለኹም? የሱስ። ስለምንታይ ተተንፍሱ ኣለኹም? እስትንፋስና ክሳብ ዘላ የሱስ ክንብል ኢና ኣሕዋተይ። የሱስ ናብራኻ ብዛዕባኻ ክኸውን እዩ እስከ በልዎ። እንተለኹ ንዓኻ፣ ተተኣሰርኩ ንዓኻ፣ ኣብ ቤት ማእሰርቲ ንዓኻ፣ ተጣዓመኒ ንዓኻ፣ ብመከራ ተሓለፍኩ ንዓኻ፣ ኩሉ ንዓኻ በልዎ እስከ። ኣነ እውን ሎሚ ዓንቲ ናይ ህይወተይ ማእከል እገብረካ ኣለኹ እስከ በልዎ። ንዓኻ ጥራይ ክገልጸካ እየ በልዎ። ኣብቲ ከም መልክዕኻ ክገልጾ እየ። ከይተረዳእና መልክዕ ኣምላኽ ዘበላሸናዮ ኣሕዋተይ፣ ዝደወናዮ፣ ክሳብ ጎይታ ከለልይዎ ዘይክእሉ ዝገበርናዮ። ኣምላኽ ምሕረት ይግበር። ሕጂ ግና መልክዕ ኣምላኽ እቲ ጽባቐ እዩ። ርሕራሐ፣ ምሕረት፣ ፍቕሪ፣ ሓድነት፣ ትሕትና፣ እምነት፣ ህድኣት፣ ትዕግስቲ፣ ይኣኽለኒ ምባል። እስከ እዳውኩም ኣልዒልኩም እስከ ቁሩብ ሰከንድታት እየ ሒዘኩም ነ ፓስተር ገድፈሉ እየ። የስ፣ ብዘይብኡ ወላ ሓደ የብልናን። ምናልባት ኣእምሮኹም ትጭነቁ ተለኹም፣ ብፍሉይ ብፍላይ ትጭነቁ ሰባት ተለኹም፣ ኣእምሮኹም ብፍላይ ሰላም ደይብልኩም፣ መጽሓፍ ቅዱስ ሰላም ዘይምህላው ካብ ኣምላኽ ኣይኮነን። ሰላም ዘይምህላው ካብ ኣምላኽ ኣይኮነን። ሰላም ምህላውን ዘይምህላው ምስ ሃገር፣ ምስ ኩነታት፣ ምስ ደረጃ ትምህርቲ፣ ምስ ካልእ እውን ዝኸይድ ኣይኮነን። ምስ ምንታይ ግን ይኸይድ መስለኩም? ምስቲ ናይ ሰላም ኣምላኽ ዘለካ ምትሓሓዝ። የሱስ መስፍን ሰላም እዩ ኣሕዋተይ። መስፍን ሰላም የሱስ ኣብ ዘለዎ ኣብኡ ሰላም ኣሎ ኣሕዋተይ። ሰላም ንዓና ኮይንናስ ንጎረባብትና ዝውሕዝ ሰላም ኣለና። ከምኡ እዩ ክህልወና ዘለዎ። መስፍን ሰላም የሱስ ዘለዎ ሰብ ካብኡ ዝውሕዝ ሰላም ኣለዎ። ሃሌሉያ። መንፈስ ቅዱስ። Yes Lord። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ተመስገን ጎይታ። ክንገልጸካ፣ ምኽርኻ ክንገልጽ ጎይታ፣ ኣብ ምድቃስና፣ ኣብ ምትንሳእና፣ ኣብ ቤትና፣ ኣብ መገሻና፣ ኣብ መገዲ፣ ኣብ ስራሕና፣ ኣብ ትምህርትና፣ ኣብ ኩሉ ነገር ክንገልጸካ ጎይታ ርድኣና። መልክዕኻ ክንገልጾ፣ ምስልኻ ከነርእያ ንዓለም። ናብራይ ተለዊጡ። ሃሌሉያ። ክንገልጸካ ንደሊ ኣለና። ሓይልኻ ክንገልጾ ንደሊ ኣለና። ክብርኻ ክንገልጾ ንደሊ ኣለና። ፈውስኻ ክንገልጾ ኣለና። ብኢየሱስ ክርስቶስ ስም ኣቦ፣ ኣብ ልዕሊ እዚ ናይ ጸልማት ሓይልታት ሎሚ ምሸት ክነድቅቆ ንደሊ ኣለና። ሎሚ ክብርኻ፣ ጉልበትካ፣ ስልጣንካ ብኢየሱስ ክርስቶስ ስም ጸልማት ዘበለ ይገፈፍ፣ ሰንሰለት ዘበለ ይበተኽ፣ ኣርዑት ዘበለ ይሰበር፣ ብኢየሱስ ስም ይሰበር። ኣጆኹም እስኪ ጸልዩ፣ ጸልዩ ኣጆኹም። ብኢየሱስ ክርስቶስ ስም ይሰበር። ሰላም ዝኸልእ መንፈስ፣ ሰላም ዝኸልእ መንፈስ። ኣብ ውሽጠይ እንታይ ዝስምዓኒ፣ ሰላም እትስእኑ ሰባት ኣለኹም፣ ኣእምሮኹም ዝጭነቕ፣ ብዙሕ ትጭነቑ፣ ብዙሕ ትጭነቑ ሰባት ኣለኹም። ጭንቀት፣ ጭንቀት፣ ጭንቀት። ርእስኹም እስከ ሓዝዎ። ጭንቀት ኣይናትኩምን እዩ፣ ኣይቦትኡን እዩ። ኣባኻ ጭንቀት ቦታ የብሉን። ኣባኺ ጭንቀት ቦታ የብሉን። መስፍን ሰላም የሱስ ምሳኻ እዩ። መስፍን ሰላም የሱስ ኣብ ዘለዎ ወሓዚ ሰላም ኣሎ። ፍላጻ ጭንቀት ዝልእኽ መንፈስ፣ ኣርዑት ጭንቀት ዝሰድድ መንፈስ፣ ሰንሰለት ገይሩ ዝኣስር መንፈስ ብኢየሱስ ስም ይበተኽ። ብኢየሱስ ክርስቶስ ስም ይበተኽ። ብናዝሬታዊ ብኢየሱስ ስም ይበተኽ። ጭንቀት ዘበለ ኩሉ። ሰላም የሱስ፣ ሰላም የሱስ፣ ሰላም የሱስ። ሰላም ንዓኻትኩም ይኹን። ሰላም ንዓኺ ይኹን። ተቐበሎ እስከ። ሰላም ንዓኻ ይኹን። ሰላም ንዓኻትኩም ይኹን። ሰላም ክርስቶስ የሱስ ምሳኻ ይኹን። ምሳኻ ምስ ቤትካን ይኹን። ንጎይታ ክብሪ ሃብዎ። የሱስ ክርስቶስ ጎይታ እዩ። ተባረኹ፣ ተባረኹ። ፓስተር ክብሩ። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣሜን። ሃሌሉያ። እቲ ናይ ኣምላኽ ሰብ ሰናይ ግብሪ ዘበለ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ጽሑፍ ዘበለ ኢልና ኣሎ። ኣምላኽ ይመስገን። ሃሌሉያ። ኣሜን። ንሰናይ ግብሪ ኤኪፕ ዝገብረና ቃል ክነገረና ጸኒሑ። ኣሜን። የስ፣ ሰናይ ኮይንና ክንግለጽ፣ ሰናይ ሓደ እዩ። ንምንታይ ከ ሄር ትብሉኒ ኢሉ ኣምላኽ ይመስገን። ሄርስ ሓደ ኢሉ ኣምላኽ ይመስገን። ሃሌሉያ። ሰናይ ሓደ ነገር እዩ። ኣሜን። ነቲ ሰናይ ዝኾነ ኣምላኽ ክንገልጾ ዝገብረና፣ ሰናይ ግብሪ ክንግለጽ ዝገብረና ቃል ክንሰምዕ ጸኒሕና። ስለ ቃሉ እስኪ ንኣምላኽ ክብሪ ክንህቦ ኢና። ሃሌሉያ። የስ፣ ክብሪ ክንህቦ ኢና። እግዚኣብሔር ይባረኽ። የስ፣ ደድሊ ዘበለ ካብ ህይወትና እናንጸለ፣ እናንጸለ፣ እናጨለፈ፣ እናጨላለፈ መወዳእትኡ ምስሊ ወዲ የሱስ ክርስቶስ ኣብ ህይወትና ክግለጽ፣ ክረአ፣ ክበርህ ዝገብር ናይ እግዚኣብሔር ህያው ቃል እዩ። ኣሜን። የስ፣ ኣብ ሓሳብካ፣ ኣብ ኣእምሮ፣ ኣብ ባህሪ፣ ኣብ ዝተፈላለየ ነገር ዝነበረ ነገራት ዝነቅል ኣምላኽ ይመስገን። ስትሮንግሆልድ ዘበለ ኩሉ ዝነቃቐል ናይ እግዚኣብሔር ቃል እዩ። ኣሜን። የስ፣ ክብሪ ንሽሙ ይኹን። ስለቲ ህያው ቃል ዝሃበና ኣምላኽ ሽሙ ይባረኽ። I'm sure ብዙሓት ካብ ብዙሕ ነገር ተናጊፍና ኣለና። ኣሜን ኣሜን ዶ ክሰምዕ? ምኽንያቱ ቃል እግዚኣብሔር ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ኸዓ ይበልሕ ኢሉ ኣምላኽ ይመስገን። መንፈስን ነፍስን መፈላለይ ኣካላትን ክሳዕ ዝፈላሊ ዝሰጥም ኣብ ምሕላን ሓሳብን ልብን ኣትዩ ኸዓ ዝፈርድ ኢሉ። ሃሌሉያ። ዲሰርን ክኾነልኩም ጸኒሑ። ዝሓዝኩሞ ክቡር መሲልኩም ዝሓዝኩሞ ሕሱር ኮይኑ ጸኒሕኩም ኣሎ ሎማዓንቲ ርግጸኛ እየ። ኣሜን። ኢየሱስ ጎይታ እዩ። ከናግፈና ስለ ዝደለየ፣ ኣሜን። ከጥዕየና ስለ ዝደለየ እዩ። ክፍውሰና ስለ ዝደለየ እዩ። ነፍስና ክድሕን ስለ ዝደለየ ኣምላኽ ይመስገን። ትማሊ ትምህርቲ ኣገልግሎት ዝምህሮም ኣለኹ። ምድሓን ነፍሲ ድብል ንርኢ ነርና። ኣምላኽ ይመስገን። ሃሌሉያ። ኢየሱስ ጎይታ እዩ። ኣሜን። This is the way. ክብሪ ንህበካ ኣለና ጎይታ። ስለ ኩሉ ሰናይካ ተመስገን። ስለ ሓወይ ፖል ኣመስግነካ ኣለኹ እግዚኣብሔር ኣቦ። ዝረዳእካዮ ዝደገፍካዮ ንስኻ ኢኻ እግዚኣብሔር ኣቦ። ኣብታ ሕንጽጽቲ መስመር ኣብታ ሕንጽጽ ዕላማ ክመላለስ እግዚኣብሔር ክሳብ እዛ ሰዓት እዚኣ ደው ዘበልካዮ ንስኻ ኢኻ። ሕጂ እውን ናብቲ ክሃንጾ ምስ ኩሎም ቅዱሳን ኸዓ ከረስትዮ ዝኽእል ቃል ጸጋኻ ማሕጽኖ ኣለኹ ብየሱስ ክርስቶስ ስም። ጉዕዞ መንገዱ ምእታው ምውፁእ ዘበለ ኩሉ ከምዚ ክንሪኦ ዝጸናሕና ጎይታየ ንዓኻ ምኽባር ክኾን ንዓኻ ምግላጽ ክኾነሉ ብየሱስ ክርስቶስ ያው ሽም ደጊመ ናባኻ ማዕቁብ ኣለኹ። ካብ ክፉእ ዘበለ ሓልዎ። ጸባእ ዘበለ ኩሉ ናይ ጸልማት ኣሰራርሓ ብሽም የሱስ ክርስቶስ ካብኡ ክትባልሆ ንጽሊ ኣለና። ከም ብዋልታ ብጸጋ ክበቦ እግዚኣብሔር ኣቦ ብየማን ብጸጋም ብላዕሊ ብታሕቲ እግዚኣብሔር ኣቦ ናትካ ክብሪ ኣብ ልዕሊ ይኹን፣ መጎስካ ምስኡ ይኹን። ኣብቲ ዘገልግለሉ ዘሎ ከተማኻ እግዚኣብሔር ኣቦ ጽልውኡን መጎሱን ይዕበ። ኣብቲ ዘገልግለሉ ዘሎ ሃገር እግዚኣብሔር ኣቦ ብየሱስ ክርስቶስ መጎሱን ጽልውኡን ይዕበ። ክሳብ ወሰን ምድሪ ደሃዮም ወፀ ጽሑፍ እሞ እግዚኣብሔር ኣቦ ብሽም የሱስ ክርስቶስ እናዓዘዘ ይኺድ፣ እናወሰኸ ይኺድ። የስ ኣዝዩ ክሳብ ዝዓዘዝ ከዓ እናወሰኸ ኸደ ተባሂሉ ተጻሒፉ ኣሎ። ኢየሱስ ክርስቶስ ምዕዛዝ ካባኻ እዩ። ጎይታ ተመስገን። ስለ ቃልካ ነመስግነካ ኣለና። ስለዚ ጉባኤ እዚ የመስግነካ ኣለኹ እግዚኣብሔር ኣቦ። ብሽም የሱስ ክርስቶስ ኣብ መንጎና ብዝተፈላለየ ምኽንያት ክርከቡ ዘይከኣሉ እግዚኣብሔር መንፈስካ ኣብ ዘለዎ ክረኽቦም፣ ቃልካ ኣብ ዘለዎ ክሰምዕዎ ከሎ እግዚኣብሔር ኣቦ ምንቕቓሕ ክኸውን፣ ፈውሲ ክኸውን፣ ምጥዓይ ክኸውን ደጊመ እጽሊ ኣለኹ። እግዚኣብሔር ዓብዪ ስለ ኩሉ ሰናይካን ስለ ዘይንገር ውህበትካን ተመስገን። ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይባረኩም ይሓልኹምን። እግዚኣብሔር ገጹ ይምለሰልኩም፣ ሰላሙ ይሃብኩም። እግዚኣብሔር ብርሃኑ ይሃብኩም። ኣብ ኩሉ መንገድኹም ንሱ ይምራሕኩም። ብክርስቶስ ኢየሱስ ብሩኻት ኢኹም። ብቅዱስ ምስዓም ሰላም ተባሂልና ክንውዲ ኢና። እግዚኣብሔር ይባረኩም። ኣዝየ ዘፍቅረኩም። Bless you.